بارخلنا قدسلنا بلعل حواريا زورد ጸጋ መንፈስ ቅዱስ ካብልዕሉ ሁሉና ድማ ወርደልና በሰማያት ትነብር አቦና ስምካይ ቀደስ መንግስታት ትምጻ ፈቃድከ አብ ሰማይ ከመ ድማ ምድር ይኩን ዕለት መግብና ለማህበና ንሕና ዝበደልና አብደሎም ከም ተሐደግናለሁ በደልና ናሳና እንደገና ቋድና አንበረ ፈተና ይተቱን መንግስትን ኃይልን ክብርን ዘላለም ነትካይማ አሜን ኦዝት የማርያም እና ቅዱስ ገብርኤል መልአክ ሰላምታ ሰላም ለኩልሁ ግብና ከድንግል ከብስጋ ሆን ድንግል አደ እግዚአብሔር ተባወት ጌታ ሰራዊት ሰላም ለኩልሁ ንስበካ አንስ ብርት ፍረከርስኩም ብርኹ ኦምል ተጸጋ እግዚአብሔር ምሳኺ ኦፍስት ደስወልኪ ኃጢአትና ሰሪየልና ነፍቶ ወድኸ ኢየሱስ ክርስቶስ ምንታና ምሕረት ለመንልና አሜን ተፈስሒ ማርያም ለአዳም ፋሲካሁ ወማይዶታ ለሔዋን ተይታጽመገበሁ ዛኖማን ወልጅ በትንሣኤሁ ወራብረትች ዝትየ ዘይትረከብ ከማሁ መኑ ዘይተክዝ ወመኑ ዘይላሁ ተፈስሒ ማርያም ወለተ አሮን ወሙሴ ዘትትቀጸሊ አብያዘ ወትስያን በናሲ ወናቸረ ውዳሴ ትሚት መዚያነ ማይተነ ቅድስ ሥላሴ አርታቃርት ትንኪድ ወነትከ ተፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዘአርገ ለአብርሃም ስርወጉት ያሰቤሳን ንትርከ ዜና ታመልክልናሉ አይሁድ ዘመንገራት ኪክር ያዋኒ ሆሞ ሲኦል ናጉተኪ ማርያም ወነሲያባኪ ዋጥር ሰርከ ወነጋ ኩሉ አሚረ ሀደ ተአምር ኪዝንቱ ስበነሪዮ ወረደ በጠቢባን መላእክት ያረሶሙ ምክሮ ለሕፃናት ይከስሱር አንሶደና ይሰዋ ለመስኪን ጊዜ ደቀቱ ለልብች ስመከማሁ ሱረቱ ረዘኒ ፈቀድ ዳስን ይሎቱ ወገፍካይ ታመረኪ ሲያብብ ቃለ መዝሙር መሰንቆ ይብላኮኑ እግዚአብሔር ያሉ ወላሊዮ ፍጡነ ይራይ ኃይሉ ምስለ ወልጅ ፍጡነ ርእሰ ጸሮ ጸናይ ስመፈጣይ አንቲ ማይከለቦ ወገፋይ ብፁ ብእሲ ልቀት ጸሮ ዘይሬ ወብፁ ካይ በፈጣቂ ሰማይ ዝውእቱ እድሜ ሳህልች ወዘተአምርች ጊዜ ማርያም ድንግል ምልዕተ ምሕረት ከመተከዜ እስከ ማእዜኑ የሉ ማእከለ በቃይ ወንባዜዮ ናዛዚ እንተ ወለድኪ ናዛዚ ወንስ ዋይት በኮኒ ሽንብያ መህዛብሁ ቆስሉ ተአምረ ገብረ ለአርዌ ምድር እምስልያ ቢያለ ታመርች ንሰክሩዋ በተተክለለዋልኪ መስቀሉ ሰራዊተ ደዌ ወሞት ቀሪበ ይክሉ ዘሪወትኪ ማርያም ቀዳሜ ኩሉ ታኮ ወአፍቅሮ
ታምረኪስ የብር ቃለ መዝሙር መሰንቆ ወሰታምርኪ ዝትየ ለዛብቆ አብተዎ አዊተ ወሲወራታቆ እንተ ረክብ ካይናተ ሊባባና መንገራተ አምላክ ዝርዩ ምስኪኖን እስከገርገና የት ጊዜ ማርያም ነገገሪና እንዘ ይታመኑ ለታምርኪ ኃይላ ያፈልሱ ደብረ ወይኑ ሰድራ ብፁዕ ዘፍቅር ዘይጸመዶ በቀሲስች ዝዝየ ለጊዜያነስዶ ተስፋሁ ይረክብ ወይፈጽም መፍቀዶ እቀብኒ በዝ አምር ጅዋድንኒ በዋት የከመአናኖ ወልደጂ ለዮናስ ወዳማዚ መዋዕለ ዕረፍት ማርያም ጴንጠቆስጤ ኃይለ ድካም ያጸንመዋት ዘባትኪ ወፍቅርኪ ስትየ ሴስይኒ ማርያም ለጸማድቺ አሳብ ህብስተ አእምሮ ሰናይ ወይነ ጥበብ ሸፈረ ኃጢአት የምስተዘከሪ ዝትየ በርኅራኄኪቱ ከማስተኪ ዮማየ ለጽሙ ወከር ፍጥን ረድኤት ለጽኑ ወለድኩም ወለነፍሰ ኩሉ ቃውም ጊዮርጊስ የዋን በለመሰረቷ ከመዝትከቡር ማርያም ስብርሃነ በአንተ በቀል ወቅሪ ፍጡነ ረድኤት በብዙ ጾታ ከመግዝእትከ በሰማይ ወላዱ በምድራት ከጊዮርጊስ ምልክት ሞገሰ ስታበኒ ከመስምከ መንታ ብዙነ ረድኤት እምሩፀተ ነፋስ አውሎ ለዘይፀዋከ በተወግዶ ጊዮርጊስ ቀረበ ምሕረቱ ለተሳሎት ተዋከበ ጸሎትነ ወቃለ ጸራይነ ኩሎ ስመ አምላክ ርሩዕ አብየ ቃሉ ድንግል መድኃኒቴ ውድ ሥጋኪ እግዚአብሔር ሰላምኪ ቡርክት አንቲ እማንስት ወቡሩክ ፍሬ ከርሥኪ ደመ ዘይፍስሕት ምልዕተ ጸጋ እግዚአብሔር ምስሌኪ ካይበን አሰበኳ ለንግሥተ ኩልነ ማርያም ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነሐስስ ናሰበኮን ወድስ እቤት አምሪሃ ብዙሃ ለመጸባዖት ንጉሥ ለትነብሩ ተንሥኡ ወለታረሙ ማዕሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ሰላም ለቅድስት ድንግል መዓዛ አብ ወእመ በግዑ ቡርክት
ዛቲ ንትፈሳ ወንታሰይ ባቲ እስመ አምላኪ ትርንግልናት ያክለቲ ዛቲ እቲ ትንቢቶም ለነቢያት መስኮቶም ለሐዋርያት እሞም ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባዕር ወበቀላያት ለዓለመ ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መኮሰ መስቀል ወሀብ ተረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን
ክርስቲያን እግዚኦ አይርፍ ነፍሳት አግብርቲከ ወአእማቲከ ኩሎም ክርስቶስ ሰማያን እግዚኦ አይርፍ ነፍሰ አቡነ እንጦንዮስ እግዚኦ ከቦሙ ጳጳሳቲነ መቃርዮስ በሲኖዳ እግዚኦ ቀባን ሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባን ካነነ ደብረ ሰላም መድኃኒዓለም ኣብ ምድሪ ዘሎ መዓት ኣቑረልና ብኣርያም ዘሎ ምሕረት ኣውርደልና ኣምላኽና ጸሎትና ለማናና መስዋዕትና ኩሉ መዝሙርና ተቐበለልና ከምዚ በዚ ዕለት እዚ ኣብ ልዕሊ ሃዋርያት ጸጋ መንፈስ ቅዱስካ ዘውረድ ከሎም ኣብ ልዕሊ ኩሉና ድማ ኣምላኽና መንፈስ ቅዱስካ ለኣኸልና ኣውደ ዓመትና ባርኸልና ቀድሰልና ነብሳት ኣግብርቲካ ኣእማቲከ ወለተ ጽዮን ወለተ ስላሴ ጽጌ ወይ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልና ከደንገሊኸ ብስጋኹን ደንገሊኸ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
ወተንስአ እግዚአብሔር ከመ ዘነቃ እምንዋም ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ወተንስአ እግዚአብሔር ከመ ዘነቃ እምንዋም ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ወተንስአ እግዚአብሔር ከመ ዘነቃ እምንዋም ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ሃሌሉያ ቆሙ ወያጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ
ዘዜነው ማቴዎስ ወማርቆስ ሉቃስ ቃለ ወልደ نعقلقلوت نصنعلون نتقهلون كي ندكم دما حيل زقوننا قدس منفسك على أقلنا نفسات عقرتك وإيماتك ولا التسعيان ولا التسلاسي سيقي وين نفس كلهم سماعتات إرترانا نفس عرفتها بالنحوزنا نسعنا نعلنا بسمايات نبرابونا سمكاي قدس مقصات مصاف وكاك سماي كون مغرب نعلتنا يبنا لما هبنا نحن بدلنا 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 نوصلنا بدلنا كبادنا نمبر فتنا يتونا من كشتن حيل كبر نزل على النات كاي معمين أوزتي مريم بنا كتوش كبر ملا سلام لك له بعدنا خدن قليخي بسكاه وندن قليخا تجاري تواصلوي تسراوي سلام لك له نسخي كابان السبرتي غي فركسهم بروحي وقوم التسقى يا مساقي قوف السيتي يسبلكي حتياتنا صريلنا نفت ودخي يسوس كريستوس منتعنا محرات لمن لنا امين نوا وانجيل منقس سو وصدقو زعوفيني او فيكوك ወንጌል ማቴዎ ኦጎይታ አውሎጊዮስ ክሪዮስ ኦጎይታ ከወንጌል ማቴዎስ ወደ መዝሙርን ሐዋርያን ጎይታናን መድኃናን ኢየሱስ ክርስቶስ ወድትህ ያውቃል ዝንገር ቃል ባርኽ ወንጌል ማቴዎስ ምዕራፍ 27 ካብ ቁጥሪ 1 ክሳብ 20 ኢየሱስ ካብ ሞት ከም ዝተንስአ ድሕሪ ሰንበት ለይቲ ናብታ መቃዳመይቲ መዓልቲ ናይ ሶሙን ዘውግሕ ማርያም መግደላዊትን ማርያም እታ ካልአይትን መቃብሩ ክርእያ መጻ እነሆ መልአክ እግዚአብሔር ካብ ሰማይ ወረደ እሞ ዓቢ ምንቅጥቃጥ ምድሪ ኾነ ቅርብ ኢሉ ከዓ ነቲ እምኒ አንካራርዩ ኣብ ልዕልዩ ተቐመጠ ትርኢቱ ከም መብረቕ ዘንጸባርቕ ክዳኑ ድማ ከም በረድ ጻዕዳ ኾነ እቶም ሓለውቲ መቃብር ድማ ንዑ ፈሪሖም አንቀጥቀጡ ከም ዝሞቱ እውን ኮኑ እቲ መልአክ ድማ መሊሱ ነተን ኣንስቲ ከም ዝበለን ንስኻትክን ነቲ ዝተሰቕለ ኢየሱስ ትደልያ ከም ዘለኽን እፈልጥ እየ እሞ ኣይትፍርሃ ኣብዚ የሎን ከምቲ ዝበሎ ተንሱ እዩ ንዕነ ነታ ጎይታ ተነቢርላ ዝነበረ ስፍራ ረኣያ ቀልጢፍክን ከድክን ከዓ ካብ ምዉታት ከም ዝተንስአ ንደቂ መዛሙርቱ ንገርኦም እነሆ ንሱ ኣብ ገሊላ ክቕድመኩም እዩ ኣብኡ ድማ ክትርእይዎ ኢኹም እነሆ ነጊረክን ኣለኹ ንሳተን ከዓ ካብቲ መቃብር ብፍርሃትን ብዓብይ ተሓጓስን ቀልጢፈን ወፃ ንደቂ መዛሙርቱ ከበስሮኦምን ጎየያ እነሆ ከዓ ኢየሱስ ሰላም ንዓኻትክን ይኹን እናበለ ተጓነፈን ንሳተን ከዓ ቅርብ ኢለን እግሩ ሒዘን ሰገዳሉ ሽዑ ኢየሱስ ኣይትፍርሃ ኪዳን ኣሕዋተይ ናብ ገሊላ ክኸዱ ንገርኦም ኣብኡ እውን ክርእዩኒ እዮም በለን ንሳተን ምስ ከዳ እነሆ ገሊኣቶም ካብቶም ወተሃደራት ናብታ ከተማ ኣትዮም እቲ ዝኾነ ኩሉ ንሊቃነ ካህናት ነገርዎም ንሳቶም ድማ ምስቶም ሽማግለታት ተኣኪቦም መኸሩ ብዙሕ ገንዘብ ወሲዶም ከዓ ነቶም ወተሃደራት ሃብዎም ከምዚ ከኣበልዎም ንሕና
ደቂስና ኸለና ደቂ መዛሙርቱ ብለይቲ መጽኦም ሰሪቆሞ ኢልኩም ንገሩ እዚ ነገር እዚ ኣብቲ ሹም ኣሕዛብ እንተ ተሰምዐ ንሕና ክንረድኦ ኢና ንኣኻትኩም ድማ ከምዘ የሸግረኩም ክንገብር ኢና ንሳቶም ድማ ገንዘብ ተቐቢሎም ከምቲ ዝተነግርዎ ገበሩ እዚ ነገር እዚ ክሳዕ ሎሚ ኣብ ኣይሁድ ይዝንቱ ኣሎ ኢየሱስ ንደቂ መዛሙርቱ ከም ዝተራእየ እቶም 11 ደቂ መዛሙርቱ ድማ ናብቲ ኢየሱስ ዝነገሮም እምባ ገሊላ ኸዱ ምስ ረኣይዎ ከዓኒ ሰገድሉ ገሊኦም ግና ተጣራጠሩ ኢየሱስ ከዓ ቀሪቡ ከምዚ ኢሉ ተዛረቦም ስልጣን ሰማይን ምድርን ኩሉ ተዋሂብኒ ኣሎ እምበኣር ኪዱ እሞ ንኹሎም ኣሕዛብ ብስም ኣብን ወድን መንፈስ ቅዱስን ናጥመቕኩም ደቂ መዛሙርተይ ግበርዎም ከምኡውን ዝኣዘዝኩኹም ኩሉ ክሕልው መሃርዎም እንሆ ኣነ ድማ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ በለ ሰማይን ምድርን ክሓልፍ ቃለይ ግና ኣይክሓልፍኒ በለ ጎይታ ኢየሱስ ክርስቶስ ደቂ መዛሙርቱ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ማርቆስ ምዕራፍ 16 ካብ ቁፅሪ 1 ክሳዕ ፍጻሜ ሰንበት ምስ ሓለፈ ማርያም መግደላዊትን ማርያም ኣደ ያዕቆብን ሰሎሜን ንስጋ ኢየሱስ ክቐብኣ ሙእሽቱ ዓደጋ በታ ቀዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብቲ መቃብር ከዳ ንሓድሕደን ከዓ ነቲ እምኒ ካብቲ ኣብ መቃብር መን ክግልብጠልና እዩ ይበሃላ ነበራ እቲ እምኒ ኣዝዩ ገዝፍ ነበረ እሞ ንላዕሊ ቢለን ተጠመታ ተገልቢጡ ረኣይኦ ናብቲ መቃብር ኣትየን ከዓ ጻዕዳ ክዳን ዝተኸድነ በፅሒ ኣብ ወገን የማን ተቐሚጡ ምስ ረኣያ ኣዝየን ሰንበዳ ንሱ ግና ኣይትሰንብዳ ንስኻትክንሲ ነቲ ተሰቕለ ኢየሱስ ናዝራዊ ኢኽን ትደልያ ዘለኽን ተንሲኡ እዩ ኣብዚ የሎን እታ ተነቢርዋ ዝነበረ ቦታ እናሃ ስለዚ ኺዳ ንደቀ መዛሙርቱን ንጴጥሮስን ናብ ገሊላ ክቅድመኩም እዩ ከምቲ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገርኦም በለን ራዕድን ስንባደን ሒዝዎን ነበረ እሞ ካብታ መቃብር ወፅየን ሃደማ ፈሪሀን ስለ ዝነበራ ከዓ ንሓደ እኳ ኣይነገራን በታ ቀዳመይቲ መዓልቲ ሰሙን ንግሆ ምስተን ሰአ ነታ 7 ኣጋንንቲ ዘውፃላ ማርያም መግደላዊት ቅድም ተረእያ ንሳ ድማ ኸይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም ንሳቶም ግና ኢየሱስ ሕያው ምዃኑን ንዓ ከም ተረእያን ሰሚዖም ኣይኣመኑን ድሕሪዚ ኢየሱስ ንኽልተ ካብኣቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መገዲ መልክዕ ተራእዮም ንሳቶም ከዓ ተመሊሶም ነቶም ካልኦት ነገርዎም እንተኾነ ንኣታቶም ውን ኣይኣመንዎምን ኢየሱስ ነቶም 11 ሃዋርያት ከም ተራእየ እንሆ ነቶም 11 ኣብ መኣዲ ተቐሚጦም ከለዉ ተራእዮም ነቶም ምስተን ሰአ ዝረኣይዎ ኣይኣመንዎምን ነበሩ እሞ ብዘይ ምእማኖምን ትሪ ልቦምን ዘለፎም ከምዚ እውን በሎም ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹ እቲ ዝኣመነን ተጠምቀን ክድሕን እዩ እቲ ዘይኣመነ ግና ክኹነን እዩ ነቶም ዝኣምኑ እዚ ምልክት እዚ ክስዕቦም እዩ ብስመይ ኣጋንንቲ ኸውፁ ብሓድሽ ቋንቋ ከዓ ክዛረቡ ኣትማን ክሕዙ ዝቐትል እንተሰተዩ ከዓ ከቶ ኣይክጎድኦምን እዩ ኣእዳዎም ኣብ ሕሙማት ከንብሩ ንሳቶምን ክሓዊኡ እዮም ኢየሱስ ናብ ሰማይ ከም ዝዓረገ ጎይታና ኢየሱስ ነዚ ምስ ተዛረቦም ናብ ገሊላ ናብ ሰማይ ዓረገ ኣብ የማን ኣምላኽ እውን ተቐመጠ ንሳቶም ድማ ወፂኦም ኣብ ኩሉ ሰበኹ ጎይታ ከዓ ምስኣቶም ይዓይ ነቲ ቃል እውን በቲ ዘሰንዮ ተኣምራት የጽንዖ ነበረ እትሰምዕ እዝኒ ዘላቶ ይስማዕ ቅዱስ እግዚአብሔር ቅዱስ ይመውት ወንጌል ሉቃስ ምዕራፍ 24 ካብ ቁፅሪ 1 ክሳብ 12 በታ ቀዳመይቲ መዓልቲ ሰሙን እተን ኣንስቲ ነቲ ዘዳለውኦ ሽቱ ሒዘን ኣንጊሄን ናብቲ መቃብር ከዳ እቲ እምኒ ከዓ ካብቲ መቃብር ኣንካራሪ ረኸብኦ
ኣብኡ ኣትየን ግና ስጋ ጎይታና ኢየሱስ ኣይረኸባን ብዛዕባ እዚ ክግረማ ከለዋ ኸ እንሆ ዘንጸባርቕ ክዳውንቲ ዝተኸድኑ ክልተ ሰብኣይ ኣብ ቅድሚኤን ደው በሉ ፈሪሄን ገጸን ናብ ምድሪ ምስ ኣድነና ኸኣ ንሳቶም ከም ዝበልወን ንምንታይ ከነቲ ህያው ምስ ምዉታት እትደልዮ ኣለኽን ንሱስ ተንስኡ ኣብዚ የልቦን ነቲ ኣብ ገሊላ ኸሎ ወዲ ሰብ ኣብ ኢድ ሓጥኣን ክወሃብን ክስቀልን ብሳሰይቲ መዓልቲ እውን ክትንስእን ግድ እዩ ኢሉ ዝነገረ ክንዘክርኦ ነቲ ቃሉ ድማ ዘከርኦ ካብቲ መቃብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገሮም እተን እዚ ንሐዋርያት ዝነገራ ድማ ማርያም መግደላዊትን ዮሐና ማርያም ኣደ ያዕቆብን እየን ምስኣተኑን ካልኦት ኣንስቲ ነበራ እዚ ዘረባዚ ኣብ ቅድሚኦም ከም ዕሽነት መሲሉ ስለ ዝተራእዮም ኣይኣመንዎንን ጴጥሮስ ግና ተንሲኡ ናብቲ መቃብር ጎየየ ድንን ኢሉ እንተጠመተ ኸኣ እቲ መግነዝ በይኑ ተነቢሩ ረአየ በቲ ዝኾነ ኸኣኒ እናተገረመ ናብ ቤቱ ተመልሰ ሓንቲ ቃል ካብ ኦሪትን ነቢያትን ካብ ትወድቕሲ ሰማይን ምድርን ክሓልፍ ይቐልል በለ ጎይታ ኢየሱስ ክርስቶስ ደቀ መዛሙርቱ
ለምስዋዕ ዛቲ ፋሲካ ዛቲ ፋሲካ ቀዳሚት ሕግ ቀዳሚት ሕግ ወለመንፈስ ቅዱስ ይገብሩ በዓለ ቅዱስ ይገብሩ በዓለ ሰማያት ሰማያት ይገብሩ በዓለ ይገብሩ በዓለ ደመናት
ዘመናት ወምድርኒ ወምድርኒ ትገብር ፋሲካ ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ትንሣኤከ ለእለ አመነ ብርሃነከ ብርሃነ ከፈኖ ዲቤነ ትንሣኤከ ለእለ አመነ ብርሃነ ከፈኑ ዲቤነ ሃሌሉያ ዮም ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ክርስቶስ
ክርስቶስ እሙታን ቀደሳ ወአክበራ ቀደሳ ወአክበራ እምኩሎን መዋዕል እምኩሎን መዋዕል አልዓላ አማን ተንሥአ እምነ ሙታን ተንሥአ እምነ ሙታን ቀደሳ እምኩሎን መዋዕል
ጊዜ አለና ናይ ወረብ ናይ ማማን ወረብ
ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ቅድሳ ወራ
ዋግበራ እምኩሎን መዋዕል አልዓላ አማን ተንሥአ እምነ ሙታን
ዲቤ
ትንሣኤከ ለእለ አመኑ ትንሣኤከ ብርሃንከ ፈኖ ዲቤነ ብርሃንከ ፈኖ ዲቤነ No.
ርሃየከ
ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ብርሃነ ከፈኖ ድቤነ ትንሣኤከ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝኣመና ብትንሣኤኻ ነቶም ዝኣመና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብርሃንካ ፈንወልና ኣብ ልዕልና ብትንሣኤኻ ነቶም ዝኣመና ብትንሣኤኻ
ነቶም ዝኣመና ብርሃን ከፈንወልና ኣብ ልዕልና ብርሃን ከፈንወልና ኣብ ልዕልና ብርሃን ከፈንወልና ኣብ ልዕልና ብርሃን ከፈንወልና ኣብ ልዕልና ትንሣኤከ ለእለ አመነ ብርሃነከ ፈኑ ዲብየነ ሃሌሉያ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ መሐረነ
መሐረነ ክርስቶስ ማረነ ክርስቶስ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ሐረነ እግዚኦ ሐረነ ክርስቶስ ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክን መድኃኒነ ኢየሱስ ክርስቶስ ምድረ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘኢመ ማረነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘኝ ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበበ የማነ ንአብሖ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሳለነ ስብሐት ለአብ ስብሐት ለወልድ ስብሐት ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር
አበዛለነ እግዚኦ ካለና ሆን ሁሉ በሐያ ዝኾንካ ጎይታ ናይ ንጎ ምስጋና ንውፍየል ካለና ባዕሉ ዘመሕረት ናይ ነፍስ ፈጣሪያ ዝኾንካ አምላክ ምጣር ዓለም ካብ አብ እንተወለድካ ነመስግነካ ኣለና ቅዱሳኑ ዛዕርብ ናይ በቕጥቓሊኻ ንስኻ ብዘይቋር ምስጋናን ባዕሩ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ዋ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስቡር ጥበብ ነገርካ እናመመሪኻ ዘይጠፍ ብርሃን ተስፋኻና ንዓኻ ምስጋናን ክብርን ቅዱስናን ንቕርብ ኣለና ጎይታ نحن بارتك نص مسجانا نوفلنا هزبغا نعخا يمسجن كياك መንፈስ ቅዱስ በማህብ ዘህብት መምህር ቅዱሳን መሰረት ዓለም ዝኾንካ ጸሎት ንጽሃን ተቀበል ወልድ ዋህድ ንዓኻነ መስግናለና ቀዳማይ በኹርና ያብቃልና ዘምኑ ጽዋዕካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻይኻ ኦነውሩ ዘይብሉ ንጽሃብ ቦታ ጸንቁምኩን ዘይበላሸው ሃብ ዘለውነ ተምሩጽ ብሉ አምላኻት መላእኽት ተመስግኑ ወዘፍተውም ዓለም ከይተፈጥረ ዝነበረ ዘይጠፋሓላዊና በላኒኻ ነታባና ዝነበረ መዝገብ ጽልመት አርያካ بفقاد أبخا براكنا كم معمق طلماتنا برهانا وطيكا كم متادحين كاي وطابكنا كبارنت حالا وطاخنا مسكال كان أبتاب سمايا زولا بهارب كان بونجل مرع كان بنبيات النازز كان وأملاخ بعلغايا خسارب كان سلزو قيتا نحنا مرض كان عخانا أملاخنا كنود سم زي مقرات كل ساعة مسكن برهانا بالناز والنعخاي ودس اللو I think it's slow, but I think it's slow long. مسابول لخل نزخنكا يسوس ود እግዚአብሔር ምስና ይዘላለም መንግሥትኻ እዚ ምስጋና ንሳልሳይ ጊዜ ካብ አፍና ነቕርባለና ኩሉ ፍጥረት ድማ ብምርዓድን ብመንፈስ ፍርሃትን የመስግነካ ኣሎ ኩሉ ነፍሲ ትፈርሖ ኩሎም ነፍሳት ጻድቃን በአኻ ጸኒዖም ዝነብሩ መናፍስቲ ዘምጽእዎም ወሓይስቲ ማዕበላት ካባና ህዳካ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ ምድሓን ዘሎ ጸግዑን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕዊ ነቶም ኣብ ጽኑዕ ማእሰርቲ ዘለኹ ኣምሳኣቶም እትነብር ካብ ማእሰርቲ ሞት ዝፈታሕካና ንመሳኪንን ንዝበኽዩን ዝናዝዞም ነቶም ዝጻመው ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ወጎይታ ነቢያትን ሐዋርያትን ብሕቡን ዘመስጉኑኻ ንዓኻን ውድስን ነመስግንን ኣሎና ኣብ ማሕደረ ህይወት ምእንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ወጎይታ ንኹሉ ንኣሽቱን ንዓበይትን ንመመሓድርን ንህዝቡን ንጓሳን መጓስኡን ብምሕረትካ ሓሉ ጎይታናን ኣምላኽናን ብሩኽ መንግስትናትካ እሞ ኣብ ቅድሚ ዓለም ምስጋና ንኣብን ንወድን ንመንፈስ ቅዱስ ይንግባሎምን ኩሉ ሰዓን نولد ولدون زي ودان زي العالم عالم زيهالك
ለዓለመ ዓለም ጸጋሁ ለእግዚአብሔር ያሃሉ ምስለ ኩልክሙ ሰብሖ ለአምላክ ህልና ልብክ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሃጎስ ዝህብ ካብ መዕንቅብ ፀልማ ዘውፃእኻና ዘይርከብ ብርሃን ቃል ፀጋኻና ነቶም ባኻና ኣመን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕና ከዓ ዝምርምር ከይለመናዮ ዘልየና ፈሪጡ ፍቓዱ ይበና ብዘይ ምጥርጣር ክንፅዎ ከለና ሰምዓና ዘይምርምር ብርሃን ቅዱስ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ንመስግን ንዓኻ ንውድስ ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኮስ ንዕውራት ብርሃን ንሓንካሳት እግሪ ንለምፃማት መንጽህ ብሕማም ተታሕዙ ምሕወይ ንፀማማት ፈውሲ ዝኾንካዮም ንሞት ዘለፎ ንጸልማት ከኣሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኢኻ ኩሉ ሰዓብ ኣብ ልዕሊ ቅዱሳን እተብርህ ፀሓይ ኢኻ ብምድኡ ፍታው ንኩሉ ስልማት ዓለም ዝፈጠርካ ንስኻ ኢኻ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካያ ንስኻ ኢኻ ንኩሉ ድማ በብዘልዮ ኣቐዲምካ ሓለኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም እዚ ዝተለኣኽካ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘብሰርካና ንስኻ ምስጉን ኢኻ ስምካ መሰንክሪ ኦ ጎይታ ምእንቲ ዝንሕና ባሮትካ ንውድሰካ ኣሎና ሳልሳይ ጊዜና በኻ ነቕርብ ኣለና ዘይልወጥናትካ እምነት ሃብካና ቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቁን ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንርግጽ ሃብካና ዘይፍታሕ ክንፈትሕ ድማ ምሳብ ቦኻ ፍቕሪ ገበርካልና ማእኸልና ኾንካ ድማ ዓረግካና ኦ ጎይታ ነቶም ዝልምኑኻ ስምዓዮም ኦ ጎይታ እዞም ልምነካ ወናይ ንከሰሳብ ግዜ ክሰሳብ ልዕሊ ጸላኢና ዓወት ሃበና
كم مثل الصلاة نحلو زي قارو صلاة هبنا أو زلالة ما ونقول سمعنا مبلغات سنان عند زختمات كاتقبل بحتيات نرخص معرض كان سهنا عياش والبم نطفات ملسا بيت باسر تنزلونا دحين وقيتانا أملاخنا بروخ من قصنا كايمون خلنا تقوحنا ولا كلنا كون سونس ملك اكزيو أملاكنا منقس برو ጸጋሁ ለእግዚአብሔር ያሃሉ ምስለከ ምስለ መንፈስከ ክትዎ ለአምላክ ርቱ ይደሉ مدحن نفسنا نزغن كان زيت الواد نعخانا أب مسرة طبباتنا عقاب البابنا عين لبنا زبره كلنا سلمات حلنا ونارحي كابنات كايم روز خلال كنا نصحاها نتنتفاز توفيه نايت انتساب بمسكال ودخا أدحن كايو بزيت فخا حدث كايو بتزاز كادما سهتتاتف نتزتف دلخايو بموت ودخا انت بجخايو وقويتا من تزنحنا باروت كان مسقنك كعلونا نسيبك سكالنا لكان ملاخذ زي قال مسكانا مالت كل ساعة مسكون خا قويتا إذا أجاز باكوتة بمالتهم كل ساعة مسكون خا نايكبر مسكانا يقدم مسخازنا بري ناتكا قال الناتكا مخر الناتكا طويب الناتكا مصحن الله كا عالم كي تبدر مسخال وزخون هو يتبهر سبن مدحا مسكاز تقل قال كبرع تحتيات حرازو تانا ودخان فورها قويتانا يسكر سوسي سلزو قويتا نحنا بارت كان ودسك لنا نويد ساقزي وداسي نقرب الكالنا نفس تعطى زرين كنهم فيشل زي بلنا تم تصد زقبل مزردهم نتم أبرق رق حتيات وحيت أمساقي مدحن تمياز زحل نكفاز وقال لهم عركم منا نصار كانت مسكر لهم نصحن معدريهم بصدق نزسوع وسماعين مبلت كراني زغتا ما زعلنا تعبرام كان أمنتهم قوهم منفسنا بسقان حيلن كنت غلاو تقرشان كون مرازب وقويتاك عرفنا كل سعانا أخانا ودسنا بو أمثال من قصغا بلباتنا نفلت علينا باخام فقر ودغان قويتانا يسم بو مسكان عن صنعة زلكان زل عالم عالم انت تفكر والدك اجزينا يسوس زبطوا لك سبحان العالم آمين زبلنا يوم الأخت እግዚአብሔር آمين يبلو وبشدان قالوا بسلوس أكالوا بأنت مريم أمو بأنت كلهم قدسان خبل لمننا قصي يبرحلنا بعين محرتي تمتنا بسماء زلو محرتي أوردلنا مدر زلو معاتي قنططلنا بحمام نزل ساقي زلو
ኣብ ሆስፒታልን ኣብ ማያ ጸሎትን ኣብ ቤቶምን ንዘለዉ ብምሕረቱ ብዘለዉ በፂሑ ፈውሶ ምሕረቱ ልኢኹ ብህይወተ ስጋ ነፍሶም ክመርሑ ንክብሪ ኣምላክ ክቆሙ የብቅዓልና ኩሉ ዝከኣሎ ዘይሰኣኖ እግዚአብሔር ኣምላኽና ውሉድ ብምስኣን ዝጓሃዩ ስድራ ቤት ስም ኣምላኽ ዝቅድሱ ንምርኣዮም ልቢ ዘሐጉሱ ውሉድ ይሃበልና ተወሊዶም ዘለዉ ህፃውንቲ ብጸጋ መንፈስ ቅዱስ ይዕብዩ ወለዲ ይዓቅበልና ነፍሲ ኣግብርተ እግዚአብሔር ወለተ ጽዮን ወለተ ስላሴ ጽገወይን ኣብ ርሑቕ ገነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብታ ሓዘንን ጓህን እህታን ዘይብሉ ቦታ ይዕርፈልና በዓለ ጰራቅሊጦስ ባሪኹ ነፍስና ብመንፈስ ቅዱስ ብህይወት ንስሓ ተመላሊሳ ንእግዚአብሔር ዘስምር ህይወት እንሪእየሉ ተርእዮ ክኸውን ቅዱስ ፍቃዱ እዩ እሞ ንፍቃዱ ንምምላእ የትጋሃና ዓይንተ ልቦናና የብርሃልና ከምቲ ኣብ ጰራቅሊጦስ በዚ ዕለት እዚ ኣይሁዳውያን ንዕለት ፋሲካ መበል 50 መዓልቲ ከብዕሉ ኢሎም እዚ ጸጋ እዚ ዝወረደ ከምኡ ድማ እንሆ ሕጂ እግዚአብሔር ኣምላኽና ንነፍሲ ወከፍ ሰብ ነዚ በዓል ዝኸብዕል ኢሉ ዝመፀ ቅዱስ መንፈስካ ክትመልአናን ህይወትና ንዓኻ ብዘስምር መገዲ ክትልውጦን ቅዱስ ፍቃድካ ይኹነልና ብቑዓት ግበረና ብምስጋና ከምዘኢልና ክንጽልይ ኣብ ሰማያት ትነብር ኣቦና እንግዲህ ካደጃ የስተዋት ቆይታ ሰራዊ ሰላም ዘክሮ ንስኺ ካብ አንስት ብርክቲ ብረከርስ ቦምርክ ቆምታ ሰጋ እግዚአብሔር ምሳተ ይቆም ስደስወልክ ኃጢአትና ሰሪየልና ፍትወድ ኢየሱስ ክርስቶስ መንታና ምሕረት ለምንልና አሜን ይትፈሳህ ሰማይ ወትታሰይ ምድር ወይንፍሁ ቀርነ መሰረታተ ህምዝ ወይወውኡ አድባር ወአውግር ወኩሉ እፀወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐሲባ በደመ ክርስቶስ ይትፌሳህ ሰማይ ወትታሰይ ምድር ወይንፍሑ ቀርነ መሰረታተ ህምዝ ወይወውኡ አድባር ወአውግር ወኩሉ እፀወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐሲባ በደመ ክርስቶስ
ይትፌሳህ ሰማይ ይትፌሳህ ሰማይ ወትታሰይ ምድር ወትታሰይ ምድር ወይንፍሁ ቀርነ መሰረታተ ወይንፍሁ ቀርነ መሰረታተ እምዝ አድባር ወአውግር አድባር ወአውግር ወኩሉ እፀወ ወኩሉ እፀወ ገዳም ገዳም ወዮምሰ ወዮምሰ አባይ ፍስሐ አባይ ፍስሐ በሰማያት በሰማያት ወምድርኒ ወምድርኒ ትገብር ፋሲካ ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ወይወውኡ አድባርወ
አውግር ወኩሉ እፀወ ገዳም ወዮም አባይ ፍስሐ በሰማያት ወምድርኒ ትገብር ፋሲካ ተሃጺባ ተሃጺባ በደመ ክርስቶስ ወይወውኡ አድባር ወአውግር ወኩሉ ጸወ ገዳም ወዮም አባይ ፍስሐ በሰማያት ወምድርኒ ትገብር ፋሲካ ተሃጺባ በደመ ክርስቶስ
ومدرني
ተሃ
በደመ ክርስቶስ ተሃጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሃጺባ በደመ ክርስቶስ ተሃጺባ በደመ ክርስቶስ
هرنا ولبنا مزمرنا مزمر ملائكة غم تقبل لنا أو دعمتنا بارك لنا قدس لنا قبل على هواريات أبوتاتنا زورد سقى منفس قدس قبل على كلنا دم ورد لنا نفساتك برتيك وعماتك ولا تسيان ولا تسلاسي سقى وين نفس كلهم سماعات إرترانا نفس عرفتها بلنا بحزن زلو دمات صنعنا علنا بسمايات تنبر ربنا اسمك يقدس من قصات مصاف فقد كم تاب سمايكم دمام دريكم يعلت مقبنا لما هبنا نحن نزودلنا بدلهم كم زحدقنا لهم بدلنا أوسانا نقلنا كفاد احنا ننبر فتنا يتأتونا من قسين حيلن كبرين نزل على مناتك إما أمين عوزت يا مريم بنا قدس قبرين ملا سلام لك الله حلنا قد انقليخي بسقاخون دنقليخي أديا بير تواعد كويتا سراوي سلام لك الله نسخي كابان السبرغتيخي فركر سخون برخي أمل تسقى يا بيهر مساقي أوفيس تدس والكي عطياتنا سريلنا نفت ودغي يسكر سوس من تانا محرات لمن لنا أمين هاليلويا تساهلني اكزيو تساهلني اسمك يا كتوكلت نفسي هاليلويا تساهلني اكزيو تساهلني اسمك يا كتوكلت نفسي هاليلويا تساهلني اكزيو تساهلني اسمك يا كتوكلت نفسي سبحات ووداسي لأملاك نبي سبحات ووداسي لأملاك نبي سبحات ووداسي لأملاك نبي نفساتك برتيك نفساتك برتيك وعيماتك نفساتك برتيك وعيماتك ولا تسيان ولا تسلاسي سقي وين نفس كلهم سماعات إرترانا نفس عرفتها بلنا بسمايات نبرابونا سمايات نبرابونا ساعات مسا فاركا غمدات كما مسلم نعلت غيرنا لو محابلنا نعن زبدلنا بدلنا بدلنا مسانا بدلنا كل غبار من قست نهاية كبر الزلال والكعمان ووجدي نكتوز جوي بلا سلامك بحلنا خدقه بسقابون أدجا يسكوتا سلام لك الله سفيفا بدسره برمحسن توبره وبدسكا يا هيم شافي وبسيك جيسي لك حتاتنا صلينا نفكر وده يسوس كريستوس من تانا حدات لنا هاليلويا وسر إلاتي لنفسي اسمع بسمتي سبعات والوداسي لكن النبي موسى سبحات ووداسي لأملاك نبي موسى سبعات والوداسي لأملاك النبي موسى نفسك برتيك وعيماتك نفسك برتيك وعيماتك كلهم كريستوس ساويات نفسك برتيك وعيماتك كلهم كريستوس ساويان أرثوذكساويان نفسك برتك ديار ولت سيون ولت سلاسي صقوي نفس كلهم سماعات إرترا أبرحوا جنة أبحوا بوتاتنا أبراهام إسحاق يعقوب أبتحزن وجهن إهتان زي بلو بوت عرف لنا
نملأ سدرا بيت وملو مصننا هبلنا نبلا بسمايات نبر ربنا سلام لك اللهم صغيرا بتستجابتي كمحسنكم بروحي وبلد زكا زمهر شامي وبسيد السيد حتى أبنى سريرنا نفكر وانتغي يسوس كريستوس ننتنا بحركة Sata Kutika Waimatika Sata Kutika Waimatika نفس ولدت صيون ولدت سلاسي ጽገወይ ነፍስ ኩሎም ሰማዕታት ኤርትራ ነፍስ ኩሎም ኦርቶዶክሳውያን ክርስቶሳውያን
أبرحوا جنة أبحفوا بوتاتنا أبراهام إسحاق يعقوب أبت حزن وهن إهتان زيبلو بوت عرفلنا نملا سدرا بيتهم ملو مصننا حبلنا كاب دغماي موت كاب دغماي حزن سورنا بقعات قبرنا بمسكانا خمزيلنا نصلب سمايات تنبر أبونا سكاي قدس መንግስታት ምጽአፈ ከግብጽ ያፍስና من تزموت أبوتاتنا ناديتاتنا مالدكان لمنكلنا نبذل لموتنا من العالم يوزن نفسهم عرفت خطبتات سايز مدب هاي عادتك سقوم بحبرات كتاتنس زي حسة تصفخات ما من قصة سمعات كتورسهم نلمنا كالنا بنت واي ماديك بنت نزادك بتيك بنت نزادك بتيك واي ماديك Kurtika, why mantika, Marajio, and I'm such a Agvetika, why Mahara was
ሓራ ጌርካ ብዘይ ምክልኻልን ብዘይ ክፍኣትን ሃቦም ስጋኦም ከዓ በቲ ዝድለ ግዜ ኣሕቢርካ ተንስን ናይ ሰማያት መንግስትኻ ድማ ውርሶም በእንተ ነብዛታ ጉርቲከ ዋይ ማቲከ በእንተ ነብዛታ ጉርቲከ ዋይ ማቲከ ነብዛት አግብቲከ ዋይ ማቲከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ይእዜኒ ወለዓለመ አሜን። እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ Kyrie
አኒናን ኢየሱስ ክርስቶስ ነፍስ ባሮትካ ወለተ ጽዮን ወለተ ስላሴ ጽገ ወይን ነፍስ ኩሎም ሰማዕታተ ኤርትራ አብርሑ ጎነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብ ተሓዘንን ጓህን እህታን ዘይብሉ ቦታ ዓርፈልና ንመላእ ስድራ ቤቶም ምሉእ ምፅንና ሓበልና ካብ ዳግማይ ሞት ካብ ዳግማይ ሓዘን ሰውረና ብህይወት ንስሓ እናተመላለስና ኣብ ፍቕርኻ ክንጸንዕ ኣብቅዓና እግዚአብሔር አምላክ ነዚ ዕለት እዚ በዚ ዕለት እዚ ቅዱስ መንፈስካ ንቤተ ክርስቲያንካ ንህዝባ ዝዓደልካሉ ዕለት እሞ ሕጂ ድማ እቲ ኣዝ ብጸጋ ጥምቀት ዝሃብካና ቅዱስ መንፈስካ ብሓጢኣት ካባና ንዝረሓቐ ብንስሓ ክምለስ ኣብቅዓና ነቶም ብጸጋኻ ዝሓለኻና ድማ እግዚአብሔር አምላክካ ንቅዱስ መንፈስካ ዘጉህ ስራሕ ከይንሰርሕ بጸጋኻ ሓልወና ብቑዓት ግበረና ብምስጋና ከምዚ ኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደም መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ከም ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕናን ዝበደሉና በደልና ናበሳና ንሕደገልና ካብ ኩሉ ክፋል ድሕነና እምበር መንግስትን ሓይልን ክብርን ዘላለም ናትካ እማ አሜን ወግቲ ማርያም ናይ ቅዱስ ገብርኤል ሰላምታ ሰላም ለክለኹ እግዚአብሔር ቤተ ሰራዊት ሰላም ለክለኹ ረኸስኹም ብሩኽዮም ለጸጋ እግዚአብሔር ሻኺም ያድና ዓድገና ናብቆል
ملأختي بلو እግዚአብሔር አምላኽ ጸሎትና ሰሚዑ አብ ነፍስ ወከፍናን አብ ህይወትናን አብ ናብራናን አብ አገልግሎትናን ዝጎደለና ይመልአልና ምረት ስደትናን አብ መንፈሳዊ ጣዕሚ ይለውጠልና እተሐቀኛ ሀገርና ሰማያዊት ኢየሩሳሌም ምዃና ፈሊጥና ብዝከኣለና ክንጽዕርን በዝሎም ዕለት ዝወረደ መንፈስ ቅዱስ አብ ህይወትና ብዕለት ጥምቀት ዝተቀበልናዮ ዘየጉሂ ህይወት ክንነብር አምላኽ ብጸጉ ይደግፈና بقعات كبرنا بمسجانا خمسة إلنا هنصل أب سمايات نبر أبونا. سمك قدس من سخات مسافات كخمسة أب سمايكم دم أمدريهون على تنجيرانا لو مهبنا إحنا نزبدلنا بدلهم خمسة بدلنا نفسنا نحدقلنا كل غفات إحنا نبر فتنايت من قستن حيلن كبرن زل عالمنا تكيم آمين وجزئتي مريم بنا قدوس جبريل ملأ سلامتا سلام لك له بحلنا خدن قليخي بسقاخون دن قليخي عدك زيابهير قويتا سراوي سلام لك الله سخي خبن استبرختي اخي فرخر سخون بروخيو وملت تسقا زيابهير مساخيو فسيت دسي بلكي حتياتنا حد قلنا نفور ودخي يسوع كريستوس ما انت نام حدث لمن لنا امين بسم الله والد ومنفس قدوس أحد أملاك التحوي أبزل بنا زخون من أنت جزار ومن أنت حانوسه مسوات أبز غربون زعرقولون جزية كبيت كريستيان كي وزع كامحرت من أنت ختركب سرية حتيات لمن ناتي من أنت حازس إلن زقربن كهن أي تحدو جودع كما يكمتي ناتي زي تتأمق زوج وحبيركا خيت وتص أوشت بيت كريستيان كوين كاد أنا تخهنسن بولو نتم أنت خازلمنو سرية من أنت خلهم حتى أن أملاخهم كنحسي اللهم زلمنهم سمع عتاسب سرية حتيات كاخت قبل أنت دعت دلو خين كاس سلام تاي كبيت كريستيان توز سلام تاي كخالق من أنت خادني نوح محرت زلمن نسخاب بمحتم سميا ومرعى كريستوس حتم كنسخاد أسلام تاي كنتو خين كا بتجزي اتخاب حجرنا بحجر بلبخا التزور مبار بيت كريستيان ندق خطوص عكايا بعدي أما أكلاس لزي ركب نسخا نزل على مناب أم أنت خطعتو أفدقي خطوص عالك أفدقي خط عطو الكايا مرعاوي أبز موصو جزيه حسيتون مرعاوي معطوات خفتلو تمقبون بعد جنا أي توحبون مخابو أي تعمنيو أب جزيه خب كابو سجوا خبلع فتصم مجبي جيروز سو مرعوز رأي من الله ودقزي أبيه رابز عالم حدث برجبر عالم كابز فتر كأني بزيكو خمس جبر البون أبجزي مرعو خابو خبلعن بو زأمن كأخ سعزل عالم هي وكوينو خنبرن أبكد محاوريات قدوس سجون كور دومن سرعة أبجزي مرعو مبلعن مستنزخنا دما بعلو يسوع كريستوسيو قدوس سجون كور دومن كسعزل عالم نسرية حتيات بو هياوان كنكون ذهبنا أملاخنا بروخي نعوخ سعزل عالم عالم مسجانا يخون أمين
ጸሎተ ንስሐ ኦ ጎይታ ኩሉ ዓለም ዝሓስካ እግዚአብሔር ኣብ ቁስል ነፍስናን ስጋናን መንፈስናን እትፍውስ ንስኻ ኢኻ በኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ኣብ ርእሲ እዛ ኸውሒ እዚኣን ቤተ ክርስቲያን ኢካ ህንጻየ ናይ ሲኦል ኣፍ ደጌታት ከጥፍዋን ከናውፅዋን ኣይክእሉን እዮም መፍትሕ መንግስተ ሰማያት ንዓኻ ክበካይ ኣብ ምድሪ ዝኣሰርካዮ ኣብ ሰማይ ዝተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ዝተፈትሐ ክኸውን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም በቓል መንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛ ብዝኾንኩ በኣይ በቓል ባርያ ኸውን ብፍልጠትን ብዘይፍልጠትን ተበደሉ ኦ ጎይታ ነዞም ኣገልገልትኻ ቦታተይና ኣሕዋተይና ሓተይና ኣጽኒዕካ ሓልዎምን ተማሕፀኖምን ከምኡኻ ሓጢኣተኛን በደለኛን ንዝኾንኩ ንዓይን ትሑት ባርያኻ ፍትሓኒ በኣፍ ስሉስ ቅዱስ ኣብ ወወልድ ወመንፈስ ቅዱስ ተፈትሑን ነፃ ዝወፁን ይኹኑ ሓጥን በደለኛን ብዝኾንኩ በኣይ በቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሖ ናይ ሰብኡትን ኣንስትን ባሮትካ ንስሖም ተቐበል ናይ ዘለኣለም ሂወት ብርሃን ካብርሃሎም ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ለዋ መፍቀር ሰብ ኢኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስረየለይ ንኹሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብንዛረቦም ብንሰርሖም ብንሓስቦም ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና የቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈታሕናን ነፃ ዝወፃእናን ግበረና ንኹሉ ህዝብኻ እውን ፍትሓዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻ እውን ፍትሓኒ ኦ ጎይታ ንርእሰ ሊቃነ ጳጳሳትና ኣቡነ እንጦንዮስ ኣብ ዘለኣለማዊ ዕረፍትኻ ኣንብረልና ንብፁዓን ጳጳሳትና ኣቡነ መቃርዮስን ኣቡነ ሽኖዳን ድማ ዘክሮም ወአምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና ኦ ጎይታ ንመራሕቲ ሃገርን ንመታዓይቶምን ሰበ ስልጣንን እግዚአብሔር ኣምላኽ ምኽርኻን ጥበብካን ፍርሓትካን ኣሕድረሎም ኦ ጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣናጉንስጢስን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለንን ንዘኽታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽንዓዮም ኦ ጎይታ ነፍሲ ባሮትካ ኣብርሃ ጽዮን ወለተ ጽዮን ወለተ ስላሴ ጽገወይን ኣብርሑ ነፍሶም ኣዕርፍ ኦ ጎይታ ብቑኑዕ ሃይማኖት ጸኒዖም ንዝሞቱ ቦታትና ናሕዋትና ናሓትናን ከዓ ዘክሮም ነፍሶምን ምስ ኣብርሃምን ይስሐቅን ያዕቆብን አንብር ንኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝን ኣድሕነና ብክሕደትን ብርክሰትን ምስ ክሓትን ለወጥቲ ሃይማኖትን ምስ ኣረማን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕ ዘለኣለም ፈፂምና ከም እንርሕቕ ግበረና ኦ ጎይታ ፍቓድካን ድሌትካን ኩሉ ሰዕ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈ ህይወት ጸሓፈልና ብጎይታና ኢየሱስ ክርስቶስ ምስኡን ምስ መንፈስ ቅዱስን ምስጋናን ስልጣን ብኡን ዘለካሎም ኩሉ ሰዕ ንዘለዓለም ዓለም አሜን
በስመ አብ ወወልድ ወመንፈስ ቅዱስ አሐዱ አምላክ ሚመጠን ግርም ዛት ዕለት ወጽብት ዛት ሰዓት እንተ ባቲ ወርድ መንፈስ ቅዱስ መልዕልተ ሰማያት ወጸልሎ ለዝንቱ መስዋዕት ወይቀድሶ በጽሞና ወበፍርሃት ቁሙ ከመ ሰላሙ ለእግዚአብሔር ያሃሉ ምስሌው ምስለ ኩልክሙ ጎይታነ ዘቁርባን እዚ ንዓኻ ነዘቕርቡ ምእንቲ ኦም ንዘምፅኡ ዘክር ንኹሎም ኣብ ሰማያት ዘሎ ዓስቦም ሃቦም ብዝበልፀ ድማ በዛ ዕለት እዚኣ ናባኻ ንዘምፅኣልካ ባርያኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መበለት ከኣነ 2 ሳንቲም ከም ዝተቐበልካ ከምኡ ብዙሕን ውሕዱን ሕቡእን ጉህዱን ዝኾነ ናይ ባሮትካ ኣሞሆም ተቐበል ኣባይቶምን ካብ ኩሉ ሰናያትካ ምላእ ቅዱስ ስምካ ኣብ ምድሪ ከም ዝዘከሩ ኣብ ሰማያት ዘሎ ኣብ ዘሎ መንግስትኻ ዘክሮም በዚ እውን ንዘለዓለም ዓለም ኣይትሕደጎም ሃሰስኩ ገጸከ ገጸ ዚኣከ ኣሃስስ እግዚኦ ወኢትሚጥ ገጸከ እምኔየ ተሚኣከ ረዳኤ ኩነኒ ወኢትግድፈኒ ወኢትትሃየየኒ አምላቼ ወመድኃኒየ አውሎጊዮስ ኪሪዮስ ኢየሱስ ክርስቶስ ወልደ እግዚአብሔር ሕያው አጊዮስ ማንጦን ፓንዋ ማንጦን አላቲኖን በአማን አሜን። ክርስቶስ አምላኽና እዚ ህብስት እዚ ንስርየት ሓጢአት ህዝብኻ ምእንቲ ክኸውን ብሓቂ ብየማንካ ዕተብ ብኢድካ እውን ባርኽ ብሓይልኻ እውን ቀድስ ብመንፈስካ አጽንዕ እዚ ህብስት እዚ ንስርየት ሓጢአት ህዝብኻ ይኹን። ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታም ብሽቱን ከም ዝገነዝኻ ምኸም ሰመርካሎም ከምኡ ስመረልና። ኦ እግዚአብሔር አምላኽና ኣብ በረኻ ቁርባን አቤል ዝተቐበልካ ንኖህ እውን ኣብ ውሽጢ መርከብ ንአብርሃም ኣብ ርእሲ እምባ ንኤልያስ ኣብ እምባ ቀርሜሎስ ንዳዊት ኣብ ዓውደ ኦርንያ ኢያብሳዊ ኣብ ቤተ መቕደስ 2 ሳንቲም ካብ መበለት ዝተቐበልካ ከምኡ ንቅዱስ ስምካ ዘርቕቦ ናይ ሓጢእ ባርያኻ መቦን ቁርባኑን ተቐበል በጃ ሓጢኣቱ ይኹን በዛ ዓለም እዝን ብዝመፅን ሰናይ ዋጋ ፍደዮሎምን ኩሉ ሰዓት ንዘለዓለመ ዓለም። እግዚአብሔር ጎሳየ እዩ ዝዶለኒ የብለይን ኣብ ልሙሻኻ ይውዕለኒ ናብ ዝዓርፍሉ ማይ መርሓኒ ንሱ ንነፍሰይ ይህዳ ምንዲስሙ ኢሉ ብመንደዲ ጽድቂ ይመርሓኒ በትረኻን ምክርስቲያን ይጸናንዓኒ እዩ እሞ ንስኻ ምሳይኻ ሞ ብርባረባ ድነሞት እድዋን ተኸድኩ ክፉእ ኣይፈርህን እየ
ንስኻ ኣብ ቅድሚደ ጸላተይ ማዲድ ስርዓለይ ንርእሰይ ብዘይቲ ተለኽዮ ጽወይ መሊኡ ይጅርብ ኣሎ ብሓቂ ሳህልን ምሕረትን ብኩሉ ዕድመይ ድስዕባን እየን ኣቤት እግዚኣብሄርካ ንዘለዓለም ክነብር እየ ሃሌሉያ ምስጋና ንኣብ ንወልድ ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ኣለም ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምስ ፀውዑኻ ናብ መርዓ ዝኸድካ እሞ ዝባረኽካሎም ነቲ ማይ እውን ኣብ ወይኒ ዝለወጥካዮ ኣብ ቅድሜኻ ንዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጻሃዮ ኩሉ ሰዓ ንህይወተ ነፍስን ስጋናን መንፈስናን ይኹን ኦ ኣብ ወልዶ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእን ሰናይ ነገርን ንህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኣሜን ብሩክ እግዚአብሔር አብ ሀዜ ኩሉ ዓለም አምላክነ ወብሩክ ወልድ ዋህድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ኩሉን ዝሓዘ እግዚአብሔር አቦ ብሩክ እዩ ወልድ ዋህድ ጎይታናን መድኃኒናን ኢየሱስ ክርስቶስ እውን ብሩክ እዩ ንኹልና መጽንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩክ እዩ ዘለዓለም ማዕረ ዝኾኑ ስሉስ ቅዱስ አብ ወልድ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓት ንዘለዓለም ዓለም አቦታተይን አሕዋተይን ምእንታይን ምእንትዝ መስዋዕት እዝን ጸልዩ እግዚአብሔር ዝለመንካዮ ኩሉ ይስማዕኻ ናይቲ በኩሩ ክርስቶስ ካህናት ዝኾኑም ናይ መልከ ጼዴቅን አሮንን ዘካርያስን መስዋዕት ከም ተቀበለ መስዋዕትካን ቁርባንካን ይቀበለልካ ኣብ ሰማያት ትነብር ኣቦና ኣብ ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ፍቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕሰናን ህደገልና ክፋድኹና እምበር ኣብ ፈተና ይተእትወና መንግሥትናዓለም ናትካ ይማእንየን ብዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ሕልና ኸንድልየኺ ስጋኽ ወንድንግሊኺ ያለእግዚአብሔር ጸባዖት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርክቲኺ ፍረከልኹ ብሩኽዮም ተጸጋ እግዚአብሔር ምሳኺ እዩ ብስይ ደስ ይበልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኦ ኣቦይ ካህን ኣብ ቅድስቲ ጸሎትካ ዘክረኒ እግዚአብሔር ንኽነትካ ይሓልዋ መስዋዕትካን ቁርባንካን ንቦሩ ገጽ ይቀበለልካ ኦ ጎይታ ከተድሕነን ንስመር ንበል ሰለስተ ጊዜ ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኦ ጎይታ ከተድሕነን ንስመር ኣብዘ ዘለናዮ ብፍርሓት እግዚአብሔር ንቁም መንፈስ ቅዱስ ቅዱስ በአማኑኤል
ለአብ ወወልድ ወመንፈስ ቅዱስ أبون ويتانان أملاخنان مدحنان إيسوس كروسوس ستيرنان ردينان عقبنان تقبلنان رهرهلنان دقيفنان كسابزا سعزي أو نابسحنا إمونو مسكونا ألنا حجو النعوبة ذاك قدس علة زيانا بكل زمن هيوتنا نعوب مفرح فتصم سلام كعقبنا نخلو زمن لخ زي أبيهر أملاخنا نلوم منه
أبون ويتانان أملاخنان مدحنان يسوس كروسوس لعل كل كنتاتن من تخل كنتاتن أوش تخل كنتاتن نمسجنك كألنا سلستر كنان زردا كنان زعقوب كنان نبخاون سلستقبل كنان سلزرهرا كنان زدقف كنان كساب زاس عزياون سلزب صح كنان نمسجنك كألنا كما يمهرن إرزي عبير ويسحال لنا مفكر سب كابت سنيات كان حتى تنلمننا لنا أبزاق قدس على الزيانة بكل زمن هوتنا نعخاب مفرافتصم سلامكم فتصم هبنا كل غناء كل فتنان كل قبر سيطان مخروف السبات حبون جودن زغنا من العد سلان وقويتا خاب يرحق كاب كل حزب خا ونرحق كاب زغدوس بوتا خاز ونرحق كل سنيات زد لنا قرن عد لنا مخنيات النصايا خاتمنا ويكربيتم كل حيل سلان كرق السلطان ذهب كان كل خطوات لكل إسلامان فسك كل انتحز ديابيه ربون قويتنا أملاخنا مدحنا يسوع كريستوس نلمن على أنا لعلو كله بزخنة حنت قدس بيت كريستيان أنت توم بان مسواتن عصر قدامياتن عصراتن نعم ذكرتا مسكانا بزخن وعدن حبون قودن زعربك وبأن عدليو زهبوني زي من اللهم دليتهم عما قسس ما يقبل اللهم زلا كله قبر بركات سلطان باتو እግዚአብሔር አምላክ سلام لكلكم مثل منفسك او غويتا يسوع كريستوس مس قدامه اب حدا زخونكا نصوح ناي اب قال ناي محوي منفس قدوس ونقال كاب سماي ازورد كان هيوت بسنسخها منتي دحنت عالم نور زيبل مسوات خمت تخونون اقدم كان غيركا اخا حجخا خاب حياونت كا سنيات نلمنن محصنن علنا او مفقر سب ابزي ناتكا منفساو تابوت
ዘንበርናዮ ናብዚ ህብስቲ እዝን ናብዚ ጽዋዕ እዝን ገጽካ አርኢ ነዚ ህብስቲ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን አንጽሐዮም ነዚ ህብስቲ እዚ ንጹህ ስጋኻ ክኸውን ለውጦ ኣብዚ ጽዋዕ እዚ ዝተቐድሐ ወይኒ እውን ክቡር ደምካ ይኹን ንኹላትና ንምድሓን ነፍስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሩሕ ምስ ዝኾንካ ምስ ዝኾነ ሰማያዊ ኣቦኻ ምሳኻ ማዕረን ምሕወይን ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለመ ዓለም በአምሳል እቲ 3 መዓልትን 3 ለይትን ዝነበርካሉ መቓብር ኣብዚ ብሩኽ ጻሕሊ እዚ ኣንቢርና ኣሎና ንእዳወይ እውን ስጋኻ ከም ዝገነዙ ከማ ኣዳው ዮሴፍን ኒቆዲሞስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ንዘለዓለመ ዓለም ትእዛዝ ኣቦታትና ሃዋርያን ሰብ ኣብ ልዕሊ ይውፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀለን ቅንኣትን ጽልእና ይሕድር ስድኑ ለእግዚአብሔር በፍርሃት ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ዝኾነት መከራ መስቀልካ ካባና ናይ ኃጢአት ማእሰር ዝበተካ ቅዱሳን ዝኾኑ ደቀ መዛሙርትኻ ንጹሃን ዝኾኑ አገልገልትኻ ሐዋርያት ፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉን ዝሓደኩምሎም ኃጢአቶም ክሕደገሎም እዮም ዝሓደኩምሎም ግን ኃጢአቶም ኣይክሕደገሎምን ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰሩ ንጹሃን አገልገልትኻ ኣብዛ ዓለም እዚ ሓጢአት ከሰስርዩን ኩሉ ዓመፅ ዓሰርተ ዓመፅን ክፈትውን ከኣስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ መፍቀር ሰብካ ምሕረትካን ልምን እንደልና ኣለና ምእንቲ ዘንባረትካ ሰቡትን ኣንስተን ኣቦታተይን ኣዴታተይን ኣሕዋተይን ሓተይን ምእንቲ ድኹም ዝኾንካ ኣገልጋሊ ኢኻ እውን ኣብ ቅድመ ሰዊኢኻ ርእሶም ኣድኖም ዘለዉ ኩሉ ምእመናንን ማእምንትን ልምነካ መገዲ ምሕረትካ ፀረጋልና ኩሉ መእሰረ ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ بقبر خوانا بمزرعة ويكا فتنت بنسان تبدلنا كان يسب دخان تفلتي غامو ولو وهم كرسو قويتا كل فترتنا حياتنا سريتها بنا بارخنا قدسنا ناس أكبرنا نقول زغام تحيم أو قويتا عيرف نفسها قرتي قائماتك ولا تسين ولا تسلاسي تقوي نفس كلهم سماعات ارتعرف معنا لما فراسم كامل عنا قدس بعد كامل سماعتنا عنا ولو وحقويتنا أملاقنا المدحنا يسوع كريستوس نسخاء قام مسكانا كبرنا عقا نقرب لنا سماء مزقنا هرب بخان مساخا معرمحو مزقنا منفذ كل سن لمن كل ساعة نزل عالم عالم እግዚአብሔር ድሌት እምነቶም ድፍጽሙ ትድሃት ሽቦም እንቲ ትራዳእቲ ዲያቆናት አንበብትን መዛምራን እንለምን አሜን። ጎይታ ይክብልን እግዚአብሔር ልማኖ አንድ ሰምዕን ዘአዘዘ ጸዳ መንፈስ ቅዱስ ኣብ ልበን ክሕድርን ጻማን ክቕበልን ምንቲ መበለታትን ረዳይ ዘይብለን እንለምን አሜን። ጎይታ ይቅረብልን እግዚአብሔር አክሊል ድንግልና ክህቦም እግዚአብሔር ውሉድን አዋልድን ክኾኑ ጻማኦም ድማ ክቕበል ምንቲ ደናግል እንለምን አሜን። ጎይታ ይቅረብልን እግዚአብሔር ዓስቢት ትዕግስቶም ክህቦም ምንቲ ዕጉሳት ሰባት ንለምን አሜን። ጎይታ ይቅረብልን ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምንቲ ህዝባውያንን ምእመናንን ንለምን አሜን። ጎይታ ይቅረብልን እግዚአብሔር ሰናይ ዕድልን ሓጢአት ንምስስራይ ካልኣይ ምውላድ ንዝረድ ሁሉ ጥምቀት ክህቦም ብማሕተም ቅዱስ ሥላሴ ክሓትሞን ምንቲ ንውሰድ ክርስቲያን ንለምን አሜን። ጎይታ ይቅረብልን እግዚአብሔር አመዋሉ ብዙሕ ሰላም ክህቦም ምንቲ መፍቀሪ ኣምላኽ መራሒ ሃገርና ንለምን አሜን። ጎይታ ይቅረብልን እግዚአብሔር ፍርሃቱን ጥበቡን ክህቦም ምንቲ መኳንንትን ሰበስልጣንን ንለምን አሜን። ጎይታ ይቅረብልን እግዚአብሔር ንነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንለምን አሜን። ጎይታ ይቅረብልን እግዚአብሔር ብመንገዲ
የማን ክመርሖም ናብ ማሕደሪኦም ከዓ ብሰላም ምንቲ ክመልሶም ምንቲ ብባሕርን ብየብስን ብኣየርን ዝነድዱ ሰባት ንለምን አሜን ወጎይታ ይቅረበለልና እግዚአብሔር ነናይ ዕለቱ ሲሳዮም ክሰርዓሎም ምንቲ ጥሙያትን ጽሙዓትን ንለምን አሜን ወጎይታ ይቅረበለልና እግዚአብሔር ፈጺሙን ክረዳድኦም ምንቲ ሕዙናትን ውህያትን ንለምን አሜን ወጎይታ ይቅረበለልና እግዚአብሔር ከም ኣሰርቶም ምንቲ ክፈትሖም ምንቲ እስራት ንለምን አሜን ወጎይታ ይቅረበለልና እግዚአብሔር ነናብ ሃገሮም ክመልሶም ምንቲ ምሩካት ንለምን አሜን ወጎይታ ይቅረበለልና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸማም ክኸፍሎም ምንቲ ዝተሰዱ ሰባት ንለምን አሜን ወጎይታ ይቅረበለልና እግዚአብሔር ብቕልጡፍ ክፍውሶም ምሕረቱን ጸጋውን ክልከሎም ምንቲ ሕሙማትን ድውያትን ንለምን አሜን ወጎይታ ይቅረበለልና እግዚአብሔር ናይ ዕረፍቲ ቦታ ክህቦም ምንቲ እቶም ካብ ቅድስት ቤተክርስቲያን ዝሞቱ ሰባት ንለምን አሜን ወጎይታ ይቅረበለልና እግዚአብሔር በደሎም ከይሓሰበን ካብ ቁጣዕብ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትና ናዴታትና ንኣሕዋትና ናሓትና ንለምን አሜን ወጎይታ ይቅረበለልና እግዚአብሔር ዝናም ኣብ ዘድልዮ ቦታ ከዝንም ምንቲ ዝናም ንለምን አሜን ወጎይታ ይቅረበለልና እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምንቲ ማያት ኣፍላክ ንለምን አሜን ወጎይታ ይቅረበለልና እግዚአብሔር ንምድሪ ዝዝራእን ዝዕጸድን ክህባ ምንቲ ፍረ ምድርን ነዞም በረከቱን ልምን ዘሎና ዓይነ ልቦናና ኣብሪሁ ብመንፈስ ሰላምን ፍቕርን ክጸምደና ዘለመናዮም ምንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን እምበኣር ብመንፈስ ቅዱስ ንተንስእ ለቢብና ብጸጋው ክንዓቢ ብስሙ እውን ክንምካሕ ኣብ መሰረት ነቢያትን ሃዋርያትን ክንህነፅ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ንለምኖ ተንስእ ጎይታ ነፍሲ አቡነ አንጦንዮስ ዓሪፋ መንበረ ሰማያት ድማ ምስ ጻድቃን ሕዱር ሓላው ከም ዘይብለና ብኣኽን ምንጣን ተኽላ ከበታትና ኸበና ጸሎት እግዚኦ ዘሳለና ሰላም ለኩልክሙ ምስለ መንፈስከ ቅዱስ
በርቺ እግዚአብሔር አምላኽና ቀደም ብኢድ ባርያኻ ኢያሱ ወዲ ነዊ ቐፅሪ ኢያሪኮ ከም ዘፍረስካ ሕጂ ድማ ቐፅሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ ክርስቶስ ተንሥአ እሙታን ባዕሰሮ ለሰይጣን ሰላም ይኩን ስብሃት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ኡሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም ኦ አቦይ ካህን ኣብ ቅድስቲ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛዕታን ክነትካ ኣብ ጽድቂ ሓሉ ናይቶም ኣቦ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮንን ዘካርያስን ከም ተቀበለ ይቀበለልካ ኦ አቦይ ካህን ኣብ ቅድስቲ ጸሎትካ ዘክረኒ እግዚአብሔር መስዋዕትኻ የምዕዝ መዓዛዕታን ክነትካ ኣብ ጽድቂ ሓሉ ናይቶም ኣቦ ቤተ ክርስቲያን ክርስቶስ ዘለው መስዋዕት መልከ ጼዴቅን ዕጣን አሮን ዘካርያስን ካህናት ከም ተቀበለ ይቀበለልካ አሜን።
ኦ አቦይ ካህን ኣብ ቅዱስ ጸሎት ካዘክረኒ እግዚአብሔር መስዋዕት ኸይመዝ ማዛጣን ክነት ካብ ጽድቂ ሓሉና ይጥብቆ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸዲቅ ዕጣን አሮን ዘካርያስን ዝተቀበለ ይቀበለል ካንሽቲ እዞም ደቀ ተንስ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ስሉስ ሩይ ኩሎ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ናይ ጎይታናን መድሓኒናን ኢየሱስ ክርስቶስ ሐዋርያውን አገልጋሊውን ቅዱስ ኩሉ ንጎይታናን ንመድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወድያን ድንግል ማሕደር መንፈስ ቅዱስ ካብ ዝኾነ ቅድስት ድንግል ማርያም መላዱ ዘይኣምን ዝበለን ጳውሎስ ከም ዝበሎ ትስዓቲ ሓድሽ ምጻት ጎይታ ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንጦስ ምዕራፍ 15 ከፍዲ 20 ክሳብ 47 ሕጂ ግና ክርስቶስ ካብ ሙታት ተንሥአ በዚ ከዓ ናይቶም ዝሞቱ በኽሪ ትንሣኤ ኮነ። ስለዚ ከምቲ ሞት ብሓደ ሰብ ዝመፀ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመፀ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም። ግናኸ ነፍሲ ወከፍ በብመስርዑ እዩ። ቅድም ክርስቶስ ዳሓር ኣብ ካልኣይ ምጽኣቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ እታ መንግስቲ ንእግዚአብሔር ኣቦ ምስ ወፈያ ሽዑ መወዳእታ ክኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ኣእጋሩ ክሳዕ ዘግርሮም ክነግስ ይግብኦ እዩ። እቲ ክድምሰስ ዘለዎ ናይ መወዳእታ ጸላኢ ከዓ ሞት እዩ። ከመይ ቅዱሳት መጻሕፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣግዚኡሉ እዩ። ንኩሉ ኣግዚኡሉ እዩ ክብል ከሎ ግና ነቲ ከም ዝግዝኦ ዝገበረ እግዚኣብሔር ኣቦ ከም ዘይምልከት ግሁድ እዩ።
ኩሉ ምስ ተድዝኣሉ ድና ኣምላኽ ኩሉን ኣብ ኩሉን መንቲ ክኸውን ወልድ ንገዛ ርእሱ ነቲ ኩሉ ዝድዝኣሉ ትድዛእ እዩ እንተዘይኮነስ እቶም ኣብ ክንዲ ሞታት ዝጥመቑ ደኣ እንታዩ ረብሓኦም ብሱሩ ሞታት ዘይትንስኡ እንተ ኮይኖምሲ ስለምንታይ ደኣ ኣብ ክንዶኦም ዝጥመቑ ስለምንታይ ከ ንሕና ኩሉ ግዜ ኣብ ኣፍ ድንገት ንነብር ኣሎና ኣሕዋተየ ኣነ ኣብ ፀፅባሕ ሞት ዝድዋነፈኒ ዘሎ በቲ ኣባኻትኩም ብክርስቶስ ኢየሱስ ጎይታና ዘለኒ ትምክሕቲ ከም ዝኾነ እረጋግፀልኩም ኣለኹ ኣነ ኣብ ኤፌሶን ምስ ኣራዊት ዝዋጋእ ዘለኹ ከም ባህሪ ሰብ እንተ ኮይኑ ደኣ እንታይ ረብሓይ ሞታት ዘይትንስኡ እንተ ኮይኖም ግና ከምቲ ዒራ ፅባሕ ክንመውት ኢና ንብላዕ ንስተ ዝብልዎ ዶ ኣይኮነን ኣይትታለሉ ሕማቅ ዕርክነት ንፅቡቅ ልማድ ይበላሽዎ እዩ ቅንዕናን ንምግባር ተበራበሩ ሓጢኣት እውን ኣይትግበሩ ገለ ካባኻትኩም ንኣምላኽ ዘይፈልጥዎ ኣለዉ ነዚ መንቲ ክትሓፍሩ ኢለየ ዝብሎ ዘለኹ ብዛዕባ ካብ ሞት ምትንሳእ ገለ ሰብ ግና ሞታት ከመይ ኢሎም እዮም ዝትንስኡ ከመይ ዝበለ ሰብነት ከዩ ዝህልዎም ዝብል ይህሉ ይኸውን ኣታዓሻ እቲ ንስኻ እትዘርኦ ከይሞተ ሂወት ኣይረክብን እዩ እቲ እትዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር ነቲ ተኽሊ ኣይኮንካን እትዘርኦ ኣምላኽ ግና ከም ዝደለዮ ገይሩ እዩ ሰብነት ዝህቦ ንነፍስ ወከፍ ዘርኢ እውን ሰብነቱ ይህቦ ስጋ ሰብ በይኑ ስጋ እንስሳ በይኑ ስጋ ኣዕዋፍ በይኑ ስጋ ዓሳ እውን በይኑ ደኣ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን ሰማያዊ ሰብነት ኣሎ ምድራዊ ሰብነት ከዓ ኣሎ ግናኸ ክብሪቲ ሰማያዊ በይኑ ክብሪቲ ምድራዊ እውን በይኑ እዩ ክብሪ ፀሓይ በይኑ ክብሪ ወርሒ በይኑ ክብሪ ከዋኽብቲ እውን በይኑ እዩ ብክብሪስ ኮኸብ እውን ካብ ኮኸብ ይበልፅ እዩ ትንሳኤ ሙታን እውን ከምኡ እዩ ብዚ ብስብስ ይዝራእ ብዘይ ብስብስ ከዓ ይትንስእ ብውርደት ይዝራእ ብክብሪ ይትንስእ ብደኻም ይዝራእ ብሓይሊ ይትንስእ ብባህራዊ ሰብነት ይዝራእ መንፈሳዊ ሰብነት ይትንስእ ባህራዊ ሰብነት ካብ ዝህሉ መንፈሳዊ ሰብነት ኣሎ እቲ ቀዳማይ ሰብ ኣዳም ሂወት ዘለዎ ፍጡር ኮነ ዝብል ጽሑፍ ኣሎ እቲ ዳሕራይ ኣዳም ከዓ ሂወት ዝህብ ኮነ ግናኸ ቅድም ዝመጽእ እቲ ባህራዊ እዩ እምበር እቲ መንፈሳዊ ኣይኮነን እቲ መንፈሳዊ ዳሕር እዩ ዝመጽእ እቲ ቀዳማይ ሰብ ካብ መሬት ስለ ዝተፈጥረ መሬታዊ እዩ እቲ ካልኣይ ሰብ ግና ካብ ሰማይ እዩ 1 Corinthians chapter 15 verses 20 to 47. But Christ has indeed been raised from the dead, the first fruits of those who have fallen asleep. For since death came through a man, the resurrection of the dead come also through a man. For as in Adam all die, so in Christ all will be made alive, but each in his own turn, Christ the first fruit, then when he comes, those who belong to him, then the end will come. When he hands over the kingdom to God the Father after he destroys all dominions, authority, and power, for he must reign until he has put all his enemies under his feet. For the last enemies to be destroyed is death, for he has put everything under his feet. Now when it says that everything has been put under his feet, it is clear that this does not include God himself.
who put everything under Christ. When he has done this, then the Son himself will be made subject to him who put everything under him, so that God may be all in all. Now if there is no resurrection, what will those do who are baptized for the dead? If the dead are not raised at all, why are people baptized for them? And as for us, why do we endanger ourselves every hour? I die every day. I mean that, brothers, just as surely as I glory over you in Christ Jesus our Lord. If I fought wild beasts in Ephesus for merely human reasons, what have I gained? If the dead are not raised, let us drink, for tomorrow we die. Do not be misled. Bad company corrupts good character. Come back to your senses as you ought, and stop sinning, for there are some who are ignorant of God. I say this to your shame. But someone may ask, how are the dead raised? With what kind of body will they come? How foolish! What you sow does not come to life unless it dies. When you sow, you do not plant the body that will be, but just a seed, perhaps of wheat or something else. But God gives it a body as he has determined, and each kind of seed he gives its own body. All flesh is not the same. Men have one kind of flesh, animals have another, birds another, and fish another. There are also heavenly bodies, and there are earthly bodies. But the splendor of the heavenly bodies is the one kind. The splendor of the earthly bodies is another. The sun has one kind of splendor, the moon another, the star another. The stars differs from star in splendors. So will it be with the resurrection of the dead? The body that is sown is perishable. It is raised imperishable. It is sown in dishonor. It is raised in glory. It is sown in weakness. It is raised in power. It is sown natural body. It is raised a spiritual body. If there is a natural body, there is also a spiritual body. So it is written, the first man, Adam, became a living being. The last Adam, a life-giving spirit. The spiritual did not come first, but the natural, and after that, the spiritual. The first man was of the dust of the earth, and the spiritual. ናይ በረኸት ናይ ወልድ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሃዋርያት ከም ዝወረደ ከምኡ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይውረድ። ሐዋርያ ጳውሎስ ሰናየ መልእክት በዋሴያን ዘነሳይከ በእንቲያን ያድህን ነፍሳትን በእንተ ስሙ ቅዱስ እንስኡ ለጸሎት እግዚኦ ተሳለን ሰላም ለኩልክሙ ምስለ ኦ አምላኽ ዘለዓለም ቀዳማይ እንዳሕረዋይን መጀመርታን መወዳእታን ዘይብልካ ብጥበብካ ዓብይ ብስራሕካ ሓያል ብምኽርኻ ፈላጥ ብዓይልኻ ድማ ጽኑዕ ኣብ ኩሉ እትነብር በዛ ሰዓት እዚኣ ምሳና ክትህሉ ንልምነካ ኣሎና ገጽካ ርእየና ኣብ ማእከልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሕደገልና ኦ ጐይታ ንጹህ መስዋዕትን ነባቢ ቁርባንን መንፈሳዊ ዕጣንን ናባኻ ከም እነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ሓደ ወድኻ ጐይታና ኢየሱስ ክርስቶስ ምስ መንፈስ ቅዱስን አሜን። ናይ ጎታናን ኣምላኽናን መድኃኒናን ኢየሱስ ክርስቶስ ሐዋርያውን አገልጋሊውን ጴጥሮስ ዝተነገረ ቃል እዚ እዩ። በረኸቱ ምስ ኩለና ህዝበ ክርስቲያን ይኹን። ቀዳሜት መልእክቲ ጴጥሮስ ምዕራፍ 3 ቁጽሪ 15 ክሳብ ፍጻሜ ንጎይታና ክርስቶስ ብልብኹም ቅድስዎ እምበር ብዛዕባ እታ ኣባኻትኩም ዘላ ተስፋ ምኽንያት ነዚሓትኩም ዘበለስ ምላሽ ንምሃብ ኩሉ ሰዓት ተዳለኹም ኩኑ። ግናኸ ብዓቕልን ብፍርሃትን ደኣ ይኹን።
فقال أملاخ كمتي انت دليوس كاب إكينا قبركم سي سنائنا قبركم حاسر مقرا ختت أقبو يهيشكم يومو اتهم نتي بكريستوس خون سناي أخايداخم زي تصرفو بتي زهامي يخم منتي خهافرو سناي هلينا يهلخم كريستوس دما ناب أملاخ منتي كي قربنا إلو نسوتي تصادق سلتهم عمتي هانس أسلحات يات موته بسقا موته بمنفس جناح يعوكونه بقو خيدو دما نتوم أبيت مع سرتي زنبرو من نفستي سبخلو تيجستي أملاخ بما تتحطنوه مستتبيت اتهام مركب كتسرح كلا بأهيدات مالت شمونت نفسي بما يزدهانا لا نتوم قدم زي أمنو سبخلو اتي بما دما هجيب تمثالو مالت امكات يدهنكم الله ازي خاب بتنسى يسوع كريستوس لما نوسناي هلينا ناب أملاخ يومبر محساب رسالة سجا أيقونه نسو ناب سماي أرجوا بيمان أملاخ الله نو ملائكتن سلطاناتن حيلتاتن يجزئوا الله First Peter chapter 15 chapter 1 chapter 3 15 to the end. But set apart the Messiah as the Lord in your hearts, and always be ready to give a defense to anyone who asks you for a reason for the hope that is in you. However, do this with gentleness and respect, keeping your conscience clear, so that when you are accused, those who denounce your Christian life will be put to shame. For it is better for suffer for doing good, if that should be God's will, than for doing evil. For Christ also suffered for sins once for all, the righteous of the unrighteous, that he might bring you to God, and might, after being put to death in fleshly realm, but made alive in spiritual realm. In that state, he also went to made a proclaim to the spirits in prison, who in the past were disobeyed, when God patiently waited in the few days for Noah while an ark was being prepared. A few, that is 8 people, were saved through the water baptism, which corresponds to those now saves you, not the removal of the filth or the flesh, but the pledge of a good conscience toward God through the resurrection of Jesus Christ, now that he has gone into heaven and he's on God's right hand with the angels, authorities, and powers subjected to him. أتوم أحواتي على من فتوتهم كله حلافي أمو نزي على نزين أبزي على مزلون أيتفتو
ለኩልክሙ ጎይታናን አምላኽናን ናይ ወድኻ ክብሪ ወንጌልን ምስጢርን ንቅዱሳን ኣገልገልትኻ ሃዋርያ ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብ ሃብቲ ጸጋኻ ዝሃብካዮም ዘይምርመር ብዝሒ ምሕረትካ ክሳዕ ወሰን ዓለም ከስተምህሩ ዝሰደድካዮም ንስኻ ኢኻ ኦ ጎይታ ንዓና እውን ርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣሎና ብመገዶም ክንከይድ ኣሰሮም ክንስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምእንቶም ወቀባ ለቤተ ክርስቲያንከ ቅድስ እንተሳረርካ በእንቲአሆሙ ወባርክ ላይለ አባግ አመርኤትከ ወአብዝሃ ለዛቲ አጸደ ወይን እንተ ተከልካ በየማንከ ቅዱስ ብጎይታና ኢየሱስ ክርስቶስ ምስ ዘለካ ክብርን ምስ መንፈስ ቅዱስን ምስጋናን ጽንዓትን ሎምን ኩሉ ሰዓን ዘለዓለም ዓለም መሰረት ሕጊ ካብ ዝኾኑ ጸሓን ሃዋርያት ተረኽበ ዜና ግብረ ሃዋርያት እዩ በረኸቶም ረድኤቶም ምስ ኩልና ህዝበ ክርስቲያን ኮይኑ ምስለ ነፍሳታ ግድኳይ ማቲከ ወለተ ጽዮን ወለተ ስላሴ ጽጌ ወይን ምስለ ኩሎም ሰማዕታት ኤርትራ ለዓለም ዓለም ግብረ ሃዋርያት ምዕራፍ 2 ካብ ቁፅሪ 22 ክሳብ 36 ኣቱም ሰብ እስራኤል እዚ ቃል ዝስምዑ ባዕልኻትኩም ድማ ከም እትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብኡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ውዱእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱ ናሕሊፎም ዝሃብዎ ወሲድኩም ብኢቶም ሕጊ ዘይብሎም ሰቐልኩሞን ቀተልኩሞን ሞት ሒዙ ኸጽንዖ ስለ ዘይከኣለ ከዓ ኣምላክ ካብ ማእሰር ሞት ፈቲሑ ኣተንስኦ ዳዊት ብዛዕባኡ ይብል እዩ እሞ ንእግዚኣብሔር ኩሉ ሰዓት ኣብ ቅድመይ ርእዮ ንሱ ብየማነይ ስለ ዘሎ ከዓ ኣየንደልህፅን እየ ንነፍሰይ ኣብ ሲኦል ኣይተሓድጋን ኢኻ ንቅዱስካ ድማ ጥፍኣት ክርኢ ኣይትብህቦን ኢኻ እሞ ስለዚ ልበይ ተሓጐሰ ልሳነይ ከዓ እልል በለት ስጋይውን ብተስፋ ክሓድር እዩ መገዲ ህይወት ኣፍለጥካኒ ኣብ ቅድሚ ገጽካ ከዓ ሓጐስ ከተጽግበኒ ኢኻ ኣቱም ኣሕዋትና ብዛዕባ ዳዊት ርእሰ ኣቦታት ንሱ ከም ዝሞተን ከም እተቐብረን ንኣኻትኩም ብግሁድ ክንገር ግቡእ እዩ መቃብሩ ከዓ ክሳዕ ሎሚ ኣብ ማእከልና ኣሎ እምበኣርከ ንሱ ነቢይ ኮይኑ ሓደ ካብ ፍረ ኸርሱ ኣብ ዙፋኑ ክቕመጥ ኣምላኽ ብመሓላ ከም ዝመሓለሉ ክንዲ ዝፈለጠ ቅድም ርእዩ ብዛዕባ ትንሣኤ ክርስቶስ ነብሱ ኣብ ሲኦል ከም ዘይትተርፍ ስጋኡ ከዓ ጥፍኣት ከም ዘይርኢ ተዛረበ ኣምላኽ ነዚ ኢየሱስ እዚ ኣተንሲእዎ በዚ ንሕና ኩላትና ምስክር ኢና ሕጂ ድማ ናብ የማን ኣምላኽ ልዕል ምስ በለ ተስፋ መንፈስ ቅዱስ ከዓ ካብ ኣቦ ተቐበለ ነዚ ንስኻትኩም ትርእይዎን ትሰምዖን ዘለኹም ንሱ ኣፍሰሶ ዳዊት ባዕሉ ደኣ ጎይታ ንጎይታይ ንጸላእትካ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱስ ናብ ሰማይ ኣይዓረገን እምበኣርከስ ኣምላኽ ነዚ ንስኻትኩም ዝሰቐልኩሞ ኢየሱስ ንዕኡ ጎይታን ክርስቶስን ከም ዝገብሮ ብዘላ ቤት እስራኤል ብርግጽ ትፍለጥ The act of our fathers, the apostles, may their blessing be with us. Amen.
Acts chapter 2, verse 22 to 36. Men of Israel, hear those words. Jesus of Nazareth, a man attested by God to you by miracles, wonders, and signs which God did through him in your midst. As you yourselves also know, him being delivered by the determined purpose and for knowledge of God, you have taken by the lawless hands, have crucified and put to death, whom God raised up, having loosed the pain of days, because it was not possible that he should be held by it. For David said concerning him, I foresaw the Lord always before my face, for he is at the right hand, that I may not be shaken. Therefore my heart rejoiced, and my tongue was glad. Moreover, my flesh also will rest in hope. For you will not leave my soul in Hades, nor will you allow your Holy One to see corruption. You have made known to me the ways of life. You will make me full of joy in your presence. Men and brethren, let me speak freely to you for the patriarch David, that he is both dead and buried, and his tomb is with us to this day. Therefore, being a prophet and knowing that God had sworn with oath to him that of the fruit of his body according to the flesh he would raise up the Christ to sit on his throne. He, foreseeing this, spoke concerning the resurrection of the Christ, that his soul was not left in Hades, nor did his flesh see corruption. This Jesus God has raised up, of which we are all witnesses. Therefore, being exalted to the right hand of God, and having received from the Father the promise of the Holy Spirit, he poured out this which you not see and hear. For David did not ascend into heavens, but he says himself, the Lord says to the Lord, sit at my right hand, till I make you your enemies your footstool. Therefore, let all the house of Israel know assuredly that God has made this Jesus, whom you crucified, both Lord and Christ. The word of the Lord shall grow, multiply, be mighty, and be confirmed in the holy church of God. Amen. ቅዱስ አንተ ወድ
እግዚአብሔር አምላኽና መስዋዕት አቦና አብርሃም ዝተቐበልካ ኣብ ክንዲ ይስሐቅ ወዱ በጃ ክኸውን በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትናን እዚ መዓዛ ዕጣናን ተቐበል ኣብ ክንዱ ድማ ብዝሒ ሳህልኻ ምሕረትካን ካብ ላዕሊ ላኣኸልና ካብ ኩሉ ጽዮ ጨና ሓጢኣትና ንጹሓን ክንከውን ግበረና ኦ መፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ክነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና እንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ናይ ሃዋርያት ጉባኤ ዝኾነት ሓንቲ ቅዱስ ቤተ ክርስቲያን ክዝክራን ንልምነካ ኣሎና ምእንቲ ናይ ሃዋርያት ጉባኤ ዝኾነ ሰላም ሓንቲ ቤተ ክርስቲያን ብእግዚአብሔር ወንጭነቲ ዝኾነ ጸልዩ አሜን። ኦ ጎይታ ይቅረበለና ኦ ጎይታ ነፍሲ ኣቡነ አንጦንዮስ ዓርፍ ኣብ መንግስተ ሰማያት ድማ ምስ ጻድቃን ኣሕድሮ ሓላዊ ከምዘይብለን ኣባጌ ከይንኸውን መንጣሉ ተኽላውን ከይበታትነና ካባና ዝተፈልዩ መናፍቓን ድማ ከይሳለቑልና ኣብ ክንዱ ሩሕ ሓላዊ ኣብ መንበሩ ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማይ ከመ ያዕርፍ ርሲ ነፍሰ በሰላም ወይሲም ለነ ሂንቲሁ ኖላዊ ሄር ወአቃቤ ዲበ መንበሩ አሜን። ክርያ ላይሶን እግዚኦ ተሳለነ ኦ ጎይታ ንማሕበርና ዘክሮምን ባርኮምን ቅድስትን ብፅትን ዝኾነት ብዘይ ምስንኻል ብዘይ ምቁራፅን ፍቓድካ ክገብሩ ጸጋ ከዓድሎም ብቕንዕቲ ሃይማኖት ዝዓረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤተ ጸሎትን ቤተ ንጽህናን ቤተ በረኸትን ድማ ግበሮም ኦ ጎይታ ንዓናን ኣገልገልትኻ ብድሕርና ንዝመጽእ ትውልዲ ጸጋ ሃበና ክሳዕ መወዳእታን ዘላለም ዓለም ምእንቲ ማሕበርናን ሓለዋ ኩሉናን ጸልዩ አሜን። ኦ ጎይታ ይቅረበለና ድሕነት እንልምነ ክትልምንልና እንልምነክ ክብሪ ዝተመላእከ ቅድስቲ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ደስ ይበልኪ ኣደ ክርስቶስ ደስ ይበልካ ሓጢኣትና ክሓድገልና ጸሎትና ናብ ላዕሊ ናብ ፍቕሪ ወዲ ከዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ደስ ይበልኪ ኦ ንጽሕቲ ድንግል ነፍሳትና ምሕረት ክገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕትን ወላዲት ኣምላኽ ደስ ይበልኪ ደስ ይበልኪ ብሓቂ ምንቲ ደቂ ሰብ እትልምነ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና አሜን። ብሓቂ ንግስቲ ዝኾንከ ንጽሕቲ ድንግል ደስ ይበልኪ ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ ኦ ንኣማኑኤል ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መተዓረኺ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክረና ንልምነካ ኣሎና ክርስቶስ ትንሣኤ ሙታን ሞተ ወኪዶ ለሞት ለእለ ውስተ መቃብር ወሀበ ሕይወተ ዘላለም ዕረፍተ ክርስቶስ ትንሣኤ ሙታን ሞተ ወኪዶ ለሞት ለእለ ውስተ መቃብር ወሀበ ሕይወተ ዘላለም ዕረፍተ ሞተ ወኪዶ ለሞት ለእለ ውስተ መቃብር ወሀበ ሕይወተ ዘለዓለም ዕረፍተ ቅዱስ
ቅድስት ድንግል ማርያም ዘተወልደ ኦ ጎይታ ይክረበለና ቅዱስ እግዚአብሔር ቅዱስ ቅዱስ ያዜን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ምስጋና ናብ ሰማይ ዝዓረገ ብየማን አቡ ዝተቐመጠ ሕያዋን ሙታን ዝፈርፈር ብሓድሽ ክመጽእ እዩ ምስጋና በለና ምስጋና ንአብ ምስጋና ንወልድ ምስጋና ንመንፈስ ቅዱስ ይኹን ሎሞን ኩሉ ሰዓት ዘላለም ዓለም አሜን አሜን ይኹነልና ቅዱስ ስሉስ እግዚአብሔር ሕያው ተሳሃለነ ጸጋ ዘእግዚአብሔር የሃሎ ምስለ ኩልክሙ ንሰብሖ ለአምላክነ አጽንዑ ህሊና ልብክሙ ጀሚር ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርኽ ዘይሓልፍ ሓጎስ ዝህብ ካብ ማንከብ ጸልማት ዘውፃእኸና ዘይርከብ ብርሃንካ ፀጋኻና ነቶም ባኻና ምን ካብ ማሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን እትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘድልየና ፍሬት ቀሪበና بزي مترطار كنت وخلنا سمعنا زي مرمر برهان بسراوي سماياتي نايتهم حديرهم ذنب اللي كانوا ملاك مسجانا مع السماعي او قويتان لما كلنا سمعنا نعاقان مسكن نعاقان ودس نعاقان بارخنا لنا باخاد ما كنت صنب من زي قارص قال هبنا او قويتان احنا بارت كان مسكن كالو ለስቡራን ምርኩሰ ለእውራን ብርሃነ ለአንካሳን ፍኖት ወለዘለምጽ መጽሒ እውዛተ ሕማማት እግዚኦ ፈወስከ ለጽሙማን መፈውዝ ለሞት ዘለፎ ለጽልመ ሳቀዮ ዘገብረ ብርሃነ ፀሐይ ዘኢየዐርብ ማይተው ዘኢጠፍእ ፀሐይ ዘዘልፈ ያበረድ በቅዱሳኑ ወኩሎ ተከለ ለሰርጎ ዓለም በስምረት እቁም ጋሃደ ለኩሉ ሰረቀ ለሰብ መድኃኒተ መያጢሃ ለነፍስ ወኩሉ በዘይደሉ አቅደም ካህልዮ ገባሬ መላእክት በኩሉ ሰርጎ ዓለም ሰራሪሃ ለምድር ጥበብ ወአእምሮ እምቅድመ ዓለም እምቅድመ ውስተ ዓለም ፈነወ ዝህሉና ዘኢይትነሰት ወዘኢይትረጎም መንፈስ ዘኢያስተርኢ ዜናዊ ስቡ አንተ ወመንክር ስንብከ
በእንተ ዝንቱ ንሕና ግበርቲከን ወድሰከ እግዚኦ ኪያከ ቅዱስ ምስጋና ንሳሳይ ጊዜ ናባኻ ነቕርባሉና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ክሳብ መራሕቲ ክኾኑ ነቶም በኣኻ ዝኣምኑ ቕኑዕ ሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግዝ ዝሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ዝገበርካልና ኣብ ማእከልና ኮንካ ድማ ዝዓረግካና ኦ ጐይታ ነቶም ዝልሙኑኻ ስምዓዮም ኦ ጐይታ እዞም እንልምነካ እውን ኣይንከሰስ ኣብ ግዜ ክስሲ ኣብ ልዕሊ ጸላኢና ዳዓወት ሃበና ካብ ምትላል ጸላኢ ክንሕሎ ዘየቋርፅ ጸሎት ሃበና ኦ ዘለዓለማዊ ንጉስ ስማዕ ንመበለት ኣጻናንዕ ንዘኽተማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሹ ኣለብም ንጡፋዓት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጐይታ ኣምላኽናን ብሩኽ መንግስትናትካ እሞ ንኹልና ጸግዒ ኹነና اسم لك اجزئ أملاكنا منقس بروح አሜን ዝበልናዮ መላእኽት እግዚአብሔር አሜን ይበልዎ። በችዳነ ቃሉ በስሉስ አካሉ በእንተ ማርያም እሙ ይለመነና ገጽ የብርሃልና በዓይኑ ምሕረቱ ይጠምተና ኣብ ዕለተ ጥምቀትና ዘተቐበልናዮ ቅዱስ መንፈሱ አባና አጽኒዑ በኃጢአትና ካባና ሪሒቁ ከይነብር እግዚአብሔር ብህይወት ንስሐና ብኡኽን ምለስ ብጸጉ ይደግፈና ኩል ጊዜ كم دك أملاك كنبرن نتو قدوس منفسو أب هيوتنا خعين كم سناي فقادو خمر حنان فقادن ياتات كنكون ناتنا فقاد زتبع أملاك كل جزية معلت خام معلت بسقو عيف فلينا نفس ما تجزيابيهر ولا تسيون ولا تسلاسية سقوين نفس كلهم سماعتات إرترا نفس كلهم أرثوذكساويان كريستوساويان أبرحوا جنة أبرحوا فبوتاتنا أبراهام إسحاق يعقوب أبت حزن جهنه تنزيب اللبوتها يعرفلنا نملا صدر بيتهم أبز الزلوا بقدوس منفسهم ملو مصننا عيهابلنا كابداق ما يموت كابداق ما حزن يصورلنا بعلنا بألف السها وحاسية يقبرلنا أب حزن نزلوا مصننا أب سربيت نزلوا فتحي أب أسات عرقي نمرخات مملاس يهابلنا بوعات يقبرلنا بمسقانا خنزيلنا هنصلي أب سمايات تنبر ربنا سمكا يقدس من قصخا فقدك أب سمايات كم لما وديخون نعلت نقبنا لنا نحن بدلنا بدلهم كم زحدقنا لهم بدلنا نفسنا أب كل غفات احنا نعبر فتنا يتتونا من قص حيل كبرن زلالنا كيمامي وجيت مريم قدوس جبريل ملاك سلامتا سلام لك الله بهلنا خي دنجل يخي سقاهون دنجل يخي أدق جابير ويتا سراوي سلام لك الله سخيها فرغر سوم بروخيو أو ملت سقا جابير مساخيو أو فسي داسي باركي حاجاتنا حرقلنا نفغر ودغي يسوس كريستوس منتانا مدر مننا سلوس كدوس مارن سلوس كدوس مارن سلوس كدوس ክርስቶስ እንሳሙታ ያለው ስልጣን አሰሮ ለሰይጣን አጋዞላዳ ሰላም ይስ ኮነ ፍስሐ ወሰላም
ጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ እግዚአብሔር እግዚኦ ኢየሱስ ክርስቶስ ጎይታና እግዚአብሔር አምላኽና ንቅዱሳን ደቀ መዛሙርትኻ ንጹሓን ሃዋርያትካን ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን ነዚ ንስኻትኩም እትሰምዕዎ ዘለኹም ክሰምዑ እንደለዩ ግናኸ ኣይሰምዑን ናታትኩም ግና ዝርእያ ዓይንትኹም ዝሰማዕ ኣዛንኩም ቡፃት እየን ዝበልካዮም ንዓና እውን ከምኣቶም ቃል ቅዱስ ወንጌልካ ክንሰምዕን ክሰርሕን ብጸሎት ቅዱሳን ብቕዓት ግበረና ንስማ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን እንደልዮ ክረክብ ኣብ እንጽልየሉን እንልምነሉን ጊዜ ክንዝከሮም ዘክሩና ንዝበሉና ዘክር ኦ እግዚአብሔር አምላኽና ብሞት ንዝቐደሙና ዕሩፎም ንዝሓመሙ እውን ብቕልጡፍ ኣሕውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳዕ ዓርያም ነቕርባሎና ዘለዓለም ዓለም ዛቲ ዕለት እንተ ገብረ እግዚአብሔር ነትፈሳህ ወነትሓሰይ ባቲ ኦ እግዚኦ ኣድህንሶ እታ እግዚአብሔር ዝገበራ መዓልቲ እዚኣ እያ እምበኣ ነትሓጎስን ባህ ይበለናን ኦ እግዚአብሔር ኣድሕን ኮታ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሓሰይ ባቲ ኦ እግዚኦ አድንሶ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሓሰይ ባቲ ኦ እግዚኦ አድህንሶ ዛቲ ዕለት እንተ ገብረ እግዚአብሔር ንትፈሳህ ወንትሓሰይ ባቲ ኦ እግዚኦ
አድንሶ ዛቲ ዕለት ተገብረ ብሔር ወንታሰይ ባቲ እግዚኦ አድንሶ ዛቲ ዕለት ተገብረ እግዚአብሔር ንትፈሳይ ወንታሰይ ባቲ እግዚኦ አድንሶ ልዑል እግዚአብሔር ንኹልና ብመንፈሳዊ በረኸት ንኹልና ይባርከናን ይቐድሰናን ናብ ቅድስቲ ቤተ ክርስቲያን ምእታውና ኩሉ ሰዕ ብምፍራህን ብምንቅጥቃጥን ምስ ዘገልግልዎን በብግዚኡ በብሰዓቱን ምስ ዘመስግንዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዕ ንዘለዓለም ዓለም እግኦ እግዚአብሔር አምላኽናን መድኃኒናን መፍቀሪ ሰብ ንቅዱሳን ደቀ መዛሙርትኻን አገልገልትኻን ንጹሐን ሐዋርያትካ ክሳብ ወሰን ዓለም ዝሰደድካዮም ንስኻ ኢኻ ናይ መንግሥትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ከሕውዩን ካብ ዓለም ኣቐዲሙ ዝነበረ ሕቡ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ጐይታናን ኣምላኽናን መድኃኒናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕልናናን ዓይንቲ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ህይወትና ክንፈሪ ባርኸና ናይ ህዝብኻ ኣበሳ ክትሓድግ ንመንግሥተ ሰማያት እውን ዝተዳሎና ክንከውን ግበረና ብሩክ እግዚአብሔር አብ ሀዜ ኩሉ ዓለም አምላክነ ወብሩክ ወልድ ዋህድ እግዚእነ ኢየሱስ ክርስቶስ ወብሩክ መንፈስ ቅዱስ ጰራቅሊጦስ መጽንዔ ወመንጽሔ ኩልነ ሃሌሉያ ቁሙ ወአጽምዑ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ
ቅዱስ በአማን ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር بمنفسك امرحنا بحيلك دقفنا قبرنا حديك تعرقنا كم محرتك انبر كم بدلنا يتغيدنا او دامتنا بارغلنا قدسلنا كم تي ابلع الهواريات سكا منفس قدسك بزعلة الزورد كان عنا دما وشتنا زنس حلنا نازرة تعدس منفسك لعقلنا هسانات يعبيلنا ولد عقلنا برغات قدسات قبرلنا نفساتك برتك وعيماتك ولد تسعيون ولد تسلاسية سقوين نفس غلام سماتات إرترانا نفس عرفتها بلنا تحجز نباب قال كادما نعنا إمو نعنا مغانو فلتنا بكند حدا سلاسة سسامي سنة فريق فريلو بمنفس عبينا بسماي كنت متلو صغار عنا بسماي تنبر ربنا سكاي كدس منقس خاتم ساعة فقد قامت بسماياتكم دما مدريخون عليتن جيرانا لهم احنا نزبدلنا بدلهم كيف حدقنا لهم بدلنا وسنا نحدقنا كل خفاتنا ننبر فتنا منقس حيل كبرن زل عالمنا كإمامي وقيتي مريم ناي قدوس كريم ملا سلامتا بحلنا أخي لنقل أخي بسقاخون لجابير بيتا سراوي سلام لكلهون صحيح رخر صوم بروخيو ملتسقا جابير مشاخيو وبسي ديسي جاتنا عدقلنا فقور والدغي يسوس كريستوس منتانا بحرتنا من العالمين نوا وانجيل منقس قستو وصدقو زعوفني أوفيكوك هو يديكم من بيس السمايات قريبا يا مؤمنون تنسحون وانجيل يوحنس معراف عسرا خاب قزرا حدا خساب عسرتو وشمنته بتا قداميت معلت سومن قنا مريم مقدلاويت قنا تسلمات كله انجيهانا بتمقابر مزد نتأمنها كابعف مقابر تفنكيلو رأيته سلازن الساقويا ناب سمعون بيتروسن نابت إيسوس زفكرو خالق ود مزمور مزيع نقويتانا خاب مقابر وسيدومو أبي كم زنبرو عين فلتن بلطم بيتروس تحاد ود مزمور كا مزيو نابت مقابرون كده كلتيهم بحنسا قويو أمه اتحاده ود مزمور نبيتروس قدمه عبت مقابرون قدم بتحه دانينو انت تأمتخا أبو مجانز رأيه جناخه أي أتوان شعو سمعون بيتروس دد حريو مزيو نابت مقابر أتوه نتمجا مجانزون تنبيرو رأيه اتي عبرؤسو زنبره معرميا خاني نبينو تتقليلو نبره انبر مستمجانز اي نبرن
شعو تقدم نام مقابر زمت خالق ودم مزمور دم أتوه نتي خاب موتات كتنسئ يقبو يوزبل صحف جنا أيستوعلون نبر أمه رأيو أمنه شعو أتوم دك مزامرتي ناب بيتهم تملسو مريم جنا أبتعف مقابر دو إلى تبك نبرت إن بخيت كان أبت مقابر دنن إلى أبتي سجا يسوس نبرات عدا خداونتي اتخذنو كلت ملأخ حدا بترأس حدا خا بترجات رأيت نساتهم كأت أتسبيتي انتي يبكي كألو بلوان الساقويتاي وسيدمو نقويتاي وسيدمو أبي كم زنبرو خاي فلتم بلتهم زي إلى ندحريعة قلت بلتمون يسوس دو إلو رأيته يسوس مخانو جنا أي فلتأتن يسوس كا أتسبيتي انتي يبكي كألو نمن سيتدلي الله خبلا نسخا حلا وأتاخل تمثيلوا قويتاي نسخا العلكايو انتو خين كاس أنا خوص دو أبي كم زنبر كايو نقرن نبلوتو يسوس كا مريم بلا نساد ما قلت إلى بإبرايست ربني بلوتو ترجمو ممهر مالتيو يسوس كا جنا ناب أبوي أي ديبكون أمو أي تتنكيني جنا خنا بحواتي كدي أمو ناب أبوين أبوخمن ناب أملاخين أملاخكمن إديب الله بليوم بلا مريم مجدلاويت نقويتا خمز رأيتون زون كمز بلان كيدا نتوم دك مزامر تنقرتهم بولد زأمن نايزل ألم هيوت اللاتو نأمن قال قدوس داميه كما سبعة العدو وهلابو كلام ياوم وكال يوي قال زي عبيت تنسى وسقوني ما سنم كاركانا حدا ود خازت فا بقينا بها خملس ناب علم سدد كايو او ممهرنا نابزي مفرهي قربان اب النقرب له غزي بحاتيات ندحريت كان ملسنا بخان لمنا لنا بمحرت كامبر بصدقنا بسرحنا انمك حيكونان او نزا بحرينا زفتخايا او مفكر سب دقيمنا خبره راي خان لمن ندلنا لنا نعنا نمدحان زقبر كاي ازي مستير ازي سقو اندومون نعنا نأقلقل تخان نخلو حزب خان مفردي خيكوننا نمدحنا نمدمسس بدلنا بنزهلنا نزسرحنا مسسرين زتدال ويخون او ابن ودن منفس قدسن نقدس سمكا كبرن مسغانان يخون لو من كل ساعه زل الم الم
ምስለ ሕጂኻ ኩሉ ንዝሓዝካ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ካብ ርህራሄኻ ንልምን እንደልን ኣሎና ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያንካ ዘክር ንኹሉ በእንተ ሰላም ቤተ ክርስቲያን አቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ክርያላይሶ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ኦ ጎይታ አይረፍ ነፍሳ ብነንጠንዮስ ኣብ ክንዱ ድማ እትጉን ቁንዖን ሓላዊ ግበር ኣብ መንበሩ ኣንብረልና ጸልዩ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሽምለነ የንትየው ኖላዊየር ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዓት ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለመንፈስ
ኩሉ ንዝሕዝ እግዚአብሔር አቦ ጎይታናን መድኃኒናን ኢየሱስ ክርስቶስ ልምን ኣለና ኦ መፍቀሪ ሰብ ካብ ርህራኸን ልምን እንደልን ኣለና ኦ ጎይታ ንማሕበርና ዘክሮም እሞ ባርኮም ልዮ በእንተ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ኣምላኸይ ተንስኡ እሞ ብዘይ ምቁራፅን ብዘይ ምኽልካልን ንቅድስትን ንእትን ፍቓድካ ክገብሩ እናትካ ክኾኑን ጸጋኻ ሃቦም ቤተ ጸሎትን ቤተ ንጽህናን ቤተ በረኸትን ድማ ግበሮም ንዓና ንባሮትካ ኻባና ንድሓር ንዝመፁ ንዘለዓለም ሰናይ መዋእል ሃብ ኦ ጐይታ ኣምላኸይ ተንስኡ እሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ኣብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፊ ኣላፋትን ትእልፊተ ኣላፋትን ብሩኻት ይኹኑ ብሓደ ወድኻ ምስኡን ምስ መንፈስ ቅዱስን ብኡን ዘለካ ክብርን ስልጣን ዘለዓለመ ዓለም ንበል ኩልነ በጥበብ እግዚአብሔር ጸሎተ نآمن وعدو أملاك እግዚአብሔር አብ አዝየ ኩሉ ገባሬ ሰማያት ወምድር ዘያስተሪ ወዘያስተሪ ኩሉ በዛዘ ሰማይ ምድርን ዝርን ዘይርን በዘፈጠረ ባደ እግዚአብሔር አምናምን ባደ ጎይታ በኢየሱስ ክርስቶስ ዓለም ከይተፈጥረ ብሉ ከብርሃን ዝተሩ ብርሃን አካኪና አምላክ ዝተሩ አምላክ ከተወልደ ምድር ፍትወነ ዘይኮነ ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልዎን ምንታና ምንቲ ሰብ ምንቲ ድህነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ምውታት ተፈልዩ ተንስተ ብኽብሪ ናብ ሰማያት ዓረገ ኣብ የማን ኣቦ ተቐመጠ ከም ብሓድሽ ንሕያዋንን ንሙታንን ክፈርድ ገብሮ መጽዩን መንግሥቱን መወዳእታ የብሉን ጐይታን መዕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ሙታን ወሕይወተ ዘይምውት
ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቀበል ንሰይጣንን ንሰራዊቱን ብዝተዳለወ መለኮታዊ ሓዊ ኸይነድድ ኣብ ልቡ ቂምን በቐልን ዘለዎ ኣብ ሕልኑ እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋን ደምን እንተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኾይንኩም እንተዘይተቐበልኩም ኣነ ካብ ሓጢኣትኩም ንጹሄ ነዚ ናይ ካህንጫ ዘስተሃጨረ ወይ ዝሳቕን ዝተዛረበን ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ ኣብ ድኒ በረኸት መርገም ኣብ ድኒ ሕደት ሓጢኣት እውን ካብ እግዚኣብሔር ገሃነመ እሳት ክቕበል እዩ ኦ ጐይታይን ኣምላኸይን ገባሪ ስርዓትን ወሃቢ ሰላምን ፍቕርን ክፉዕ ሕልናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮኦም ምስ ዘስምሩኻ ቅዱሳን ኣገልግልትኻ ክጽንበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካዩ እሞ ንዓኻ ከመስግኑ ኩሉ ህዝብኻ ሓደ ዝገበርካዮም ንስኻ ኢኻ እንስ ዘላለም ዘለሃኮም ለሰብ እንበለ ሙስና ቀደም ብቕንዓት ሰይጣን ናብ ዓለም ዝኣተዎ ሞት ብምምጻእ ሕያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእካ ካብ ሰማያት ዝተረኽበት ሰላምካ ንኹሉ ምድሪ መላእካያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኢሎም ብኣብ ዘመስግኑኻ ስብሃት ለእግዚአብሔር በሰማያት ስምረቱ ለሰብ ወሰላም በምድር ስምረቱ ለሰብ ኦ ጐይታ ኣብ ልቢ ኹላትና ስምረት ካምላእ ካብ ኩሉ ርኽሰትን ዕብዳንን አንጻሃና ካብ ኩሉ ቂምን ቅንኣትን ካብ ኩሉ ሕሱም ምግባርን ሞት ካብ እተምጽእ ምዝካር እከይ እውን አንጻሃና ንኹልና እውን بمنفسها ومسعام نحد حدنا نسعام دلوقت قبرنا صليو بنت سلام فتيمزي وفكر تعميه ببينازي جمو
بأمي حكدي إسات ونتمتون ولكنني امهاتك قدس انت يتين ولمو السماويت بقويتنا بيسوس كريستوس مسؤول مس منفس قدس كبرن سلطان بونزل كالو من كل ساعة نزل عالم عالم ቅዱስ ዲዮስቆሮስ ናይ ቁርባ ዝደረሶ ናይ ቁርባን ምስጋና ጸሎቱን በረኸቱን ምስ ነፍስ ፓትርያርክና ርእሰ ሊቃነ ጳጳሳት ሀገረ ኤርትራ አቡነ አንጦኒዮስ ምስ ብፁዓን ጳጳሳትና አቡነ መቃርዮስን አቡነ ሽኖዳን ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ እንነብረላ ዘለና ምድሪ አሜሪካን እግዚአብሔር ብረድኤትን ብበረኸትን ይሐልወልና ነፍስ ባሮቱ ወለተ ጽዮን ወለተ ስላሴ ጽገወይን ነፍሶም ነፍሰን ይዕርፍ እግዚአብሔር ምስለ ኩልክሙ አይኩት እግዚአብሔር በመንግሥቱ እግዚአብሔር በትስልሱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳዕ ዘለዓለምን በሰለስነቱ አሎ እግዚአብሔር በመለኮቱ አሎ እግዚአብሔር ኣብ መንግሥቱ አሎ ቅድመ ወጋሕታን ጽባሕን ቅድመ መዓልትን ለይትን መላእኽቲ እውን ከይተፈጥሩ እግዚአብሔር ኣብ መንግሥቱ አሎ ሰማያት ከይተረበገት ምድሪ ከይተራየ ሓመልማላት ከይበቆለ እግዚአብሔር ኣብ መንግሥቱ አሎ ቅድመ ፀሓይን ወርሕን ከዋኽብትን ቅድመ ምምላስ ብርሃናትን እግዚአብሔር ኣብ መንግሥቱ አሎ ቅድመ ዝንቃሳቐስ እንስሳን ቅድመ ዝነፍር ኣዕዋፍን ቅድመ ኣራዊት ባሕርን እግዚአብሔር ኣብ መንግሥቱ አሎ ንኣዳም በአርአዩን በአምሳሉን ከይፈጠሮ ትእዛዙ እውን ከየፍረሰን እግዚአብሔር ኣብ መንግሥቱ አሎ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወላ
ለዓለመ ዓለም ብፁዕ ወቅዱስ አባ እንጦንዮስ ሰማይ ዝንከመ ያዕርፍ እግዚእ ነፍሶ በሰላም ወይሲምለነ ህየንዜሁ ኖላዊ ሄረ ዋቃቤ ዲበ መንበሩ ወብፁዓን ጳጳሳቲነ አባ መቃርዮስ ወአባ ሲኖዳ እንዘያክውዙከ በጸሎቶሙ ወበስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾነ ዝብኻ ብበረኸት ሰማያውያን ምድራውያን ባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝረኸቡ ኣግበረልና እምነት ቅዱስ ሥላሴኻ እውን ክሳዕ መወዳእታ ስንፋስ ፈጽመልና ኦ ጐይታ ኢየሱስ ክርስቶስ ዝሃመሙ ዝባት ፀሓዮም መፈውሶም መገሻሪ ዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቑን መገዲ ምርሓዮም ብሰላም ምጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ጃዕመት ያፍረ ምድሩን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓዙር ብጽኑዓት ሓያላት ዝኾኑ ምላሽ ኩሉ ሰዓብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ ብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቑና ሃይማኖት ኮይኖም ንዝመቱን ዝዓረፉን ንብሳት ኣቦታትናን ኣዴታትና ኣሕዋትናን ሓትና ንዓርፍ ወለተ ጽዮን ወለተ ሥላሴ ጽገወይ ነብሲ ኩሎም ሰማዕታተ ኤርትራ ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋጋኦም ክኸፍሎም ብዕጣን ብቁርባን ብወይኒ ብመራን ብመብራህቲ ብመጋረጃ ብመጽሓፍትን ባባት ብኣቑሑ ቤተ መቕደስ ንዝሓልዩ ባርኽ ኦ ክርስቶስ ኣምላኽና ምሕረት ምርካብ ኣብ ዝምሳና ተኣኪቦም ዘለዉ ኩሎም ርሓርሓሎም ኣብ ቅድመ ፍሬን መደንገጽን መንበርካ ምጽዋት ንዘቕረቡልካ ኩሎም ተቐበለሎም ንተጨነቐ ሰብነት ኩሉ ሓጉስ ብጽኑ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ ምግዛእቲ ተተሓዙን ኦ ኣምላኽና ብምሕረትካ ድሕኖም ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጐይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ዓብዮምን መሃሮሙ እግዚኦ ወተሳሃሎሙ ለሊቃነ ጳጳሳት ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ ስማ ምድሪ እውን ጽን ትበል መሰረታት ሕምዚ እውን ይደንግጹ ለትነብሩ ተንስ ብፍቓድ አቦ ወረደ ኣብ ማርያም ታንገደ ብንጹህ ድንግልና እግዚአብሔር ተወልደ
ውስተ ጽባህ አብደን በእንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባት ኣዲኡ ምግቢ እናደለየ ከም ህፃናት በኸየ ብገሃድ ተመላለሰ ከም ሰብ ተራእየ በብንእሽቶ ዓበየ ኣብ 30 ዓመት ኣብ ዮርዳኖስ ተቐመጠ ተጠምቀ ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሊ መለኮቱ ንገዛእቲ ጸልማት ሰዓረ አውስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳት ለስብሐቲከ እግዚአብሔር ብሰለስትነቱ እግዚአብሔር እቲ ንሰብ እግዚአብሔር ብሰለስትነቱ ቅዱስ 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 እዩ ንባዕሉ ንጉስ ክንሱ ከም ግዙ ትሕትኑ ኣርአየ ተዘረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቀነ ተዘከረነ እግዚኦ በውስተ መንግሥትከ በከመ ተዘከርኮ ለፈያታዊ ዘየማን እዛሎከ ይበዕፀ መስቀል ቅዱስ እቲ ንሰብ ዝፈጠረ ንኣዳም ካባሮት ሓጢኣት ምንቲ ነፃ ኸውፅእ ኣእዳው ንመከራ ኣብ መስቀል ዘርግሐ አንስ ቀሳውስ በታ ንዑ ዝሓዙላ ለይቲ በታ ለይቲ እትያ ነውሪ ብዘየብለን ቅዱሳትን ብፁዓትን ኣእዳው ህብስቲ ሒዙ ኣልዓለም ንኣምን ከመ ዝንቱ ውእቱ በአማን ንኣምን ንሰማይ ናባኻ ናባቦ ጠመተ ኣመስገነ ባሪኹ ቆረሰ ነቶም ናቱ ቅዱሳን ደቂ መዛሙርቱን ንጹሓን ሓዋርያቱን ሃቦም እዚ ህብስቲ እዚ ንሕድገት ሓጢኣት ምንታኻትኩም ዝቑረስ ስጋ እዩ እንኩም በልዑ በሎም ኣሜን ነአምን ወነታመን ንሴብሐከ ኦይቲነ ወአምላክነ ከመ ዝንቱ ውእቱ በአማን ንኣምን ማይን ወይንን ሓዊሱ ካመስገነ ባረኸ ነቶም ናቱ ቅዱሳን ደቂ መዛሙርቱ እውን
ንንጹሃን ሐዋርያቱን እዚ ንበጃ ብዙሓት ምንታኻትኩም ዝፈስስ ደመዩ ኢሉ ሃቦም አሜን አሜን نآمن ونتأمن نسيبك يجزينا وأملاكنا زنبوته بأمان نآمن አይሁድ ሓዝዎ ነቲ ሰራዊት መላእኽቲ ብምፍራሕን ብምርዓድን ዝቖምሉ ንዑ ኣብ መጋባያ ቆምዎ ኣብ ዕንጨይቲ ሰቐልዎ ብመሳምር ሸንከርዎ ርእሱ ብበትሪ ወቕዕዎ ጎድኑ ብኹናት ወግዎ ነቲ ንእስራኤል ንሰብዓ ዓይን ካብ ሓደ እምኒ ማይ ኣንቲዑ ዘስተዮም ንጽሙዕ ሓሞትን ከርበን ዝተሓወሰ ኣስተይዎ ሞተ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ንቦታት ዘተስፎም ንሙታት ከተንሶም ሞተ نزيان موتك እግዚኦ وتنسعيك ቅድስተ نعم እርገተከ ወዳግመ ምጽአተከ ንስየብሃከ ونتأمنك نسألك ونستبقيك يجزينا وأملاكنا ካብ ዕንጨይቲ መስቀል ኣውረድዎ ብበፍታ ገነዝዎ ኣብ ሓድሽ መቓብር ቀበርዎ ኣብ ሳሰይቲ መዓልቲ ካብ ምውታት ተፈሊተንሰ ስለት ተንስአ ሙታን ወቦአ ሃበሃለው አራኢሁ ጉቡአን ወአሰርአዮሙ በጽርሐ ጽዮን ኣብ ሳልሰይቲ መዓልቲ ካብ ምውታት ተፈሊተንሰ ናብቲ ደቂ መዛሙርቱ ተኣኪቦም ዘለዉ ኣተወ ኣብ ጽርሐ ጽዮን ከዓ ተራእዮም በርባዓ መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበይሉ ኣዘዞም ወበሃምሳ ዕለት ፈነወሎሙ መንፈሰ ቅዱሰ ከመ ዘእሳት ወተናገሩ በነገረ ኩሉ ባሃውርት ኣብ 50 መዓልቲ መንፈስ ቅዱስ ከም ሃልሃልታ ሓዊ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስትዝን ናብዚ ጽዋዕዝን እውን ከምኣቶም እቲ ቅዱስ መንፈስ ካስደድ ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደምን ግበሮ ባዕልኻ ስጋይ ዝበልዐ ደመይ ውዝሰተየ ምሳይ ክነብር እዩ ኣነ እውን ምሱ ክነብር እየ ኢልካ ዝተዛረብካ አሜን እግዚኦ መሐረነ
ዚአከነ እግዚኦ ተሳሃለ በኩሉ ልቤ ናሰብኩ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ ሀሎ ህልወ ወይሄሎ ለትውልደ ትውልድ ለዓለመ ዓለም ደሚረከ ተሃብለ ኩሉ ንኩሉ ህዝብኻ ንዘላለም ንህይወትን ካብ ርስሓት ሓጢኣት ንምዛን ክኾኖም ሓደ ጌርካ ሃቦም ሃበነ ንይበር በዘዚአከ መንፈስ ቅዱስ በዝንቱ በርዝቦራ ከመ ብከኒ የውም ዘለ ኩሉ ዓለም ወለዓለመ ዓለም ቡሩክ ስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩክ ዘየመጽእ በስመ እግዚአብሔር ወይትባረክ ስመ ስብሐቲሁ ለይኩን ቡሩከ ለይኩን ፈኖ ጸጋ መንፈስ ቅዱስ ላዕሌየ መንፈስ ቅዱስ ላዕሌነ ለጸሎት እግዚኦ
مهجرة أبيو محدريا خابيو وسنا خابيو أسر مقدا خابيو بحر تساقيرو بغيح ورق من تشايطا لعل دمنا ديبو زور داخم من إيو موات السب مقدا أي فلتانيو أبحري سبون يلان كاب كل سب ترسعت كاب كل عواف سماي وانتحبت نعازت ريو مسك زي أبير تعرارخو نعاز صلو خام موتي فتو كاب صحيين كاب كل نبرد كواخبتن تدمق مسبرهاننا تناц أزرت كأن الساخم قدامي تخوينا تركب أب إرجان كلا نخل تحدث بتولدون بتولدون نام نفس صاد كانت محلالف نساخاب كبر عنق تبلص كل خبري أي ما زازناني مخرن تزازنا تايو صنعاتن أيمرون ونا تايو نجسات بأي نقصو حيالات ون بأي صدقي صحفو عبيتي بقى يخبروا مكواننت بقى رست منقصة سماياتي ورسو نزف قروات فكر نزحلوات حلو نعاز دليو خام موغوسي رخبو بمجد حقي خدو تخيد نزف قروات ريت من تختبوم نمزاقبتوم تدلاخت ملئن بأسر صدقة مالالس اتنو خلو زفلت نسو يفلتا اتنو خلو زمرمر نسو مجد داغنعي نسوني يقوى فتاوين إسرائيل قدوسون هابو بدحرزي أمدر ترعيت كم سبون تمالالست إنه نجزاء رسابيت هانت شوعت عنو داخا قمت سبحتا حردت نجزاء رساويني أبجن أزللت ما أداون أستنادت نأجلجلتا بنوي حسبكت فلتت زي بلو نبايل جس النابلت لأخت نوتهم أمرو زغودولهم كاهبس سيبل عويني ونسوتو يدنقرنا حاديكم بهوات نبارو إنا بلد صوعت تباب زتبح لقنا بتبحات سقو زتبجونا بمفساس دمو زتشايتنا نزل عالم منقستو زحرينا يسوس كريستوسي በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአን እግዚኦ ውስተ መንሱት አላ አድኅነነ ወአልሃነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ረድኤትከ አምላክነ
ይቀውሙ ቅድሜው ለመድኃኔ ዓለም ወይኬልልዎ ለመድኃኔ ዓለም ሥጋሁ ወደሙ ለመድኃኔ ወንጻት መገጹ ለመድኃኔ ዓለም በአሚነ ዚአሁ ለክርስቶስ አርህዉ ሆሃተ መኳንንት እለ ዝቀውሙ አዝየይሱወ ርእሰክሙ በጊዕ ይምጻእ ቡቕን ሕጐስ በዒንትና ንርአዮ ባዕዳውና እውን ንጥበሓዮ ስጉም እዚ ህብስ እዚ ሓደ ይኹን ደሙ እውን ኣብዚ ጽዋ እዚ ጽዋ እዚ በጊዕ ይምጻእ ኸምኡ ክንሕጐስ በዒንትና ንርአዮ ባዕዳውና እውን ንጥበሓዮ ስጉም እዚ ህብስ እዚ ሓደ ይኹን ደሙ እውን ኣብዚ ጽዋ እዚ ይፍሰስ ካባና ንሓደ እኳ ነዚ ህብስ እዚ ክቕበል ከሎ ብዘይ ደምን መንፈስን ስጋ ጥራሕ ከም ዝቕበል ኣይምሰሎ ነዚ ጽዋ እዚ እውን ክሰቲ ከሎ ካባና ንሓደ እኳ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነን ዘለዓለመ ዓለም ጽጌንዱ ለእግዚአብሔር መፍራት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎት ኦጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ብዛሑ ግዚኣን ቤተ ክርስቲያን ናይ ካንፃየ ናይ ስእላብ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሕ መንግስተ ሰማያት ንኣኻ ክበካ እየ ኣብ ምድሪ ኣሰርካዮ ኣብ ሰማይ ተኣስረ ክኸውን እዩ ኣብ ምድሪ ዝፈታሕካዮ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰብኡትና ንስምባረትካ ኩሎም በብስመን ብቓል መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ሓጥን በደለኛም ዝኾንኩ ባይ ብቓል ባሪኻ እውን ብፍልጠትም ባይ ብቓል ባርያ ካንፃይን ዝኣስካይ ሰብኡትና ንስምባረትካ ኩሎም በብስማም ብቓል መንፈስ ቅዱስ ዝተፈትሑ ናፃ ዝወፅን ይኹኑ ሓጥን በደለኛም ዝኾንኩ ኣይ ብቓል ባሪኻ እውን ዝተፈትሑ ይኹኑ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሃልዎም እንተማሕፀኖምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኑ ትሕቲ ባርያኻ ብታኒ ብኣብ ስሉስ ቅዱስ ኣብ ወዱ መንፈስ ቅዱስ ዝተፈትሑ ናፃ ዝወፁን ይኹኑ ኦ መሓሪ በዓል ብዝምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብኡትና ንስምባረትካ ንስሖኦም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዝምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ ንኩሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም ኦ ጎይታ ብእንዛረቦን ብእንሰርሖም ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ተፈትሓና ነፃ ዝወፃና እንግበረና ንኩሉ ህዝብኻ ንፍትሓዮም ሓጢኣተኛን ዝኾንኩ ንዓይኒ ኣገልጋሊኻ ንፍትሓኒ ኦ ጎይታ ኣይረፍ ነብሲ ኣቡነ አንጦንዮስ ኦ ጎይታ ንብፁዓን ጳጳሳትና ኣባ መቃርዮስን ኣባ ሽኖዳን ዘክሮ ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦ ጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቀሳውስትን ንዲያቆናትን ኣናጉንስጢስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ዘይዘፍተማትን ሰብኡትን ኣንስትን
አረጋውትን ህፃናትን አብዛ ቅድስት ቤተክርስቲያን ካቋይመም ዘለው ህዝብካን ኩሎም ዘክር በእምነት ክርስቶስ አጽናዕዮም ወይታ ብቁና ሃይማኖት ጸኒዖም ዝሞቱ ቦታትና ነድየታትና ናሕዋትና ናሓትና ዘክሮም ነብሰሙን ምስ አብርሃም ይስሐቅን ያዕቆብን አንበር ወለተ ጽዮን ወለተ ስላሴ ጽጌ ወይ ነብስ ኩሎም ሰማዕታት ኤርትራ ምስ አብርሃምን ይስሐቅን ያዕቆብን አንበርና አናውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን አድሕነና ብክሕደትን ብርክሰትን مسكحات لوت هايمانة من مسارماويان كم مصنبار دحنا أوجيتا طببن حيلن لبن مسو علن أيمران هبنا كل ساعة كاب زفاتاتنا كل قبر سيطان كاب حجي كسانزل العالم فسمنا كمن نرحق برنا أوجيتا فقار كان ليت كان كل ساعة كن فسم هبنا سمنا ومس كلهم كل ساعة سمايتاتن أمن سمايات أم صحفي وصحفلنا بوجيتنا يذكر سوس مسؤول من فس كردسن مسجانا سلطان بوز الله كلام من كل ساعة نزل عالم عالم ناصري ቅድሳት ለቅዱሳን مثل كل كم فسك عليك نقصي وأملاكي
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ Christos exio mare Christos exio mare Christos exio mare Christos exio ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እለዊ ስተንስሃ ሃሎ ኬሞ
አትዞ ርሰድሞ ኦ እግዚአብሔር አምላኽና ኣብ ንስሓኒ ዘለዎ ህዝብኻ ተመልከት ከም መጠን ዕቤት ለውሃትካ ይቕረበለሎም ካብ ኩሉ እኩይ ከዓ ንሰውሮምን ሓለዎምን ዝቐደመ ኣበሶም ብሰላም ይቕረ ኢልካ ንነፍሶም በጃኹኖም ናብ ቅድስቲ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታና ኢየሱስ ክርስቶስ ብመጎሱን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡን ዘለካሎምን ኩሉ ሰዓን ዘለዓለመ ዓለም ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ መንፈስከ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ አሜን እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደም እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝወሃብ እዩ አሜን እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣምን ኣምን ወተኣምን ክሳዕ ዳሕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉኡን ደሙን ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ አሜን ኣምን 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 እመን እውን መለኮቱ ካብ ትስብእቱ ኮቶ ሓንቲ ሰዓት ወይ ከም ቅጽበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣት ክኸውን ምእንታና ኣሕሊፉ ሃቦ ኣምን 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 ወእትኣመን እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ይግቦ እዩ ምስ ለዋሕ ሰማያዊ ኣቡን ምስ መሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለመ ዓለም ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እንሆ ሓደ ወድኻ ምንታይ ቤቱ በዚ ኩሉ ሓጢአተይ ናሕስለይ እንሆ ኣብ ቀረሰ ንጹህ ንፍርን ወድኻ ምንታይ ይጠርዓሎ እዚ ዛረብ ደም ናይ ባርያኻ ሓጢአት ዘስተስሪ ይኹን ምእንቲ ደሙ ተቐበለለይ ከመይ ፍቑር ወድኻ ምእንቲ ኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሰይጣን ናውፅእ ልበያት ምንቲ ጎጊኒ እሞ ኦ ጎይታ ንሱ ጽንዕሳት ምሕረትካ ሃበኒ ብምኽንያት ሓጢአት ቀቲልኒ እዩ ካብ ህይወተይ ካብኻ ትፈሊ ንዓይኒ ምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስሊ ነፍሰይን ስጋይን አንክሰለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ሰብነተይ ክሓድር ግባእኒ ኣይኮንኩን ኣነ ኣውዕልካየን ኣብ ቅድሚኻ እውን ስራሕ ሰሪሐ እሞ ባርያኻ ብኣምሳልካ ዝፈጠርካዮ ስጋየን ነፍሰይን ትእዛዝካ ብምፍራስ ኣርስዐየ ገለ ሰናይ ግብሪ የብለይ እንተኾነ ንዓይ ምፍጣርካ ምእንቲ መድሓነይ ሰብ ስለዝኾንካ ምእንቲ ክቡር መስቀልካን ንሕወይ ስለዝኾነ ሞትካን ኣብ ሳይሰይቲ መዓልቲ ትንሳእካን ኦ ጎይታ ካብ ኩሉ መርገምን ካብ ኩሉ ርክሰትን ክትንጽሓኒ ልብነካን ክጸነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረንና ይቕረበለለይ ኦ ህይወት ዓለም ብኡ ስርየት ሓጢአተይን ድሕነት ሰሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ስለ ዮሃንስ መጥምቅ ልማዶ ዝጸሎት ኩሎም ቅዱሳን መላእክትን ብኩሎም ንሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን
ካፎን ብድሕሪ ነዚ ሐዋርያን ሊቀ ካህናትን እምነትና ጠሚትዎ ኣብ ስለ ዝለኣኾ ሐዋርያን ሰመዮ ብኡ ስለ ተኣመና ከዓ እናኣምኖ ሊቀ ካህናት በሎ ከመይ ነቶም ንኡ ንምግባር ሰናይ ቀናቲ ቁንዓት ህዝቢ ክኾኖ ዘጥርየና ምእንታና ይማልድ እዩ ኢየሱስ ክርስቶስ በቲ ዝገበሮ ኣብ እሙንን ጻድቕን እዩ ይብል በለ ንሕና ድማ ንህዝቡ ክጠፍኡ ከም ዘይሓደጎም ብሰናይ ከም ዘገልግልን ንፈልጥ ኢና እቲ ዝገበሮ ዘበሎ ሐዋርያን ሊቀ ካህናትን ስለ ዝበሎ እዩ ኣብዚ ብዛዕባ ህላዊ መለኮት ኣይተዛረበን እንታይ ዳ ስጋ ፍጡር እዩ እሞ ኣምላኽ ሰብ ዝኾነሉ ስርዓት እዩ ዝተዛረበ ምእንቲ ድማ ሰማዕቲ ኣብ ኩሉ ኣብቶም ናሱ ከም ሙሴ እዩ በለ ብምኽንያት ድኻም ሰማዕቲ እንተዘይከውን ስለምንታይ ብሙሴ መሰሎ ነዚ ነገር እዚ ካብ ምስማዕ ኣእዛኖም ከይደፍኑ ዕብራውያን ብኢየሱስ ክርስቶስ ምስኣመኑ በዚ ሰብ እዚ ብሙሴ ዘለዎም እምነት ዘኽብርዎ ክብርን ንእሽቶ ነገር ኣይነበረን ምእንቲ እዚ ሰብ ስለ ዝኾነ ብሙሴ መሲሉ ተዛረበ ብድሕሪ መለኮቱ በብንእሽቶ ዘንከረ ክሳዕ ጎይታ ሙሴ ድማ ገበሮ ኣብ ኩሉ ቤቱ ካብ ሙሴ እዩ ብምባል ቅድም ምስኡ ማዕረ ገበሮ ከመይ ንሙሴ ቤቱ እቶም ህዝቢ እዮም ብድሕሪ ከዓ ልዕልና ጎይታና ኢየሱስ ክርስቶስ በብንእሽቶ ገለጸ ካብ ክብሪ ሙሴ ብዝበለጸ ነዚ ክብሪ ይግብኦ እናበለ ብዛዕባ መለኮቱ ተዛረበ ንበዓል ቤት ካብቲ ቤቱ ክብሩ ከም ዝዓቢ ካብቲ ቤት ድማ ክብሪ እቲ ስራሕዩ ከም ዝዓቢ እዩ ስለዚ ሙሴ ከመይ ፍጡር ከም ዝተሰምየ ጎይታና ኢየሱስ ክርስቶስ ከዓ ከመይ ፈጣሪ ከም ዝተባህለ ኣስተውዐ ቤት ዝተባህለሉ ህዝቢ እንተዳ ኮይኑ ሙሴ ድማ ካብ ህዝቢ እዩ ንጎይታና ኢየሱስ ክርስቶስ ብስራሕ ቤት እንተዳ መሲልዎ ንሳቶም ህዝቢ እዮም እነሆ ንጎይታና ኢየሱስ ክርስቶስ ንሱ እግዚኣብሔር ከም ዝኾነ ኣምሃሮ ነዚ ከዓ ከምዚ እናበለ ገለጸ ንኩሉ ቤት ስራሕዩ ሰብ እዩ እሞ ንኩሉ ፈጣሪኡ ድማ እግዚኣብሔር እዩ ሙሴ ድማ ብዝተዛረቦ ምስክር ምእንቲ ክኸውን ኣብ ኩሉ ቤቱ እሙን መጋቢ እዩ ክርስቶስ ግና ኣብ ቤቱ ከም ውሉድ እዩ እዚ ትልሊ እዚ ዓብዪ እዩ ከመይ ሙሴ መጋቢ ሰመዮ ንክርስቶስ ከዓ ውሉድ ሰመዮ በቶም ዝሰምዕዎ ካብ ሙሴ ከመይ ልዕል ከም ዘበሎ ኣስተውዕል ንሙሴ ፍጡር ክሰምዮ ከሎ ንክርስቶስ ግና ፈጣሪ ንሙሴ ድማ ብኩሎም እቶም ዘይንብብዎ ምስክር ምእንቲ ክኾኖ ኣብ ልዕሊ ኩሉ ቤቱ እሙን ገበሮ እታ ጳውሎስ እንታይ ትብል ኣለኻ እግዚኣብሔር ሎ ምስክርነት ደቂ ሰብ ይደሊ እዩ እወ በለ ሰብ ጥራይ ዘይኮነስ ንምምስካር ነቲ ዘይዛረብ ሰማይን ምድርን ከውመት ንምስማዕ ይፅወዕ እዩ መንፈስ ቅዱስ በላይ ለብሶ ወወይኑ ሰበ ይብለጋ ጸጋ መንፈስ ቅዱስ ፈኑ ክርስቶስ ይኩን ሰላም ለክም ጻድቃን ወሰማይ ዘላረኩም በዛት ዕለት ነዋያን ያለማንተም ሳል ይመለጣል ኩሉ ሰዓት
ቺያነ ይንሳይነ ሞት ነሰማይ ወምድር ማኅበረ ሥላሴ አንተ ሙት ጸሎትክሙ በእንተ ማርያም ማኅፀነ ክርስቶስ ሥጋው ወደሙ ክርስቲያን ኤለይሜሉነ ጊበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ቅዱስ ስሉስ ዘይትነገር ሀበኒ ከመ ሕይወት ዘንተ ሥጋ ወደመ ለለኩነኒ ሀበኒ ግበር ፍሬ ዘያሰምረከ ከመ አሰሪ በስቲ ወየውለከ በተአምኑ በተአምኖ እፄዋ ከአበ ወእፄው መንግሥተከ ይትቀደስ እግዚኦ ስመከ ላዕሌነ እስመ እኩት ወስቡሕ ለከ ስብሐት ለዓለመ እስመ ኃያል አንተ እኩት
ወስቁህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቁህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ኮት ቅዱስ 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 ሁሉ ዘይምርመር እዚ ስጋን ደምን ብዘይኮነኒ ንህይወት ኮንኒ ሃበኒ ኣብ ክብረኻ ምንትከረ ናብካ ፈቃድ ምንቲ ናኻ ክንብል ዘስመረካ ፍርያ ሃበኒ ብእምነት ኣቦይ ዘፅዋካ ንግስኻ እውን ይፀወዕ ስለዚ ኦ ጎይታ ስምካ ባናይ ቀድስ ንስኻ ሓያልን ምስጉንን ስቡን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ
ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም ቅዱስ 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 ሁሉ ዘይምርመር እዚ ሥጋዬ እንደምን ብዘይኮነኒ ንሕይወት ክኾነኒ ሃበኒ ኣብ ክብርኻ ምንቲ ክረአ ናትካ ፍቓድ እናገበርኩ ድማ ምንቲ ንዓኻ ክነብር ዘስመረካ ፍርያ ሃበኒ ብእምነት ኣቦ ኢለ ጽዋዓካ መንግሥትኻ እውን ንጽውዕ ስለዚ ኦ ጎይታ ስምካ ባና ይቀድስ ንስኻ ሓየ ምስጉንን ስቡን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል ኮት ወስቡህ ወለከ ስብሐት ለዓለመ ዓለም ኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ኮት ወስቡህ እስመ ኃያል አንተ ወለከ ስብሐት ለዓለመ ዓለም ቅዱስ ቅዱስ ሁሉ ዘይምርመር ዝሥጋ እንደምን ብዘይኩነኒ ንሕይወት ክኾነኒ ሃበኒ ኣብ ክብርኻ ምንቲ ክረአ ንዓኻ ክነብር ዘስመረካ ፍርያ ሃበኒ ብእምነት ኣቦ ኢለ ጽዋዓካ መንግሥትኻ ጽውዕ ስለዚ ኦ ጎይታ ስምካ ዋና ምስጋና ንዓኻ ይኹን ኮት ወስቡህ እስመ ኃያል ወለከ ስብሐት ለዓለመ ዓለም ኮት ወስቡህ
ዓለም እኮት ወስቡህ ዓለም ዓለም እስመ ኃያል እኮት ወስቡህ ወለከ ስብሐት ለዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እኮት ወስቡህ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም ያለ አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት እስመ ኃያል አንተ ወለከ ስብሐት ለዓለመ በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በክህሎቱ ሰብሕዎ በከመ ብዝሃ በዩ ሰብሕዎ በቃለ ቀርን ሰብሕዎ በመዝሙሩ በመሰንቆ ሰብሕዎ በከበሮ በትፍስሕት ሰብሕዎ በአውታሮ በእንዚራ ሰብሕዎ በጽናጽ ዘሰናይ ቃሉ ሰብሕዎ በጸናጽል ወበይባል ኩሉ ነፍስ ይሰብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አድብቶ እግዚአብሔር
ነሲያነ ከመለ ሕይወት ነፍስ ይኩነነ ፈውሰ ዘተመጦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓት ንዘለዓለመ ዓለም አቡነ ኩሉ መዓልቲ እባርከካ ንስምካ እውን ምስጋና ቅርብ ንዘለዓለመ ዓለም አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ንዘለዓለመ ዓለም አቡነ حدش كل نزحز እግዚአብሔር አብ ጎይታናን መድኃኒናን ኢየሱስ ክርስቶስ ልምናለና ልማኖና አይና ዓቀን አይተወጣዓናን እስመይ መነ ወይ ተቆጥ ስለተነ ወያርሃ
እስመ መሃሪ ውእቱ እግዚአብሔር አምላክነ ናይ ኩሉ አምላኺኻ እወ ኦጎይታ ናይ ኩሉ ንጉሲኻ እወ ኦጎይታ ናይ ኩሉ እስከ ምለሰለይ ዝወደ አይታወ እወ ኦጎይታ ናይ ኩሉ አምላኺኻ እወ ኦጎይታ ናይ ኩሉ መላኺኻ እወ ኦጎይታ ናይ ኩሉ መድሓኒኢኻ እወ ኦጎይታ ናይ ኩሉ ፈራዲኢኻ እወ ኦጎይታ ናይ ኩሉ መሕወይኢኻ እወ ኦጎይታ ናይ ኩሉ መጋቢኢኻ እወ ኦጎይታ ናይ ኩሉ ሳሳይኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቁቡእካ ምስ ደምና ከም ዝሓወስካ ከምኡ ንዓኻ ምፍራህን ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣሕድረልና ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ እውን ንሰርሕን ብመገዲ ስጋ እውን ኢና ንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕግ እውን ኣለብመና ንስኻ ንዓና መገዲ መንፈስ ምርሓና ንዓና ንሓጣን እንተመሓርካና ሽዑ ኢኻ መሓሪ እትበሃል ንጻድቃንስ ብምግባሮም ኢኻ እትምሕሮም ከም ጽድቆም እውን ኢኻ እትፈድዮም ዝቐደመ በደልና ኣይትዘክር ኦ ጐይታ ምሕረትካ ቐልጢፋ ትምጽኣና ናባኻ نزلالم علم امين امين زبلنا يوم الاخت እግዚአብሔር امين يبلو وسقو مسغانا دوم مسدمنا اواهيدون حدقت حطيات منفساو عبيت نبرخت يغبرلنا ابز قدوس مسطير زي دق رست خلو ولود كلو بمزنقعهم زي بصحو يبصحلنا نعنا ندقنا كل غزي سغانا اكال سغانا بزرس حلو زحصبلو خداونتنا مسرس زحصبلو خمزر انا يوم بتكبر نفسنا بحاتيات مسرسحت به مستير نسعه خم تحصب كنر يوم عين تلبونانا يبرهلنا كل زكالو زي سانو እግዚአብሔር አምላክ كابيتهم زوجو هصاونتن من اسياتن قديمون ابحفو دحرون ابحفو ولدو بسلام ولدهم بسلام يملسلنا ولد بمسان زغواي سدرابيت سمو زقدسون مرام لب زحغسو ولد يحبلنا املاخنا بزلو معلت زي قدم 2000 عامه مهرت نبيته كريستيان كان هنصا زي كونه نتوم ابو زلو امنتي منفس قدوس عدل كان ذهب كان يخمو እግዚአብሔር አምላክና እዚ ትዕድል ትዝኸም ተዓደልና ክንፈልጥን ከም ደቅ ምድር ዘይኮነ ከምሰ ደቅ ሰማይ ክንነብር ሃበና ነቶም ነዚ ጸጋ መንፈስ ቅዱስ ዘይተቀበሉ አህዛብ ህዝብኻ ክኾኑ ፍቃድካ እሞ ፍቃድካ ክመሉ ዓይንተ ልቦኖም አብራሃሎም እግዚአብሔር አምላክ ቅዱስ መንፈስ ቅዱስ አባና ክትሐድርን ንስጋና محደሪኻ ክኸውን ስለዝሓረኻና ንመስግነካ ኣለና نعخا زوجه سنة مجبار كم مجبار كنرحقن بهوت نسحا خنصنعن قدسنا بقعات كبرنا بمسكانا خمس إلنا نفس أكبر እግዚአብሔር أبرهاتي أبرحو قنات أبحو فبوتاتنا أبراهام إسحاق يعقوبن أبتحزنن قهن إهتان زي بلو بوتا عرفلنا نملا صدرا بيتهم ملو متصننا حبلنا بقعات كبرنا بمسكانا خمس إلنا هنصلي سمعت نبر ربنا سمكا يكدس مسخات
نعلة كيرانا لما عبرنا إنا نزوتنا بدلهم كم زحرنا لهم بدلنا نوسنا حدقنا أوفادنا نمبر فتنا يتتونا من قستين حايلين قبر النزل أعلم لا تكاين مؤمين ودينا نسكر مريم ونعكس قبل من سلام سلام لك له بعدنا خلين قليخي سقاهن قليخي عندك جابي اللوكا سلام لك له سيخان سبرتيخي فرما تنكم برقيق ومن تسقى جابي المساخي وفسيت الأسيب الكعاتي أدنا نحاج قلنا نفتو ضيس كرسوس من دانا محد من النامين حركم በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ ስም ቅዱስ ስምከ መስዋዕት ድህነትና መስዋዕት ድህነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድሪ በሰማይ በምድሪ እምነት ጋር ምስና ባለኻርዳና መንፈስ
ባርክ ጉባኤና ባርክ ጉባኤና ወሃብ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚአብሔር ሃላዊ ናዩ ጓሳዬ ናዩ እግዚአብሔር ሃላዊ ናዩ ጓሳዬ ናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እግዚአብሔር ሓላዊ ናዩ ጓሳዬ ናዩ እግዚአብሔር ሓላዊ ናዩ ጓሳዬ ናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እንስሳን ዝፀውት ህልምና ዝዕገዝ ፍጹም ከይንመውት ሕማምና ዝፍውስ ትጉህ ሓላዊና ፍጹም ዘይታኸስ ምሳና ወፂሩ ምሳና ዝምለስ እግዚአብሔር ሓላዊ ናዩ ጓሳዬ ናዩ እግዚአብሔር ሓላዊ ናዩ ጓሳዬ ናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ እስኪ ንዘክሮ ዘሕለፍናዮ ህይወት ተስፋና ኣኺሉ ክንምለስ ካብ ኣፍ ሞት ትማሊ ውሑዳት ሎሚ ኣላፍ ኮይና ስራሕ ኣምላኽናዩ ኣይኮነን ካባና እግዚአብሔር ሓላዊ ናዩ ጓሳዬ ናዩ እግዚአብሔር ሓላዊ ናዩ ጓሳዬ ናዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ ዝኾነ ቦታ ደጊም ንበራበር ጊዜና ኣኺሉ ሓድሽ ምዕራፍ ንኽፈት ህይወት ንረኽበሉ ምስጋና ንቕርብ ብሓባር ንስሙ ኢየሱስ ክርስቶስ ሰላም ይዓለሙ እግዚአብሔር ሓላዊ ናዩ ጓሳዬ ናዩ እግዚአብሔር ሓላዊ ናዩ ጓሳዬ ናዩ ኣብ በረኻ ኣብ ስደት
ጻውዒት ናይ ጎይታ ሸለላይ ንበሎ ሓቀኛ ዕረፍቲ ኣብ ቤቱ እዩ ዘሎ እግዚአብሔር ሓላዊና እዩ ጓሳይና እዩ እግዚአብሔር ሓላዊና እዩ ጓሳይና እዩ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ ኣብ በረኻ ኣብ ስደት ኣብ በረኻ ኣብ ስደት ኣብ ዝኾነ ቦታ መንፈስ ቅዱስ ወረደ ለሐዋርያት መንፈስ ቅዱስ ወረደ ለሐዋርያት ተመሲሎ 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 በነደ እሳት ተመሲሎ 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 በነደ እሳት መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ ወረደ ላዕለ ሐዋርያት ተመሲሎ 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 በነደ እሳት ተመሲሎ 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 በነደ እሳት መንፈስ ቅዱስ ወረደ ላዕለ ሐዋርያት መንፈስ ቅዱስ ወረደ ላዕለ ሐዋርያት ተመሲሎ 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 በነደ እሳት ተመሲሎ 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 በነደ እሳት ወመሃሩ ለዘየአምን ሁሩ ወመሃሩ ለዘየአምን ወንጌለ መንግሥት ሰማያት ወንጌለ መንግሥት ሰማያት ወንጌለ መንግሥት ሰማያት ወንጌለ መንግሥት ሰማያት ሁሩ ወመሃሩ ለዘየአምን ሁሩ ወመሃሩ ለዘየአምን ወንጌለ መንግሥት ሰማያት ወንጌለ መንግሥት ሰማያት ወንጌለ መንግሥት ሰማያት ወንጌለ መንግሥት ሰማያት ሁሩ ወመሃሩ ለዘየአምን ሁሩ ወመሃሩ ለዘየአምን ወንጌለ መንግሥት ሰማያት ወንጌለ መንግሥት ሰማያት ወንጌለ መንግሥት ሰማያት ወንጌለ መንግሥት ሰማያት አምላክ አዳዌ
حمو ينقسك نفسي لوالله المحوى عدوي يدرنا بها كمغ ما تتسير أكل مغاد دفير أملاك حمو يبلغك نقص حمو ينقسك በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላክና ስሙ ይኽበር ይመስገን። ኣሕዋትና መዘምራን ሰለስተ መዛሙር ከቕርቡልና ጸኒሖም ስለቲ ጥዑም መዝሙር እግዚአብሔር አምላክ ዝማሬ መላእክት የስማዕልና ዝማሬ መላእክት የስማዕልና አሜን። ዝማሬ መላእክት የስማዕልና እታ ቀዳሚት መዝሙር እግዚአብሔር ሓላዊናዩ እግዚአብሔር ጓሳይናዩ ኣብ በረኻ ኣብ ዝኾነ ቦታ እናበሉ ክዝምሩ ጸኒሖም ምንጪ ናይዛ መዝሙርና ካብ መዝሙር ዳዊት መበል 23 ካብ 1 ክሳብ 4 ከምዚ ይብል እግዚአብሔር ጓሳየ እዩ ዝጎድለኒ የብለይን ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ ይመርሐኒ ንሱ ንነፍሰይ የህድኣ ምእንቲ ስሙ ኢሉ ብመገዲ ጽድቂ ይመርሐኒ በትርኻን ምርኩስካን የጸናንዓኒ እዩ ንስኻ ምሳይኻ እሞ ብርባርባ ድነሞት እኳ እንተኸድኩ ክፉእ ኣይፈርሕን እየ ትብል። እታ ካልአይቲ ከዓ ግእዝ መዝሙር ነዚ ሎሚ መዓልቲ በዓለ መንፈስ ቅዱስ ወይ በዓለ 50 በዓለ ጰራቅሊጦስ ድምልከት እዩ። መንፈስ ቅዱስ ወረደ ላዕለ ሐዋርያት ተመሲሎ በነደ እሳት መንፈስ ቅዱስ ናብ ልዕለ ሐዋርያት ብነበልባል ሓዊ ተመሲሉ ወሪዱ እትብልያ መወከሲ ጥቕስና ከዓ ግብረ ሐዋርያት ምዕራፍ 2 ካብ 1 ክሳብ 4 ከምዚ ይብል ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ ብድንገት ከዓ ከም ብርቱዕ ህቦቡላ ነፋስ ካብ ሰማይ ዳሃይ መጸ ነታ ኣብኣ ተቐሚጦም ዘለዋ ቤት እውን ንብዘላ መልኣ እተመቓቐለ ልሳን ሓዊ ዝመስል ድማ ተረኣዮም ኣብ ልዕሊ ነፍሲ ወከፎም ከዓ ተቐመጠ ኩሎም ድማ መንፈስ ቅዱስ መልኦም መንፈስ ቅዱስ ክዛረቡ ከም ዝሃቦምን ብኻልእ ቋንቋታት ክዛረቡ ጀመሩ ትብል። ሳልሰይቲ መዝሙርና ከዓ ሁሩ ወመሃሩ ለዘየኣምን ወንጌለ መንግስተ ሰማያት ጎይታና ሐዋርያት ድበሎም እዩ ኪዱ ንኹሉ ዝኣምን ዘበለ ወንጌል ናይ መንግስተ ሰማያት መሃሩ ወንጌል ስበኹ ኢሉ ከም ዝለኣኾም እዩ። መወከሲ ጥቕስና ወንጌል ማርቆስ ምዕራፍ 16 ካብ 15 ክሳብ 16 ከምዚ ይብል በሎም ድማ ናብ ኩሉ ዓለም ኪዱ ንብዘሎ ፍጥረት ከዓ ወንጌል ስበኹሉ ዝኣመነን ዝተጠምቀን ክድሕን እዩ እቲ ዝኣመነ ግና
ክኹነን እዩ እያ ትብል ደጊመን ኣሕዋትና መዘመራን ዝማሬ መላእኽቲ የስማዓልና ጽኒልኩም ስለ ሰማዓኩምና ኣብ ትገብርዎ ጸሎት እግዚአብሔር አምላኽ ጽኒሉ ይስማዓኩም ካብዚ ብምቕጻል ዕለታዊ ትምህርቲ በቦና ክወሃበና እዩ ናብ በቦና ክሓልፈኩም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ድሓን ደቀኒኹም ስድራ ቤት እግዚአብሔር ራ እግዚአብሔር አምላኽና ተመስገነ ይኹን። ናብዛ ዓባይን ክብርትን በዓል ምውላድ ቅዱስ ቤተ ክርስቲያን እንኳ አብጽሐና። በዓለ መንፈስ ቅዱስ ወይ ጳራቅሊጦስ ተባሂላ ትጽዋዕ ኣብዚ አንታይ ዝኾነላ እዩ መን መንፈስ ቅዱስ ንእሽተይ ከም ፍቓድ ኣምላኽ ክንርኢና እሞ እቲ ኩሉ ኣገባባትናን ኩሉ ንባባትናን እንተዳርእናዮ ከም ምንታይ ልክዕ ኣብ ናይ ትንሳኤ እዩ ካብ ትንሳኤ ጀሚርና ክሳብ ዛሎም ዕለት ከም ሓንቲ መዓልቲ ኢና ነብዕለን ኣብ ሓደ ወገን ጥራይ ከይከውን እስከፍ እናስተንተና ክርስቶስ ካብ ተስቢእቱ ጀሚርና ክሳብ ትንሳኤኡ ክሳብ ዕርገቱ እናዘከርናዮ ኣብ ቅዳሴና ኩሉ ግዜ ከም ነንብቦ ከም ንሰምዖ ነዝን በኣን ስለና ዝተኸፍለ ዋጋ ስለና ዝሓለፎ መከራ እናዘከርና ኣብቲ ህይወቱ ክንሳተፍ ያ ታቐንዲ ምስጢር እነብዕላ ግን ቁርብ እንታይ ኮይና ከይትኸውን ተሰክፈኒ ኣብ ክንዲ 40 50 ብላዕ ኣይትጸውም ኣይትብል ዓርቢ የብላ ረቡዕ የብላ ከመኣ ነራ ከይትኸውን ግን ተሰክፈኒ ሓቀይደ ዓርቢ ረቡዕ ኣይነበረትን ካብ ሕጂ ካብ ጽባሕ ግን እንታይ ክትከውን ሕጂ ጾም ክትመጽእ እያ ጾም ግን ጽቡቕ እዩ ልጓሚ ንስጋ እግዚአብሔር አምላኽ ተመስገነ ይኹን ከም ትንሳኤ ከም ሓንቲ መዓልቲ ከም መዓልቲ ዓወት ጌርና ከነብዕላ እዩ ቤተ ክርስቲያን ሰሪዓትልና 50 መዓልቲ ምክንያቱ ካብ ጎይታ ዝትንስእ ጎይታ ካብ ዝትንስእ ክሳብዛ መንፈስ ቅዱስ ዝሰደሎሞ ቤተ ክርስቲያን ትትከል ከም ሓንቲ መዓልቲ ነብዕለን ከም ሓንቲ መዓልቲ ከም ትንሳኤ ናይ ትንሳኤ ጥራይ እናስተንተና ማለት እዩ ሕጂ በዛሎሞ መዓልቲ ግን ኣብ ግብረ ሐዋርያት ከም ዝተነበተልና ኣብ ልዕሊ ሐዋርያት እንታይ ወሪዱ ዝብል ምዕራፍ 2 እንታይ ወሪዱ ዝብለና ጸጋ መንፈስ ቅዱስ ከም ሃላል ተሓዊ ወሪዱ ኣብ ርእሲኦም ከዓ ኮፍ በለ ይብለና እንት ግዜ ክንቁጥብ ሕፅር ከብላ ናብዚኣ አንታሽ ምና ከነብል ኢና قريبنا إنا دحين هذا التكنولوجيا سيردأنا الله مالتي قبل على هواريات وريدو هواريات كسب زي تجاز زقبلوا جن عم انتهي صنحوا تبعي لمن يرب أب يروساليم صنحوا حيلي قبل على خصاب تلبس زي أب يروساليم صنحوا أب يروساليم صنحوا بس ما على زي أجن عم نفسه وقفهم زي منفس قدس وريدو بكل هجرات قانقاتات كا تزاربوا يزبلنا ስለዚህ ለምን ክንሪ አደለ ለኹ ግደ ወይ ድማ ስራሕ መንፈስ ቅዱስ ኣብ ህይወት አመንቲ ቁርብ ክንዝርዝሪናሞ ስለዚህ ግዲኡ ወይ ተርኡ ኣብ ህይወትና መስፈለጥና ንሕና ከታ ክንገብር ይዘለና ግደ ናይ መንፈስ ቅዱስ ወይ ስራሕ መንፈስ ቅዱስ ኣብ ህይወት አመንቲ ቀዳመይቲ ዳግማይ ልደት ይበና ዳግማይ ውልድነት ዳግማይ እንተ ዘይተወለድኩም መንግስት አምላኽ ኣይትርእይዋን ይኹም ከም ዝበለና
كماين كم منفس قدوس إن أنت زي توليدكم من قصة أملاخ أي تأتونيهم زي أبي متاين رخبة بتصقات أمكات نرخبة بميرون نرخبة كماين كم منفس قدوس بتصقات أمكات كابزي أنت زي توليدنا يتخاب سجاز ولد سجا مالت مني كاب آدم دك آدم ترى تخونكم موتاتهم يتخاب منفس ولد ما منفسيو منفس دما كاب كريستوس مولاديا بتصقات أمكات داغماي لدت هيبنا مالتي كلايتي يدغفنان ناب حقي مرحنان اجي مستولدنا اتخن كده زغبانا خمس ندقناتات تندابلنا نعبيهم انتي كونلنا بلصات سبات كونلنا عوتات كونلنا بهيوتهم كمرحو نخال نعوم كوينم نخالق كونو كونلنا كاب اغر تخلي حاقفنا تتبيلنا أمهرنا إن أنا بعلم النفانوم سلازي نعهد ما يدقفنان حنا بحق خاي مرحنا حق مني من قدن حقن هوتن أني إلن سلم تايد منفس قدس ناب حقي مرحنا معناته بزي كريستوس ناب أملاخ ناب أبوخ بتصح زغل يلا نفا من قد يرينا مالت نتاك نكون أبتي قدسنا أبتي إجزي أبيهر زلوا قويتا خير زحلف خمسة أنا بمعالت عرقت قويتا خير سفر كدالو لكم يمو أو مسايك تهلو أو يزدلي بفقاد كاز خير يجن إذا خلنا نستوعل زلنا بفقاد كاي فقادنا عبي ترى خمسة لنا نستوعل منفس قدس كده قفلنا خيرينا فقاد الناي ناقل قلوت حايلي تبابي هبنا حجيناتي سرحة زك سرحة تغينو بسبب غير سرح أملاخ زمن قد زريو حق زنقرو ناب أملاخ زمصو نقل قلتي دما حايلي تباب يهبهم مالتي نقل قلتي إذا لم نريو زلنا دما نسيو نهواريات حدا خابت زهابهم حايلي تبعات يهبهم زفرحو زنبرو زهاد مو زنبرو كابا يهوداويانسي حجقن أما خلوماتيهم نتنسخاتكم زقتلكم مو بتم حق زي بالله مغيركم زقتلكم مو نسو ما تحيز خص مع سلديك عليه تنسي لهم كبسروا خلوا نريهم ناقل قلت إتا قدس ما تيوسد ما خمزي اللي صحيح لنا معرف عسرته رأيكم هلكم تصفى قبل حليفهم كوبهم كلوا انتاي كم تزاربوا بتاقزيتي أخا كوهابكم يمو كميس وانتاي كم تزاربوا أي تتشنقوا انت يتقبر شعو يتعسرا منفس أبوهم يو أبخاتكم ززارة بنبر نسخاتكم ما يكونكم من زختاماتكم ينكم ما يحادقكم مني أي تفرحوا دماء لنا زحالة فغمزر أنا زحالة فبناز مهارنا حجنا تمعيو زخر زلو دما انت كم تزاربوا انت كم تبلو أي تشقروا أي تتشنقوا من يتزارب تراي فقادنيا تاتكونوا نتقلقلوتتي فقادنيا تاترا يكون نبر أنا بعلي إيه زعيو وهبتنا تأيو فلتتنا تأيو قلبتنا تأيو جزينا تأيو كلنا تأيو ناتو زي كنا خنتها لنا مو كنستوعل ترى زد لي أن እግዚአብሔር أملاخ مستوعل يهابنا نهواريات ما بمعرف حاده منفس قدوسنا بخاتكم مزورد جنا حيل يختلوا بسو أبي يروساليم أبي يهودان أبي سماريان كسع وسن مدري مسكر كتكونني إخم إلوم منفس قدوسنا بخمس ورده حيل يختلوا بسيهم سلازي من ما معرف قلت لهمي بتبعات كابتن زحبوا لهم زنبرو ما عصوا زنبرو بفرهسي حججن أبى الدبابة وصيهم هواريا بيتروس بسوس أبو خسبكت بزالهم معلتي خندي سبات نبدأ حنا ناب كرسوس مزيهم 3,000 حسابات مزيهم سلذي إدما مولاد بيت كريستيان كريستوس سريتوا بيت كريستيان هواريات أكيبهم ما بيت كريستيان مالت حجماني نحنا نهنصات رايق بيت كريستيان قل بنفسنا بيت مقدس أملاخينا محضر أملاخينا نستوعل له سدرانا نشتي بيت أملاخيا كم تفاد أملاخ ننبر انتلينا بحبار كلنا دما أبزنا أملخون مسقانا وداش كبن كلنا دما نحنا أكلاتنا كريستوس بيت كريستياننا نص زرقسا نحنا دما ذا أكلاتو بيت كريستيان كريستوس زلوا كلها بيت مالتي بيت كريستيان تبهال كريستوس زلوا منفس قدس زلوا سلازي محضر منفس قدس سلازي خلنا نحنا بيت مقدس أملاخ يخوم يبلنا سلازي حيلي هبوهم
بتبعات كمسكرو خلو نري 3000 سبات بحنت معلتي لبهم توقع يبل لبهم ترتعوا اتكريستوس بجاكم زحلفوا هيوت زيو كم موت تسيو بعوت موت حيز خصنعوا سلازي قال بعوت تنسيو مسبلهم هاريا بيتروس انتاي لهم اتم حواتنا انتاي نقبر يلم بحنت معلتنا من الساحه مصيوم ابدخا منا يدقفنا يصنعنا كم فقاد املاح كنبر دما يقبر مالتيو ابدخا منا يبرتعنا كم فقاد املاح أبرومي شمنت عسران شديسن منفس دما كم ون دخامنا يدقفويو كما يقرنا خنصلي خمس قبعنا أين فلتنينا سلازي اتمنفس بعليو بزين الجر هتا زلمنا لنا نحنا سوينا نعنا زخون زين فلت كابزا زلنا يا كاليت حلف لنا نقدميت نحاسبينا زي مدام نوصو خينا حاسبو خمس خقبري انت اينا خنوس خلا زلنا እግዚአብሔር ተፈقيدو اينا خنبل زلنا امبر انت كم تخون اين فلطانينا نسو ግን كل يفلطاي اتنا عنا زخون سناي ነገር ድማ نعنا زخون كابتن احنا ندليو نسو زايد صبيقو فلط يحلخا ስለዚህ منفس يبعلو بزين الجرهتا زلمنالنا بزين الجرهتا يلمنالنا سلازي نسو من تتم قدسان كم فقاد أملاخ غيرو يلمن كل من كل ناس كم فقاد أملاخ غيرنا هنلمن كم زلنا السي يزقنا عنا كم فقاد أملاخ كل من كم زلنا كم فقاد دليتنا ذي كونس كم تقويتا أمسكال خير كلوسني قويتا ذات مسكال ذات وازياس كاباي تحلف انت هنا جن انتايلو فقاد كذا أيهون نبر فقاد مهنيت من تزي أيز مسأخوي ده حجي نزي آخر مهارين عنا قويتا زولا زلوا فقاد كان تخينا كابو بوتاسنا ما دانيال مسبوطاتو ناب حوين ناب أنبسان كدربين كلو كحادو مستبهلو أملاخنا خدحنا يخيليو كدحنا أنت زي فقاد أجن نموت نبر أين خدونينا حجي فقاد زد اللمبر كلت اللو أين طارطرن فكم فقادو جن يخون فقادو بين كن حل في فقادو نعون صبين نقبله ስለዚህ ጎይታ ከመረና ከሎ ድማ ዛጽዋ እዚያ ከም ስጋ ዝለበሰ ሰብ አምላኽ ክነሱ ባዕሉ እንታይ ኢሉ ከም ፍቃድካ ይኹን እዚኣ ንሕና ክንገብራ ንሕና ክንብላ ዝግባአና ትምህርቲ እያ ስለዚ ነዚ ከምኡ ጌርና ክንጽልም መን የቕንዓና መንፈስ ቅዱስ የቕንዓና የጽንዓናን ትብዓት ይሄበና ቅድም ኢልናውን ከም ዝረአናዮ ኣብ ወንጌል ዮሐንስ 14 ድማ እቲ ኣባይ بسمي أتابوي بسمي يزسدو متصنع منفس قدوس نسو كمهركم زنجركم زبلون كذكركم يلو متصنعيو مهاريو مذكريها متصنعيو مهاريو أتي أبوي كابوي يزدلكم منفس قدوس متصنعيو مهاريو مذكريها كل مهيروهم كلوس ده حرايجن مزخاخري اليوم نزل سرحو أمانيو منفس قدس يسرعه منفس قدس حدا كابس اللاسية بفقاد بسلطان بملكوت حدا بسم بقبر بأكال قنا سلسة نبل حدا أملاخ نملخ نحنا بس اللاسية نتقلت حدا أملاخ نملخ منفس قدس دما حدا كابس اللاسية ندحنتنا بفقاد ناي كريستوس مسوعة تخون سجاخ لبس مسوعة تخون بسمرات ناي أبون ناي منفس قدسن مسي وادحين النعينا نبل اسمه بفقادو وبسمرات أبوه ومنفس قدس متى وادحنن بفقادون بسمرات أبون منفس قدسن مسيو أدحيننا تمسوعة زخانة كريستوسيو منفس قدس عندما زسمروا يخون بلو مغنياتو بفقادهم حادي بسلطانهم حادي ببهاريهم حادي
ፍቃድ ናይ ስላሴ ደቂ ሰባት ክድሕኑ ናብቲ መጀመርያ ዝተፈጠርናሉ ዕላማ بملك عملاخ كم مثل أملاخ بملك عملاخ كم مثل أملاخ كنكون بملك عفتي رسي ذاك نكون كم مثله كنكون زي العالماويان كنكون نسو ببهاري أملاخ زغونا نحن هادما بتسقى بوهبتو أملاخ كنكون أمالخ كنكون بوهبتو هي أبي بترايز وهاب فمن فس قدس كنفري يقبرنا كابانا والحنتي يبلنان بزي بقى والحنتي تقبرون يهم يلنا السم سنة أنت اللي جن سنة يفرن فرن تاي تسفر منفس قدس كا هواريا باولوس أب غلاطيا حموش تايلنا تفر منفس جنا فقري حاجوس عرقي عقلي لوحات حياونات امنات هدات يا اخلنا مبالي قال له زغدلنا دلنا بزي قالنا دي بلنا نغدلنا ملأت تخينا دحن منفس قدس صراحه ودي خلاها خنبلو مالتي ترى أنا منفس قدوس أبزي نرأيهمو فرا منفس كنفري يقبر إذا فرا زي مفراي أبينا أنتليو هيوتنا خنفتشات قبعنا فقري حاجوس عرقي عقلي لوهات حياونات امنات هدات أخلنا مبال قمت لي نبيلنا ينزلنا كلنا زين نايد احنا التسفى محتم يقبر لنا مالتي بميرون دحر طمقات زلا بميرون النقبع نايد احناتنا نايزل العالماونت دحناتنا محتم يقبر لنا اب افيسون حواريا باولوس معلاف 11:3 نسخاتكم ون بو قال حقي ناي مدحانكم وانجيل مسمعكم بوون مسامنكم بناي تسفى منفس قدوس تحاتمكم مس آمنكم بناي تسفى منفس قدوس تحاتمكم يبلنا ما حتمنا ملكت يقبر لنا ناتي يبلنا حد النتي يبلنا أبزي قداسي ناسي نحر نستوعل لنا خوينا انتاي اللاتنا بتمود داتا هبنا نهبر هبنا حدا خنكون سهبنا شعو تسقى منفس قدوس نبل علينا فنو بمنتاينا حدا نخون بمنتاينا حدا نخون أبتا كريستوس زرقسا زخنت بيت كريستيان نحنا زتفلالي أكلات كوينا أب حدا خنبر أبزي بحيل منفس قدوس يتحبرت زمص ناب كريستوس كنلاقب نسو زرقسنا نحنا أكلات خنكون منفس قدوس انت زي أصري تزي لاقبنا خنلقب عين خلينا سلذي هاريا باولوس كم زبلنا نتحبرت منفس بما أسر سلام غيركم كتحلوا وتقادلوا نتحبرت منفس قدوس كتحلوا وتقادلوا كمتي بحنت تسفى صوعكم تتصوعكم دما حدا سجان حدا منفسن إيو حدا قويتا حانت امنت حانت تمكت يتلعلو كلهم بكلهم أب كلهم زلوا حدا أملاك أب بكلهم نسيو سلذي أبتا حنتي زخونت بيت كريستيان كنبر كنصنع يدقفنا ندلية سقا قتلنا نأملاك كنقزاء يقبر ندلية سقا قتلنا نأملاك كنقزاء يقبر بأرسي أحواتي كم سقا أنت نبركم هواريا باولوس أب رومي شمونت 10:13 كم سقا أنت نبركم كتموتي إخم أملاك أموتنا يدلني طفاتنا يدلني ودقتنا يدلني سلذي كم سقا أنت نيركم ينقرنا له تايلنا هواريا باولوس كم سقا أنت نبركم كتموتي إخم سلذي انت هاي حيش نتقبر سقا بمنفس انت قتلكم وقنا نتقبر سقا بمنتهي نقتله بمنفس انت قتلكم وقنا بهوات كتنبر إخم أمه كم سقا خنبر نتسقاس سبعدو أيكوننا ناي إودنا يبلو نتسقا نتقبر سقا قن بمنتهي غيرنا هنقتله يقبعنا بمنفس غيرنا هنقتله يقبعنا سلذي
إذن أوداني صراحة منفس قدس هب هيوتنا قرب يتقيسه قرب يتقيسه بزي بو زخونه والحانت سلا زي بلنا قرب جن نابنت خننا تقيسه حجي نسو زصنانا عنا زدقفنا من قد حق زمرحنا كم يقرنا خنصل خم زلنا خم فقاد املاح كنصل خم زلنا زقنا عنا انت دا خوينو اب حاتياتنا خنقبرن كلنا ونزرت عنا حلنو تقاقل لها زي بلو سب ولا حدا يلن تحلنا حجينا منفس قدس او وشتنا زلي ولا حدا يلن حماق نقبرن كلنا سخخ زي بالسب وشتو زي حاسب ولا حدا يلن ولا اندا حماق اندا قبرن كله سلازي كمزي غيرو زماخر كمزي غيرو زقنع املاخيو اتنملخو املاخ سلازي نحنا قد خدا منتايو بزين هنا فقاد ولا حان تقبر አይደልኒ ምክንያቱን አና ከም ገር ፈጢርና ነፃ ፍቃድ ነፃ ምርጫ ዘለዎም ፍጥራት ገር ፈጢርና ዝወሰና ዝደለናዮ ክንገብር ምርጫ ይሄበናሞ መስተውዓልቲ ኢና የእምሮ ይብናዩ ክንወስን ንኽእሊና ሕጂ ዝደለናዮ ክንገብር ተዛሓሸ ግን ይመኽረና እቲ መንገዲ ህይወት ግን የሪአና دقف كل زبل حاجز كا يقربلنا انت كنقبر كلنا نعو خنمرز نكلنا نعو انت زي مريضنا جن تقول له حاجز يإلا مالتي كترد أنا رتقول من البعض نحرنا يزوم عدنا أمريكا دقاف انت خنكا ويمسؤوم تتسامعها معات دقاف يزمتك حكي تسألي خيام تحدير كادما خنن أبصلوا ما يوعلنا እግዚአብሔር ግን በኸሙ ክንገብሮ ሊሉ ዘይኮነ በኸሙ ፍቃድካ ይኹን ክንብሎ ጥራይን ከለና ሓገዙ ደገፉ መጠን አልቦ ይውሕዝ ማለት እዩ ስለዚህ መንፈስ ቅዱስ አይተግሂዎ ክሰርሕ እንተ ኮይኑ ኣብ ኩሉሎ ግን ዝዓየሉን ዘይዓየሉን ኩነታት ይዝፍጠር እታ ፍረ መንፈስ ቅዱስ ንዘክራሞ በገላትያ ዘርአናያ እታ ፍረ መንፈስ ቅዱስ ፍቅርን ተልና ሎሚ فيها خبر دبابياتنا تعقستي اللان يا أخلني مبالي اللان بس السعة توري ساعة عقلي اللان بس الإي بس السعتي بأنا النت توري سن ينزل الله حجي انت قرنا يلنا أنا منفس قدس أوجهنا يلنا أي توجهي هو يبلنا من تقعيزي أي توجهي هو تاجرنا أنا نوجهيو أبا إفسون 4:30 نتي نمعلتي مدحان اتحاتم كملو ناي أملاخ منفس قدس أي توجهيو نتي نمعلتي مدحان اتحاتم كملو محتم أي توجهيو يبي كم يقرنا أين نوجهيو تاي تخونه إزوجهي مزرزار يدلي أي مثلا نمنفس قدس أنس يوجهي إيه كم يقرأ حتى خلله كحتى خلله بزي تفعل ملك حاتيات بحساب بقبري بقال كحتى خلله نمنفس قدس يوجهيو من ياتو وشت يزلو مسا يزلو كي عي خيقنا عني يخل الله انت يالله ازينا عدنا من لمقاس الله خربيت كم زد لي مثلا انت عند قبران يرن حو خيطفنا ديتاتنا قدم انت قرن عند قد تقول حمخشتي قرن كدن يبلع ويقل عن ثليا حاجه خينا دد تصنح مالتي تحول لا بقى منفس قدس ما هم غيرنا خي يسرح من انتزي كما ادقل نبلو حاتيات نقبرن كلنا حمخشتي صلوا له خدن اي تسرحني خا انا الحمد لله اذا خيد إلنا نوجهيو سلزي انتهي بلنا بقى حواريا أولس ونقول لك نقدم كمود ما بحادث نصحات أبكد ما أملاخ أبكد ما ملاخ تأملاخ حقوس يخوني مو بلوكم الله بحادث نصحات زي أبسما ينتهي يخون أبي حقوس خون بانصار دم حنت نفس خطف غلاد ما تاي خوني مالتي نصحان دحرز حقوس خوني انتهي نطفى دم هو هي مالتي
حواري باولوس كم زبلنا بزلو مرير الندرن قران تعتعن صرفن مس كل خفات زبله كابخاتكم يرحق مغنياتو زين منفس قدس زوغي اتن فرا منفس قدس زبلنا يعني انت زي اليوم غينن فرا انت زي بلنا فرا مسانه يغيتا نتا امبلس انت ايلوا قرص وايلو كابخ فرا يوص ايلو كتنقص بحساب غيرو سلازي اندحر فرس انلنا منفس قدس غيلو اسو زدلخ نفري اتفرد ما ناي فقري ناي حدنت ناي تعقستي ناي اخلن مبال ناي تحتنا فرخ هيوت كلونا يزدلي ابزي ادم انت يزبلنا زلو مرير ندرن قران تعتعن صرفن مس كل خفاعات زبله كابخاتكم ارحقوا بزي منفس قدس سلازغوي مالك قبل على خادوس بدل كنقبر قبر حواريات معرف شوعته 51 انتي بلنا اتم لبخم انا اذانكم من زيت غزره تررتي خساد نسخاتكم كل غزي انا منفس قدوس تتصارروا ولكم يبلهم ثم من السحزابيو تنصارروا ولكم كمتي ابوتاتكم زغبروا نسخاتكم دما كم تغبروا لكم ابوتاتهم انتي غيرهم ننبيات قتيلهم نغزابير مسعب ابيهم تقلل بزبالات ملكعه مودا تخنقمط امو كاب نبياتن كاب نبيات كي ابوتاتكم زي سغوغو منيو نتوم بزعبا ممصاتي صادق اقدمهم زبسرو دما قتلوهم حجون نسخاتكم حلفكم وهابتن قتلتم كينكم يبلم قدم ابوتات نتوم زنبي زنبرو منصو زبسرو زنبرو سوقي قومهم قتلهم نسخاتكم ما حجنتي خمصي زتباله منيو كريستوس قتلكمو ስለዚህ በዚህ መንፈስ ቅዱስ ተጻሪርኩም ሞይ ንድሕነትኩም ከይ አይሲ ንመንፈስ ቅዱስ ተጻሪርኩም ሞ ምእማን አብዮም ምንስሕ አብዮም ሓቂ ኸሪኦም ተደለ እዚ ክርስቶስ እዩ ዝመድሓኒኹም እዩ እዚ በጃኹም እዩ ዝስቀል ዘሎ ፍጹም ሰብ ፍጹም አምላኽ እዩ ኸሪእዎ ኸገልጸሎም እንተደለየስ እንታይ ኢሎም ልቦም ዓጽየሞ ምቕራብ ከሊኦሞ ንመንፈስ ቅዱስ ተጻሪርኩም ሞ ምስራሕ ከሊእኹም ሞ حجي حصر كتقلل انت خوينه منفس قدوس كم زنت خوينه عيو وابانا زغود لنا نادي تبعات زغود لنا انتليو نعوخ عدلنا طبب زغود لنا تليو ابو طبب ينسخ عدلنا مصلاي زدخمنا نعقت انتلينا كمي غيرنا هنصلخم زلنا هنعدممو نسخ قنعنا كاب زما بوتات حنتنيشتي مصحف قداماش انتي تبلط عبيه صلوت نوسخ كالاد ما تكيد زلكاسي اتناي اكاب قرص صلوت ابيت مقدس نسا انتي تبليا وغويتاي نعين حات محرني زياتا عبيه صلوت يا زياتا عبيه صلوت يا تاي مخانيات نغير زلا اسو محار مخان فليت كالها نسخا دما تاي مخان فليت كالها حات مخان فليت كالها حجتا اننت تبل تافر منفس قدوس مصيا تقتيلات اننت انا حطيه محرن نغويتاي نزغير ما خن لما مدمو نتي محاري اكالو نكون حدنت مسو خبنا كمي غير كات حدنت مص حجي انا مو زي غبركون سباي قتلكون تنسو حتبلكم انتي مسلا انتي الله مسلات مص انا دو قش دقتيلي أغششتم ولا مسلا زي ما حالنا زي ما رحناكم سندعي يقبأنا يتبلكوا خالد زي قتلك قشت زي قتلك قشت زي قتلك خالد زي قتلك
نفسها جن قتل كاللها زي أنا فلتة نفسها ناب دحنتنا ناب كريستوس ناب تيوت زي منصع نفسها قتلتها سلازي قتلت نفس دينا هو نتوب كالو تراي نقبر عين رأي أبي وثناون نعناس بواقع تعدقنا إنا دم كريستوس تخفل لنا إنا نزي أنت بلاشينا يا نحتت صباح نقوه سلازي كويو ناب كريستوس بزي منصعنا يا نفسنا ناب كنا نخيد نخلي ذات هذا غير إنا نفسنا نافتو واقع خفل لكي أي منصاخيان سلازي نحنا كنا استحقلنا منفس قدس يحقوس عبي حقوس أب سمايات خون نحنا دم مسؤول حبيرنا عن حقوس يزقبنا نفسي كم زجير عند حراق لي بدي لي أنت اللي لو مخ عرقة يقبعني مهنيات المنفس قدس أبي وتي سرح عيه قبله لومي معلتي لومي هواريات نخجل أنقاطات تخفيت اللوم نتوم كسمع زلوم بقانقوم تزاريبوم زيابير لومي بزح نتي هو تقانقا وهبتيو جن مهنات يزوهب نخنتي يكونن زوهب نجهرا يكونن نخترع يلي يكونن مهنات وين قلخا وين حبار امبر نخال علامة يكونن قانقا زوهب لومي بزح تمزمز نرياينا أيكونتن نقل قلوتيات وهب نعيو نمهنات سبات أنا خهنص زيابير اعرفي يفلتني نحنا قن بنبلو بنبلو زي مئذن حماق من اللو زي سمع انتي امزبلو زي ما بتات حماق من توينو من ربع زبار سمعهم تفضل من ربع من دقا يكون كرتا يكون سئل مالتي እግዚአብሔር يقرأ يبللنا نمبر مسمع خينا اب خين هلو كنفتش على نفسنا حج نستوعب الله منفس قدوس اوشتي كم تدغل حو خينو سئل له ذ كل عينه ريكم تحاول نحرق لها بيلكايا كل يتبارع زدل خيو نزي عند حرك فتا بيلنا يادما كل حاجه ذات اقول لنا بهبتاماتنا دخاتات بنفعاتنا حماقات بلباماتنا عياشو ناتو طبب سلازي وسدنا بحيالاتنا دخمات ناتو حيلو سلازي تطقمنا مس نبرتنا مس غزانا نسدد هادمتي كل شاب منياتو نعو يحزنا نتوانا كل يحزنا يون እግዚአብሔር አምላክ በዘለም ማዓልቲ አብ ሐዋርያት ዝወረደ አብ ነፍስ ወከፍና ጎደለና ዝመልእ ንሱ እዩ ዝፈልጥ ካ ንሱ እዩ ንዓይ ዝጎደለን ንሱ ፈልጥ ነፍስ ወከፍና ዝጎደለና ፈልጥ ጎደለ ይመልእ ሕጂውን ከም ፍቃድካ ከመላለስ ንስኻ ደግፈኒ ንዓዕየ ምራሕ ንስኻ ንበሎ እግዚአብሔር አምላክ ቅዱስ ፍቃድ ይኹን ቅዱስ ፍቃድ እዩ ንሕና ድማ ፍቃደኛታት ክንከውን ይርታዓና ካብ ሓጢያትና ክንምለስ ወጎይታ ንዓና ንሓጣን ባሮትካ መሓረናን أود أمتنا يبارك كبرنا مسكانا أملاخنا يخون أملاخنا كل جزيء كدلينا كنادينا وثروا من الساعة إمه إنه أنا حات باريخا محارني زبل بين الساعات من اللي نفس حزنا هنركب دما إذا قفنا كبرنا مسكانا أملاخنا غني الله راي كمي كنيكم ما يحديركم يا بهر أملاخنا تمسجنا يكون أملاخنا سنة يفقدوا كوينو نبزي كبر بعل بيت كريستيان زتسرتت له أبوتاتنا حواريات دما سما وحيلي زلبسلو كبر بعل بدحنا سلام انكو عبد صحنا اتي عبد الله ورياض ورد منفذ قدوس ابانا خورد حلنا ناخرت وشتنا دما خنصه املاخنا تبعتهم ورد يسددلنا تام كلكم قبليتي ساعات كنت ساعه زيا
أبتفعل خرنعات علم كونكم بمرخو بزهان مشانا حبيركم زلخم أبوتات أديتات أحوات أحد أبزا زلخم فتصمون ملؤن سلام እግዚአብሔር نعخاتكم يخون انكو عدما نابز خبر بعل منفس قدوس أبصحنا أبصحكم أحواتنان حاتنان دقنان مزمران دما زماري ملاختي يسمع لنا حقوستلو يزمر زصببتلو دما يصلي يزبلنا قال املاخمو كل غزي ابيتو ترخيبكم ناملاخ بمزمور نامسغنكم هيوتكم ملؤ ختغلغلو دما مملشو املاخنا صقو يبزحلكم ابنا ابيك اشتسفم قال هيوت يسمع لنا اتي اب حواريات زورده منفس قدس سرحو ابانا دما وريدو كسرح منفس قدس نتتوهبنا دما كاينه غهيو كاينه قطعينا كنمهار صنيحنامو كنت تمهرنايو كنبر دما እግዚአብሔር ንኹልና ይحግዘና ዘንበዝለም ማልቲ ጸጋ መንፈስ ቅዱስ ተቀበሉ ደቀና ወዶም ጓሎም ማ ተባረኹ ዝተቀደሱ ህፃናት ይግበረልና ولد هي بእግዚአብሔር ይሞ እግዚአብሔር ዝኸብረሎም እግዚአብሔር ዝሕጎሰሎም ንሕና ድማ ጽቡቆም ርኢና እንድሰተሎም ولد ድማ ይግበረልና ولدنا بصبوق كنريهم ولدنا عوتات كونو ولدنا دما نأملاك كوينهم نعنا كونو نفسهم كونو تام قد حنتيا سادما انتيا مش أملاك جركا معباي إيا نبدي بيت كريستيان نببؤم زي أبيهر أمتينا أنت عبينا يوم كاب كفو حلو كاب حدا قاد حنو زحسبوا ويفصموا أبدلي ودما يبصحمو حدرا أبيت أملاخ أمتينا دكنا كنعبي أملاخ دلي بيت كريستيان دما أفق زي أبيهر كوينا ملأختا تحلف اللامو تبارخوا تقدسوا ولد يقبرلنا زحممو اللو أمو وداتا أبونا بيكمس صلوت كقبرلنا كموين صباح صام زجمرلو ايو كمبلعا اندحر دلينا نزا صام زيا كالا اي تقصل شمالاتا انت اي نبلا صام سنه ناي زسانه يصمان بر تمزلنا دعا انت اي زصوم علنا يتسمع كم ازبحال نجر يلن كمتي أبو أشخاص فهم زبالون با إذن يقشيس يزبحال الله بتحدو جندما انتاي كشقتي لزبحال دمال لما إسأمز كبر سأميو مخنياتو قويتانان أملاخنان مدحنان إيس كريستوس أبرو بايردانوس بيدي يوحنس مستتأمقه كدما أقل قلت مجمارو كدما زخوانا يخون مقبارو انتا يقورو أبقدام قرنطس كيدو 4 معلتن 4 ليتن مصومه نتن 3 فتنات ناي ديابلس دما مسعره شعو يغويتا سرحو اغلغلتو زجمره حواريات دما مسغويتا خلو اب وانجيل ماتيوس معرف تشعته قصر 14 اتوم ناي يوحنس مطمق دق مزامر تمصيوم غويتا انت اميلمو نحنان فريساويانن نصوم دق مزامر تخاغنا سلامنتا ام زي صومو مسبلو مرعو خلو كصومو اي غبؤمنيو مرعو زو سدلا معلت لامو بدحري غنا انتاي كونيوم كصومو ايوم ايلو اما ازي غويتا زبلوميو بخالا اي دما لك عكمتي غويتا قدما اغلغلتو بصوم زجمره نزلم معلتي زتقبلوا سماء وحيلي دما قدمنا بغلغلت موفارم بصوم يوم جميرم ممو صوم زدما نعنا يدلينا ايو سلا هيوتنا سلا سدرانا سلا بيت كريستياننا
ስለ ሃገርና ስለ ህዝብና ስለ ከባቢና ስለ ኩሉ ዓለም ክንጸውም ይግባአና እሞ እግዚአብሔር ዙሪኦ ጾም እግዚአብሔር ዝቕበሎ ጾም ክንጸውም ድማ አምላኽ ንኹልና ይሐግዘና بسلام أجميرو دما بسلام دما يفصمنا صومنا مصلوت صومنا دما مسنا مقبار كون دما أملاخنا إذا بلع هواريا زورة منفس قدوس قبل علينا وريدو دما ناي تقبار سبات ناي صلوت سبات غير كوين نخنصمو جابير يردانا كموين ولا تسيون لنا بصلوت كنذكرن زرفدنا نحفتنا ليديا أبال سبخا قبائي والناس حفيثنا الDIN عريفاً كأنين أبعد دمو حزنهم عزيميم سبك دكم سلا زيدو ليقنا مش حواتا مش سدرابيتا حفتنا لديا متيا لا مو أبتا أفافيتكن وتخلنا صنعتها بكم النابلنا نوسا ندينا منقسة سماي نحزنا عندما زيابيهر صنعت يهابكم أم وداتا لك علومي كم تنسائع كل قلقلتنا قبليتي كل نباباتنا غمت بوش تسفهم زبلنا نايتن سائمو مودعت هادما بكريستوس تنسى متانيلنا بمسكال مسلام مدبنا مدبع الحمسة كن عطينا سلا كل እግዚአብሔር مسقانا يبصحيو حونا سامي حبريتا اللومو دحري بصلت كن عطينا بسم الله بولد بمنفس قدوس أحد أملاك آمين كم يحجركمن كم يكأنيكمن كم ياللهكمن برهان تخلص هو صحفي دبندين بيتروس كاب كمبيوتر هيبن سلازي بناي دكتور بيتروس كن كيدينا حبيرت أنا مالتي أبزي سومن زحلة فسومن حدا سدرا ناي فتحاتي لهم شدش تميتي حدا سدرا ناي فتحاتي لهم كل تميتي حدا سدرا زحلة فسومن ون ناي تمكتي لهم ميتي ناي أبالنت حمشتن حمسان ناي عشر كل تنتيسعان تواهب الله حدا سدرا نبوتاتي يوزي أبشجر سلازلهو بسم هبت السلاسة إلكم تصلي لي حضر أجزابير تصلي لي مدهني علم مساخم خينو مساين خعسل تصلتكم حضر أيترسعني لو معلتي لو مالو ميت أرشيخ أهيبو مالو إذا لومي كرمولومي سي حبرتها زناي sorry زي حبرتها ناس بفايبرينا communicate ويمساخاتكم نرخب نيرنا زخلنا مزخلو information أدلاي زخنا حبرتها بزيادة اتي واتساب اتي زحاشن اتي سكير زخنا زرقا قصل كان كالسب زخنا خياتون كيصحفن أو transfer way نغير لنا خم جزء مغير حسابه اتي QR اب واتساب تتقع له كاف حجني نيوت اتي فايبر كنقد فينا ماني زخونه اسخاتكم حجين تحت قبر لكم اتي QR غيركم ناب واتساب داونلود غيركم زخونه انفورميشن بزعبا زبيت كريستيانا زلو كله او خوني ماني حدرا كاب حجنينيو فايبر نداقدفنا يخن كيدينا سلازي واتساب كنت كمينا نو سكف سب تليفون او واتساب سلازلو نس ايو سكيريو ناو خنقب سلازخنامو بتا QR اب تي فايبر غيرنا يالنا لو معلتي كاب اغ ناب واتساب خدقيرو بتحتنا نحتت كالي registration بزعبا ناي حاجاي نسنه 10 registration كجمريو الكلاس كا على 13 كجمري مو دقوهم مزجبوهم جائز زيما تقرنيا كل زلوا ويماني ندقون دقنا ندحري تاينم لسهم أبجزيهم كا بتعلتي تاخا كنا مزجب لنا خا بحجة مزجب ترى جميركم مخات إذا حاشا خوينو يمرز مالتيو
ካልእ እዞም መንእሰያት ደቅና ብእንግሊሽ ቅዳሴ ክንጅምር ኢና ንሰነ 15 ጁን 15 ማለት እዩ ብእንግሊሽ ኣቆፃፅራ ተሰይ ማለት እዩ በቲ ንቆፅሮ ዘለና ማለት እዩ 15 ኣብ እዞም ቆልዑት ኩሉ ግዜ ንገድዖም ስለ ዘለና ልክዕ ከምቲ ንሕና ክንቀስሞ ደሊና ዘለና ኣብኡ ክቀስሙ ክኽእሉ ኣለዎም ስለዚ ነዞም ደቅና ነዘኻኽሮም ንድፋኣዮም تا قداسي على 15 ክትጅምር እያ እቲ ካልእ ክልተ ወርሒ ይገብር ተዘራሪብናሉ ነርና ሓሙስ ብዛዕባ እቶም መንእስያት ኩሉ እዚ ናይ ቤት ትምህርቲ ዝገልጽ ዘለኹ ቁርብ ሳይከይብለኩም ሓሙስ ክላስ ኣሎ ካብ ሰዓት 7 ክሳብ ሰዓት 8 ናይ ደቂ ኣንስትዮ ጥራሕ ዕድመ ከዓ ካብ 12 ንላዕሊ እታ ክላስ እቲኣ ምስ ወደአት ከዓ ካብ 8 ክሳብ ሰዓት 9 ከዓ ናይ ወዲ ተባዕትን ናይ ደቂ ተባዕትዮን ናይ ጓል ኣንስተይትን እዩ ካብ ዲሲ እታ ክላስ እዚኣ ካብ ትጅመር 2 ወርሓ 8 ጥራሕ ወይ 10 ጥራሕ ይኸዱ ኣለዉ ስለምንታይ እዚ ስለዘይንደፍኦም ዘለና ንሕና እውን ኣብኡ እንተተኻፈልና ምስ ደቅና ፅቡቕ እዩ ብሕልፊ ነዘን ደቂ ኣንስትዮ ቆልዑት ብጣዕሚ ፅቡቕ እዩ እታ መሃሪት ጓል ኣንስተይቲ ሰይቲ ዲያቆን ገብረ ክርስቶስ እያ ዲያቆን ገብረ ክርስቶስ ከዓ ደድሕሪኣ ይቕፅል እዩ በጀኻትኩም ደቅኹም ኣብኡ ኣመዝግብዎም ምምዝጋይ ኣድልን እዩ እቲ ሊንክ ኣብቲ ቫይበር ክንገብሮ ኢና ንግዚኡ ካብ ቫይበር ከዓ ናብ ዋትስኣፕ ክንገብሮ ኢና እሞ በጀኻትኩም ደቅኹም ኣድላይ እዛ ክላስ እዚኣ ብጣዕሚ ኣድላይት ኮይና ረኺበያ ኣለኹ እሞ ደቅኹም ኣብኡ ንኽካፈሉ ብትሕትና እንልምን ንዕለት 29 ደቅና ዝምረቕሉ መዓልቲ እዩ ካብ ሃይስኩል ዝወድኡ ካብ ኮሌጅ ዝወድኡ ናብ ማስተር ዝኸዱ ስለዚ ሬጅስተር ኣብ መምህር ኣበባ ክላስ 103 ሬጅስተር ንኽትገብሩ ኣብኡ ከዓ ብትሕትና እንደገና ንሓትት ካልእ ሎ መዓልቲ ቁርሲ ኣሎ ፍልይ ዝበለ ቁርሲ ኣሎ ናይ ፋንድሬይዚንግ እዩ ንሓደ ኣዳልት ወይ ሰብ 10 ቅርሺ ንንእሽተይ ከዓ 5 ቅርሺ ገይሮም ሎ መዓልቲ ክጅምር ማለት እዩ እዚ ብዓይኒ ገንዘብ እንተዘይረኣናዮ ይሓይሽ በሃላ እየ ምክንያቱ እዚ ቤተክርስትያን እዚ ኣብ ዕዳ ስለ ዘሎ ገና ኣብ ዕዳ ስለ ዘሎ መኽፈሊ ኢልካ እዩ ዝግበር ዘሎ እሞኒ በብቁሩብ ነቲ ዕዳ ተዓዲዎ ዘሎ እዚ ቤተክርስትያን እዚ ዝሞርጌጅ እዚ ነፃ ንክወፅ እሞኒ ንተሓባበሮ ኣብኣ ክሓተኩም ይደሊ ካልእ ብዙሕ ሆምወርክ እየ ተዋሂበሎም ይሸትሎም ናልቲ ናይ ኮምፒውተር ኮዲንግ ዓሚ ጀሚርናዮ ነርና ሕጂ እውን ክንጅምሮ ኢና እዚ ኮምፒውተር ኮዲንግ ንመላማመዲ ብኮምፒውተር ከመይ ጌርካ ከም ዝጅመር ከመይ ጌርካ ከም ዝጠፍእ ከመይ ጌርካ ናብ ኢሜይል ከም ትኸይድ ስለ ዝምህር ንሰነ ዕለት 10 ክኸውን እዩ ሕጂ እቲ ሬጅስትሬሽን እውን ተኸይድኩም ሕጂ እውን ሬጅስተር ክትገብሩ ትኽእሉኹም ቦታ ቁሩብ ፅብብ ክብለና ስለ ዝኽእል ቀልጢፍኩም ብዙሓት እዮም ሬጅስተር ገይሮም ነይሮም ዓመ እሞኒ ቀልጢፍኩም ግበርኦኹም ኣብ ርእሲ መጨረሽታ እታ ሪትሪት ካብ ዕለት 3 ሓምለ ክሳብ 6 እያ ብጣዕሚ ደንጊና ኣለና ንሕና ኢናቶም ዝዓበና ኣብቲ ሪትሪት ካብ ዝበደገ ሰላም ዝኸዱ ካብ 35 ክሳብ 4 ተምሃሮ ኢና ንሰድድ ቨርስስ እቶም ካልኦት ቤተክርስትያን ማለት እዩ ስለዚ ቁሩብ ድንጉ ኢልና ስለ ዘለና እቶም ደቅና ሬጅስተር ዘይገበሩ ዘለዉ ኣብዘን 3-4 መዓልቲ እዚ ሬጅስተር ገርኩም እቲ ክፍሊት 250 እዩ ነውሰከፍ እቲ ተዛሪብናሉ ነርና ኢና ቅድሙሎም እውን በጃኻትኩም ንተሓጋገዝ መጨረሽታ እዚ ደገ ሰላም ደጠምኡ ሒዞም ሰብ ስለ ዘለዉ መኽፈልቲ ቆሪስና ሒዝና ቀልጢፍና ንገዛና ንኽንከይድ መንገዲ ሰላም ይግበረልና ሰላም መዓልቲ ፅኒኢልኩም ሰማዕኹምኒ ክብረት ይሃበለይ ራይ ክብርን ምስጋናን ኣምላኽ ይኹን እሞ ብጸሎት ክንዓጽው መደብና ኩልና ሓንሳብ ሓፍ ንበል
ኣብዘ ዘለናዮ ድማ ተማሳሰይቲ በብዘምፆና ድማ መስቀል ተሳሊምና ድማ ክንወፅእ ኩልና ዕጉግ ኢልና ኣይንመፅእ Hallelujah, Sidrimo, Red Merziavir, Amlandrine, Bederevrodahine, Kremei Barikrimu. أدهن حزبك وبارك رزقك أو أجزئ أدهن حزبك وبارك رزقك أو أجزئ أدهن حزبك وبارك رزقك رأيهم على اللهم اسكال العالم وقبل بيت كريستيانك كسعز العالم قاسيو من العلاب اللو من بخبر دم حد ودخا قويتانان مدحنان يسوس كروسوس زتر خيان بجاز خون كيان نقساتن مكواننتن أو قويتا حزب ننصح زمدن نقدوس حزبن محدر ختخون زصوع كيا قدس بيت كريستيان حلوا نابزا قدس بيت كريستيان زمصاكومن زتاكوبكومن زصلخومن ناي غويتانان املاخنان مدحانينان يسوع كريستوس قدس سغو زبلعكم كبر دمون زساتهم بفلتات يخون بزي فلتات زبدلكم حاتياتكم يحدقلكم من تسقو سقا ملكوتن من تدمو دم حقن سرعتن يسوس كروسوس ود اغزيابي هير ود نصت دنقل بدنقلنا حلنا بدنقلنا سقا ون صنعت زخونت حاتياتكم يحدقلكم بزحالفه يمحركم بزمت خاي حلكم نزل عالم عالم عسر تقول التجزية زيو مهارنا كريستوس كم جمع بأن تجزيتنا مريم عسر تقول التجزية نبل እግዚአብሔር ያሃሉ ምስለ ኩልክሙ قبلنا يوسف كان حقت عتيات يخوننا كل عين تلاعب من فاسق رقص هابنا محرز ملات برغت كدزيد كان عاون لا تبلنا كاب كل مقبال كل أرحقنا كاب كل مقبال سنايكا سمبرنا قدس كبر دوم زهابنا ورغيو سكان ساينا ويوتكنا بسلام كم زجبر كايو موزعنا نبجزانا مبصحنا بسلام جبرلنا أغزي أبيهر أملاخ بأسماتهم زي صوعنا يوم
ኣብ ፀበባ ንዘለዉ ህዝብኻን ኩሎም ፍጡራት ደቂ ኣዳም ብጸሎት ኣብ ቅድስቲ ቤተ ክርስቲያንካ ንኽዝከር ዝተማሕፀነ ባርያኻን ውሉድካን ሃብተ ስላሴ እግዚአብሔር አምላክ ንኹሎም ካብ ፀበባ መዋጽኦ ሃቦም ኦ ጎይታ ኢየሱስ ክርስቶስ ብሕማም ስጋን ዝሳቀዩ ዘለዉ ደቅኻን ፍጡራትካን ንኹሎም ኣብ ዘለዎ ኣብ ቤቶምን ኣብ ሆስፒታልን ኣብ ማየ ጸሎትን ኣብ ዘለዎም ክትበጽሖም ክትፍውሶም ቅዱስ ፍቃድካ ይኹነልና እምበኣር ንባሮትካ ኩሎም በብኣስማቶም ኣብ ቅድሚኻ ነቕርቦም ኣለና እሞ ብምሕረትካ ብፀሓዮም ኢዮብ ወልደ ገብርኤል ሃይለ ስላሴ ዮሴፍ ወለተ እግዚእ ሩታ ቅድስተ ሃና ፍረ ወይን ክብራ እግዚእ ሃርያ ጽገ ማርያም ኤልሳቤጥ ዮሴፍ በረከተ አብ ኢያሱ ወለተ ልዑል ወለተ ትንሣኤ አርያማዊት እስክንድርያ የማነ ብርሃን ላይከ ገብርኤል አጸደ ማርያም እህተ ገብርኤል አጸደ ማርያም ወለተ ኪዳን ሰይፈ ሚካኤል ወለተ ማርያም ወለተ መድህን ተክለ ማርያም ወለተ ሚካኤል ሂሩተ ዮሐንስ ወለተ ብርሃን ውዳሴ ማርያም ጽገ ወይን ወልደ ዮሐንስ ሂሩተ ስላሴ ንኹሎም ብምሕረትካ ብፀሓዮም ፈውሰ ምሕረትካ ለኣኸሎም ነቶም መላዕልቶ ዘልዕልዎም ድማ እግዚአብሔር ዓቕልን ትዕግስትን ይህብካ ጻማ ሃቦም ኦ እግዚአብሔር አምላኽ ብሞተ ስጋን ዝተፈለዩና ባሮትካን ፍቁራትካን ወለተ ጽዮን ወለተ ስላሴ ጽገ ወይን ኣብ ርሑቕ ገነት ኣብ ሕቑፉ ቦታትና አብርሃምን ይስሐቅን ያዕቆብን ኣብቲ ሓዘንን ጓህን እህታን ዝሃደመሉ ቦታ ዕርፈልና ንመላእ ስድራ ቤቶም ሙሉእ ምጽንናዕ ሃበልና ኦ እግዚአብሔር አምላክ ሃገርና ኤርትራን ንነብረለን ዘረና ሃገራት ዓለምን ዓለም ብምልኣ ምድሪ ብስፍሓ ባሪኽካ ቀዲስካ ውግእን ወረውግእን ካብ ኩለና ርሕቐልና ብቑዓት ግበረና ብምስጋና ከምዘኢልና ክንጽልይ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎም በደልናና በሳና ንሕደገልና ኣብ ኳድዕናና እምበረ ፈተና ይተትወና መንግስትን ሓይልን ክብርን ዘለኣለም ናትካ እዩ ኣሜን ወዴና ስንብል ማርያም ናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልና ክድንግል ይኸይ ንስጋኹን ድንግል ይኸይ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስብረኽቲ ይኸ ፍረማህፀንኩም ብረኽ እዩ ኦምን ተጸጋ እግዚአብሔር ምሳኺ እዩ ወፍስት ደስ ይበልኪ ሓጢኣትና ንሓድገልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ምሕረት ለምንልና ኣሜን ሰለስተ ግዜ ሓቢርና ክርስቶስ ተንሥአ እሙታን ክንብል ኢና እንክሰልጠና ማለት ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ክርስቶስ ተንሥአ እሙታን አሰሮ ለሰይጣን ሰላም ኮነ ሙሉእ ህይወትኩም ፍስሐን ሰላምን ይኹነልኩም ገሌና ካብ ፍርቂ ክንጅምር ኢና ገዞም ክልተ ድማ ቦታት ኣብዚ ቅድሚት ኩን እሞ ኣብ ክልተ ወገን ኮይና ስልጥ ክብለና ምእንቲ ዝኾነ በቐሽ ማእኸል ክጅመር እያ ኣብዚ ብሳትኩም ብሳላ በዚያ በዚያ እናገበርኩም ክርስቶስ ተንሥአ እሙታን አብይ ለስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን አብይ ኃይለ ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይለ ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይለ ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይለ ወስልጣን አሰሮ ለሰይጣን አግዓዞ ለአዳም ሰላም ይእዜሰ ኮነ ፍስሐ ወሰላም
ክርስቶስ ተንሥአ እሙታን በዐቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በዐቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን